ሓርበኛ ይነብርን እዩ፣ ታሪኽ እዩ ዝውረስ። ኣብሶሉ ሆነር ዘውዱ ቃሳ ኣማኑኤል ተስፋይ። ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣይኣተናን ህንጥይነት ረጊጹና። ኩሉ ዕንቅፋት ክንሰብሮ ዓይኒ። ሰላም፣ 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 ብሓበራ፣ ብምልእኹም፣ ብሓበራ፣ ብሓበራ። ሸር ኤንድ ኢንቫይት በልዎ። ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ ክጅምሮ ካብ ምዝላቕ ንነጆ። ሃሚ ብኳ ዝተምሃረ ዓዲ ያዕቆብ ኣብ ነብሱ ዝሒሉ፣ ኣብ ሰልሚ ጨው ናይ ሰሊና ተሸሚሩ፣ ብሰንሰለት ናይ ታንኪ ተማታቲሩ፣ ምስ ሓይሉ ከም ዝወፀ ኲናት ቅያመት እዩ ወሲዱ። ጉዕዞ መዓሚደ ሕጂ ንዘክሮ ብመንፈስና፣ ንሳተን ብዕስለ ታንኪ ብጎላጉል ዘራጊቶ ክመስል ዶሮና፣ ኣይሕለሎ ኮይኑ ኮይኑ ክከታተሎ ጸኒሑ ክሕሾ። ዳሕስካ ሒዝካ ግብ፣ ዳሕስካ ሒዝካ ግብ፣ ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ኣየወ፣ ብጻይነት ሙሉእ ትርጉም ኣልቢሶም ሓሊፎም፣ ኣብ ርእሲ ስኸኖም ስኸም ብጻዮም ደሪቦም። ኣነ ክጸምእ እስኻ ርወ፣ ኣነ ክጠሚ እስኻ ጥገብ፣ ኣነ ክስዋዕ እስኻ ውቃዕ። ዘይ ስርሖም ዝገብሩ። እስኪ ጽንሑ። ኦኬ። ጽማቕ ፈልሲ ተሰትዩ፣ ኣዕጽምቲ ተሓይኹ፣ ወራራት ክምከት፣ ሓንቲ ዓፍኒ በብታራ ክትምንጨት። ኣየወ፣ ኣብቲ ርሱን ኲናት የዕጽምታ ተሲራ ደማ ዛሕዛሕ እናበለ ኣርኪላ ክትጫፋለቕ። ገለን ኣብ ናይ ሳንጃ ጉድጓድ ቁመን ኣብ ዓጣጢፋ ክትቁበር፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ፣ ዓወት ንሓፋሽ ለበዋ እዩ ነይሩ። ኣብ መጨረሻ ህሞት ናይ መስዋእትነት ሓርበኛ ይነብርን እዩ፣ ታሪኹ እዩ ዝውረስ። እዋይ ክመርር ኩነት ልበይ ሰብረ፣ ብውዲት ሓያላት ተሸትረ። ሚዛን ሓይሊ ኣንጻርና ምስ ዘበረ፣ ምዝራቕ ምስ ተባህለ፣ ሓድሽ ኲናት ምስ ተጀመረ። እናወሐ ኲናት ምስ ቀጸለ። እዚ ግን ሰረት ኣለዎ ካብ ዝሓለፈ። ህዝባዊ ሓይልታት ክትብገስ ካብ ባዶ ኢዳ፣ ኣብ መኣዝንካ ዘጥፍእ ጎላጉል ምድረ በዳ። ከዋኽብቲ ክትጽበ ኣንፈት ናይ ጉዕዞኻ፣ ነዊሕ ጉዕዞ ኣብ ውሱን ሑጻ። በቃ የኪል ናይ ለለጋር ባዕለን ክዕጸጻ፣ መስተንክር ታሪኽ ዝፈጽም ሓይማ መሬት ዳንካልያ፣ ኣብ ሰሜናዊ ባሕሪ ዓላ ጎላጉል ድባዓት ትሓልፍ። ብቕድድም ተደቢርካ ክስተት ደም ናይ እንስሳ፣ ብሰንኪ ማይ ጽምኢ ዝተሰውኡ ኣለዉ፣ ካብታ ናይ ሓባር ስጉሚ ትስተ። እዚ ኩሉ ግን ካብ ምንታይ? እዚ ኩሉ ግን ካብ ምንታይ እዩ? ዘይዕጸፍ ኪዳን ኣትዩ ሓፋሽ ህዝቢ፣ ድልድል ናይ ሓጺን ኮይኑ መሰጋገሪ፣ በኹሪ ገዛ ሕሳስ ልደ ወፊኑ መስዋእቲ፣ ካብ ቁጣሮ እቶቱ፣ ካብ ጎደሎ ደሞዙ ወፊኑ ክትዓቢ፣ ምስ ደቁ መኺሩ ትሕቲ ጽላል ገረብ ኣብ በዓቲ፣ ልዕሊ ኩሉ ስምረት ጸሊኡ ከይዕንቀፍ ቃልሲ። ነዚ ኩሉ ዕንቅፋት ተሳጊረን ናይ መጻኢ ዝረኣያ የዒንቲ፣ ናይ ሰብ ኣይበሃላን እየን እኮ ናይ ንስሪ። እንታይ ዝበለ እምነት ሞራል ነይሩ ዘይብሉ መስፈሪ፣ ብዓይነት ተሸፊኑ እቲ ዋሕዲ ቁጽሪ፣ ብቆሎ መሸላ ክስገር፣ መሪር ኲናት ገልዒ ገረግር ኣስመራ ክትሪ። ነዚ ኩሉ ዕንቅፋት ተሳጊሮም ሰውራና ዝጸጽዕዎ፣ ኣብ መንጎና ኣለዉ ተጋደልትን ህዝብን፣ ይሰማዓዮም ክብሪ፣ ይሰማዓዮም ክብሪ። ውልቃውነት፣ ውልቃውነት ኣይፈልጣን እዩ ቀዳድያ ጅቡ፣ ንገንዘብ ረሲዑ ሳዕቤኑ ፈሊጡ፣ ቅድም ንዓይ ምባል ኣንጻር እዩ ባህሪኡ። ጠንጠመንቲ ይስምዕዎን እዮም፣ ከይወረስዎን ዝሓለፉ ቅድሚኡ። ሓርበኛ ይነብርን እዩ፣ ታሪኽ እዩ ዝውረስ። ከመይ ኢለ ክርስዖ ውግእ ሕድሕድ ናይ 81፣ ብሰንኪ ናይ ረብሓ ግሩዛት ጉዕዞኦም ሸንኮለል። ተወስደ መልሲ ዘለዎ ስጉምቲ ድሕሪ ሕሉፍ ዓቕሊ ሸለል። ብጥይት ተቆላሊባ ደቂ ኤርትራ ሽደን፣ ሓው ንሓው ከይተረፈ ተጨኻኺና ዝወጸት ካብ ሓንቲ ማህጸን። ስምዒት ህዝብና ዝተንከፈ መሪር ሓዘን፣ ሃገር ዝመርሓ ሓንጎል ቀቢርና ዕላማ ገዲድወን። ኮረኮር፣ ኮረኮር ሳግም ወሊዳ፣ ብረት ኣንጻር መግዛእቲ ሓድሓድ ተፈጺሙ ሓበን። እዚ ኣኸለን፣ እዚ ኣኸለን ኣልጊቡ ሰዓበ፣ ሻድሻይ ወራር ሓንሳብ ንሓዋሩ። ኣብታ ዓለም ምስ ረብሓኣ ዝኾነትሉ በይንና ምስ ናይ ደርጊ ስርያ ዝኾንናሉ። ናይ ገለ ደገፍቲ እስኪ ሳክሲሲዝም ክበካ ዕድል። ሃሎ። እንታይ ዝገበሩ ኢና ሰባት ድርብሹ ዘለዉ? ኢልና ኢና ከም ወርቂ ዋሕዚ ሳና ዘቕናዕናሉ። ስሉስ ኪዳን ሓደ ንመስኮት ርጉሊ፣ ቀመማዊ ጋዛት ክፍሊት ንሃመማ ከም ቆጽሊ ሓጋይ ከርግፋና ብሕልሚ። ዳንኬራ ፍርዲ ማኒፌስቶ ኣስመራ ከልብሶ ወርቂ። ሓፋሽ ህዝብና ከታ፣ ጉራ ኣጽዋር ሲሶ ሰራዊት ከየሰንበዶ፣ ታሪኻዊ ጭርሖ ናይቲ እዋን፣ ብድሆ፣ ብድሆ ብግብሪ፣ ኣራእሲ ሓምሸሹ። ሓርበኛ ኣታ ኣይትደውልን ዶ? እንታይ ዝመስል ህዝቢ እንታ? እንቅሾ ምስ ኮነ ልውዓት ነግርትኪ፣ ዓሰርተ ምስ ሓደ ምስ ዘድክም ሃቂ፣ ብጽልግልግ ዓይኒ፣ ቆርዓራዕ ናይ ልቢ። ዘመነ ሪጋ። ሃይ በሉኒ፣ ሪጋ ዝኽበኩም ዕድል። ዘይርሳዕ ዕርቃን ተደሚዎ ሰውነት ብጥሜት ተገይቱ፣ ጋሻይ ሰብለካ ኣረ ተጋዳላይ ኣብ ጎቦ ተሰሊሙ። ኣታ፣ ኣታ እንታይ በሊዑ እዩ ኣቡና ዝዘብጦም ዝነበረ ሰማይ ጠቀስ ጎቦታት? እንታይ በሊዑ እዩ ብርሃን ጸሓይ ወርሒ ከዋኽብቲ ደሚሩ ዝቐትሎም ዝነበረ ካናለታት? እንድዒ ናይ ህላወ ሕቶ ዘረጋገጹ 81 82 ፍሉያት መድረኻት። ሓርበኛ ግን ኣይነብርን እዩ፣ ታሪኽ እዩ ዝውረስ። ጥንቲ ፋሽስቲ በረንሰራ ወይ ቀይሕ ኮኾብ ተሪፍና። ናይ ተሓኤ ውዲት ነበር ሰላሕታ፣ ሰላሕታ ወራር ህጁም ተሰሪዓ ምስ ናይ ምግቢ መደብ ሓሙሽተ ወርሒ መመላእታ ዘፍረየቶ ግን ኣይነበረን። ከም ዝሓለፈ ወራራት ተቖጺሩ እያ ሓሊፋ። ብሌን ኣዕንቲ ነጢቖን ሽኮ ኣእጋር ተንጠልጢለን ስጡም ቆርበት ናፓል ተጠብሲ ሽትት ቃሬት ሽክና ተጠብሲ መዓንጎል ክፈራተት ገና ይሽቅላ ኣለዋ ዝተረፈ ኣካላት ክሳብ ዘላ ህይወት። ቀዳማይ ቦታ ኣብ ናይ ኲናት ምዕራፍና ታንኪ ታንኪ ጎላጉል ሁቃው ደምሲስና መመኪኤ ጸላኢ ባረንቱ እምባሕ በላያ። ባሕሪ ነጋሽ፣ ባሕሪ ነጋሽ፣ ያኢ ምርብራብ ባረንቱ ሓይሊ ሻዕብያ ተዳኺሙ ተባሂሉ፣ እቲ ስሱዕ ጠባይ ባህታ ሃታ ወፍሪ ባሕሪ ነጋሽ እዩ። ድኹማን ብጎላጉል መካናይዝ ደማሚሩ፣ እቲ ኣልፋ ኦሜጋን ዘርቆሶ ነዊሕ ጽንኩር ጉዕዞ ካብ ምዕራብ ተወሪሩ። ሩባ ኣልጌን፣ ሩባ ኣልጌን ዒላ ጻዕዳ ሽግለት ተዛረባ። ሰብ ካብኡ ይወጽእ እምበር እናረኣየ ናብኡ ክኣቱ ዘይእመን ጸሊም ትኪ ድሙቕ ሃልሃልታ ናይ እቶን። ቡምባ ናይ ነፈርቲ መሬት እናንቀጥቀጡ፣ ውሑሳት ኣግራብ ዓዳት ወለዱ ካብ ሱሮም ክብርቀቑ። ርሱናይ ጅላና ሓጻውንቲ እናፋጸዩ፣ ሓጨጨ ናይ ታንኪ ቡምባ ኣድራር ክጎስዑ። ቀያሕቲ ዕርድታት ንሰዓታት ኣየድፈሩን። ነቲ ዕሱብ ጨፍሊቖም ኣርበኹም ልማዱ። ሓርበኛ ይነብር እዩ፣ ታሪኹ እዩ ዝውረስ። ወራር ኮይኑ ብሰላሕታ ተመኪቱ ናብ ዘይሽኮታ። ናቱ ጎላጉል ውቃው ገምገም ምዕራብ ተወርወር ናባይ ትፈታ። ባሕሪ ነጋሽ ደሲ ናደው፣ ናደው ብሓቂ ነጥቢ መቐይሮ። ጎብለል፣ ጎብለል ናይ ዞባና ብዘይ ምግናን ናይ ምልእቲ ኣፍሪቃ ኣብ 88 ፈትሉ ዝጸመማ የዛን ከፊታተን ሓቅነታ፣ ዝዓወራ ኣዒንቲ ከፊታተን ሓቅነታ። ሬጋን ጎርባቾቭ ብሰላም ብሰላም ኢሎም እዮም ዝሓየታ። ይዝከረኒ እቲ ዝብለኒ ብሩስ ሩባይላና፣ ሩባሕ ኣብታ ንቕጹ ከልኺ ክዕምጽኻ፣ ባሩድ ተበኪሩ ኣየር ከባቢኻ፣ ናይ ጡቶና ፋን ሽርበታ፣ ጎቦ ትወጽእ ጎቦ ጸንሓካ፣ ጎቦ ትወጽእ ጎቦ ጸንሓካ፣ ሳምቡ ፈረስ በታ ተቐይሩ ሰናቡካ። ከመይ ጌርካ ሲዲድካ ነዚ ኩሉ ደይታ ሓቂ ጨቢጥካ። ምጽዋዕ፣ ምጽዋዕ ብሓቂ በሮ ናይ ጸላኢ መድረኽ ኣኺሉ ተወሲኑ መዓልቲ ኲናት ለሓመ ካብ ከባቢ ካብ ውሽጢ ባጽዕ ብለይቲ። ተራ ናይ ግዜ ኣብ ኲናት ተርጒምዎ ተጋዳላይ ፍጥነትን ውህደትን ኣደኒቑ ምሩኽ ታሕተዋይ ላዕለዋይ። ድሕሪ ዕዳጋ ናበይ? ድሕሪ ዕዳጋ ናበይ? ወትሩ ኮነ ብጸላኢ ብህዝቢ ብከኣሎ ግን ጉድ ነይሩ ክስገር ጽርግያ ማለት ሰሊና መዓስከር ነይሩ። ናይ ስምዒትን ትዝታን ኮን ፈጢሩ ኸውን ኣብታ ታሪኻዊ ሰሊና 77 ብኣካል ዝነበሮ እቲ ካልእ ዝሰምዐ ታሪኽ። ሰምናን ታንክናን ንተሓወስ፣ ሰምናን ታንክናን ንተሓወስ ንዝብል ተመሊስዎ እልልታ ሓላፍን ተራን ብማዕረ ተገደመት ስርሒት ፈንቅል ኣሰይማ። እንታይ ዝበለ ረስኒ እዩ ሓቂ ዘምክት ሃገራዊ ወኒ ተጋጊጽዎ ሓሊፉ ታንከኛ ን10 ተራፋጉት ናይ ጸላእታ። ብምንታይ ይገለጽ? ብምንታይ ይገለጽ ምስንጣቕ ናይ ቀጣን ስጋለት ኣብ ኣፍ ልብኻ ብሳትካ ዝበጽሕ ናይ ባሕሪ ጥይቀት ብሬን መትከል መሬት ተሳኢንዋ ብሽንጥር መኮር ተተኮሰት ርእሲ ዘይፋዕ ተበጃ ኣብ ባሕሪ ኣንሳፊፋ ምከረት። ገጢ ምስ ብረት ክትሕምብስ ኣጸጋሚ ደም ትዝለል ብማይ ናይ ባሕሪ ቁስሊ ብጨዋ ማይ እናትበልዕ ደሚ ሰብነት ጻዕዲ ክርቢሉ ብኩሪ እንታይ ዝሰገርታ ከይጎድል ሃገራዊ ህዝቢ ቃልሲ ነብሪ በጽሓታ ዓለም ኮይንዋ ትንግርቲ ምስቲ ተሪር ፈልሲ ባሕሪ ተዋሃደ መጥቃዕቲ ተምሳል ዳዊት ጎልያድ ጃና ምዃን ምስ መራኽብ ተዋጋእቲ እፎይ ይበልካ ኣብታ ታሪኻዊ ርእሲ ንበይ ነዝስ ክንዲ ብዙሕ ደም ይሰሶ ልክዕ ክብሪ ተባህለ ትደንስ ባሕሪ ጃና ምዃን ደሴታት ተወንጨፋ ወንጌል ወድ በዓል ርእሲ ሓርበኛ ይነብር እዩ ታሪኽ እዩ ዝውረስ። ዓቕሚ ስኢነ ክገልጾ ናይ ሰሜናዊ ባሕሪ ጊንዳዕ ኩበየ እንዳስጋ ከምዚ ኢለ ክሓልፎ ቅር ይብለኒ መስተንክር እያ። ድሕሪ ዝኸ ናበይ? ድሕሪ ዝኸ ናበይ? ኣብ ኣርባዓታት ዶብ እንዳማታት ሰግረት ሰንካም እግሪ መረብ ተሸጊጡ መምለሲ ክፅን ክትዕለኒ ብዓጠፌታ ኢላ ክትፍደ ብነግሪ ንደቡብ ነይሩ ጉዕዞና ብዕሊ። ሰንዓተ ዓዲ ቀይሕ ድግሳ ሰገነይቲ ዘይተጸበየ ኣይኮናን ሓለንጊ ባጽዕ ሓልዩ መዓልቲ። ቁርሲ ምሳሕ ገይርዎን ከም ልማዱ ብርቱዕ ምርብራብ ተሳጊሩ ሓፋሽ ህዝብና ክሳድ ክሳድ ሒዙ ብበትሪ ብረት ጸላኢ ማሪኹ ከም ልማዱ። ኣንታ ናይ ድሌት ሰብ ኣነስ መግለጺ ስኢነሉ ትቕያኻ ኣርእስቲ ሂብያ ኣለኹ ንዓለም ተጋዳላይ ዝብል ክትጽሕፈልካ በብቋንቋ። ያኢ ምቑራስ ሕብስቲ ኮይኑ ዳንካልያ ምስ ኢትዮጵያ ተረሲዑ እዩ ኣይርዕምን ናይ ህዝቢ ኣብያ። እንሆ ብምልእታ ዳንካልያ ጥቕሊሉ ሒዝዋ ኲናት 30 ዓመት ኣይፍቀድን እዩ ስድሪ መሬት ትኹን እምበላጦርያ። በል ሓፋሽ ህዝቢ ኤርትራ ሓንትን ተራርን መድረኽ ሰጊድካያ ዳግማይ ኣጠሚቕካየን ዝተረፋ ከተማታትካ ብሓይልኻ ብሓይልኻ ኣኽቲምካዮ ሽግር ናይ ህዝብኻ። እንሆ ምልእቲ ነጻ ኤርትራ ጌርካያ፣ እንሆ ምልእቲ ኤርትራ ነጻ ጌርካያ፣ ባንዴራኻ ኣምለውሊሉ። መጻኢት ሓዳስ ኤርትራ ዳግማይ ከይትድፈር ክብራ ታሪኽ ታሪኽ እዩ ትተርፍ ግንቢ ንመጻኢ ወለዶኣ። ነባሪ ታሪኽ እምበር ነባሪ ህይወት የለን። ሓርበኛ ኣይነብርን እዩ ታሪኽ እዩ ዝውረስ። መቃብር ደርጊ ተለቢና ሓያል መስዋእቲ ሓቲትና። ናደው ተረንሲሱ ተደንጊኑ ተሊቱ ደቡባችና ሓራ ኮይና መላ ኤሪትራ። ዓለም ትመሃሮ ጽንዓትና። ሓራይ መርሓባ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ሰላም ከም ትብሉና ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ። ሕራይ እምበኣር ናይ ሎም ምሸት ኣርእስትና መደብና መደብ ደቂ ሓደ ልቢ ኣዳልያትልኩም ዘላ ኩሉ ግዜ ኣርእስትና ህሉው ኩነታት፣ ዝሓለፈ ታሪኽ፣ ዘሎን ብሕጂ ንገብሮ ዝኽእልን ኩሉ ግዜ በብዓቕምና ነንእሽተይ ኣርእስቲ ነዳሉ እሞ እቲ ስፍሕ ዝበለ ኸኣ ካብ ተኸታተልትና መደብና መደብ ደቂ ሓደ ልቢ ንህዝብና ብስፍሕ ዝበለ ኣስተምህሮ ክትብልና በዚ ኣጋጣሚ ንላበወኩም። ሕራይ እምበኣር ናይ ሎም ምሸት መደብና መደብ ደቂ ሓደ ልቢ ሒዝነልኩም መጽየ ዘለኹ ኣርእስቲ ኣብ መስርሕ ጉዕዞ ህዝባዊ ግንባር ዘይተገብረ የለን ዘይተነግረ እምበር፣ ሶሪ ይቕሬታ፣ ዘይተነግረ እምበር ዘይተገብረ የለን እያ ትብል ኣርእስትና። ኣብ መስርሕ ጉዕዞ ህዝባዊ ግንባር ዘይተነግረ እምበር ዘይተገብረ የለን ኣብ ዝብል ኣርእስቲ ዛዕባ ኢና ክነምሲ። እቲ ትንተና ንዓኹም፣ እቲ ንእስ ዝበለ ኣርእስቲ ከዓ ካባይ ማለት እዩ ሎም ምሸት። ምናልባት እቶም ክትድውሉ ዝጸናሕኩም ምድዋል ኣይፍቀድን እዩ። ስለ ዝደወልኩም ቀዳምነት ኣነ ሂበኩም እየ። እኳ ደኣ ሃይ እሞ በሉ ብዓቕሊ፣ ሃይ ዝበለ ሰብካ ቀዳምነት ንዓኹም ስለ ዝኾነ ብሪጋ ከዓ ንዓኹም ክህበኩም እየ። ወሸለ ተዛሪብኩም፣ ወሸለ ገሊጽኩም። ስለዚ ኣይትደውሉ። እቶም ትድውሉ ናይ ብሓቀኛታት እንተኾንኩም ከዓ ኣብኡ ክጸንሓኒ እሞ ደጊመ ክድውለልኩም እየ። ስለዚ ብጽሞና ንከታተል። ኮሜንት እዩ ከዓ ሓሳብና ነፍስስ። ምናልባት እዚ መስመር ሕማቕ ኣሎ ትብሉ ሓደ ሓደ ግዜ፣ መስርሕ ኣግኣዝያንን ማሕበር ልማኖ ትግራይን ክልተ ምትእስሳር ኣለዎ። ሕጂ ኣብዚ ዘለናዮ ለንቀነ ወርሓት ከዓ ወርሓት ናይ ኣግኣዝያን ሞት ስለ ዝኾነ፣ ሞት ክመውት ከሎ ሰብ እንታይ የውፅእ እንድሕር ተሓኒቑ? ዓፍራ። ኣግኣዝያን ማሕበር ለማኖ ትግራይን ከዓ ክሞቱ ከለዉ እንታይ ይገብሩ? ነዞም ተኸታተልቲ መደብና ንዓኹም እንታይ ይሰድልኩም? ፈሲ። ነብሲ ወከፍኩም እዮም ፈሲ ዝሰድልኩም እምበር ኣብዚ ገዛና ክኣትዉ ዓቕምን ብቕዓትን የብሎምን። ግን ንዓኹም ንዓይ ደራኽብ መስመር ነቲ ናትኩም መስመር ይዓፅውዎ። ሕጂ እንታይ ክትገብሩ ኣለኩም? ኩሉ ግዜ ንድሕነት እውን ኣጥፊእኹም ትኣትዉ። ፅቡቕ። ኣብ ምጅማር እንተኾይኑ ግን ባዕለይ እውን ንድሕነትኩም ኣጥፊኤ ዳግማይ ወይ ክኣትየ ኣብ መስርሕ ስለ ዘለኹ ተዘይኮይነ፣ ኣነ ዝብል ትምክሕተኛ ኣግኣዝያን፣ ኣነ ዝብል ትምክሕተኛ ወዲ ማሕበር ለማኖ ትግራይ ነዚ መደብ ህዝቢ ክዕንዮ ኢሉ ዝኣምን ሰብ እንተሎ፣ ሕጂ እውን ደጊመ ደጋጊመ ሓንቲ ለበዋ ይላወቦም። ገንዘብኩም እንተዘይከሰርኩም፣ ኣራእስኩም እንተዘይማህመንኩም ይሕሸኩም። ኣይኮነን ዶ ንስኹም ጠርቋሽ ወዲ ጠርቋሽ ልዕሊ 10 ሚልዮን ዶላር ብጀነራል ሳሞራ ዝተመወለ እውን ነዚ መደብና ድዕኑ ኣይኮነን። ኣሊኹም ረኣዩ፣ ግዝኡ፣ ፈትኑ። ኣብ መጨረሻ ግን ገንዘብኩምን ኣራእስኩምን ሓሚምኩም ኣብ ጽብቕቲ ሳንዱቕ ኣቲኹም ንስድራኹም ክትከድዎም እንተዘይኮንኩም ካልእ ትምልእዎ ነገር ከም ዘየለ በዚ ኣጋጣሚ ነቶም ኣግኣዝያንን ተጋሩን ማለት እዩ። በዚ ኣጋጣሚ እቶም ተጻብኦ ኣብ ሃገራውነት ኮሓልቲ መሲሎም መንቆርቲ ዝበሃሉ ኣለዉ። ኮሓልቲ መሲሎም ሲ መንቆርቲ፣ ሃገራውያን ተመሲሎም ብመልሓሶም እነቕዑ ብሃገራውያን፣ ብልቦም ኳ ኩሎም ኣግኣዛውያን ተጋሩን ማለት እዩ። ስለዚ እቲ ገንዘብ ድኻታት ተልዮም ሃቡ፣ ደቂ ስዋኣት ኣለዉ፣ ሓግዙ። ታገደስኩም። ትምክሕቲ ኢለ ግን ኣይኮንኩን፣ ክምካሕ ኢለ ኣይኮንኩን። መስርሕ እዩ። ኣብቲ መስርሕ ክንራኸብ ኢና። ኣብቲ መስርሕ ከዓ የእዊኹም ኣልቂስኩም እናሞትኩም ክትከዱ ተዘይኮንኩም ትገብርዎ ነገር ዘሎ ኣይመስለንን። ግን እዚ ለዋህ ህዝቢ፣ እዚ ታሪኻዊ ህዝቢ፣ እዚ ብባህልን ብኩሉ ታሪኹን ክትንከፍ ዘይደሊ ህዝቢ ግን ኣይትተንክፎ። መሰረታዊ ዕላማታትና መደብና መደብ ደቂ ሓደ ልቢ ሓደ ንጹር ኣሎ። ውልቀይ ከም ሄኖክ ክጅምር ከለኹ ፈጻሚ እምበር ጀማሪ ጥራይ ከም ዘይኮንኩ ብወግዒ ንዓኹም ኣግኣዝያንን ማሕበር ለማኖ ትግራይን ከዘኻኽረኩም እደሊ እምበር ኮ ነጊረ ግን ከዘኻኽረኩም እደሊ። ፈጻሚ እምበር ጀማሪ ጥራይ ኣይኮንኩን። ቀዳማይ ዕላማታት ናተይ ከዓ ክነግረኩም ውልቀይ ነቶም ኮሓልቲ መሲሎም መንቆርቲ ኣንጻር ህዝብን መንግስትን ንዓና ተመሲሎም ኣብ ውሽጥና ሰላም ንደሊ ንሰላም ዝኸልኡና ደለይቲ ሰላም ዝመስሉ ግን ሰላም ክመጽእ ከሎ ነቲ ሰላም ዘይቅበሉ ኮሓልቲ መሲሎም መንቀርቲ ናይ ዘመንና ሸቃጦ፣ ናይ ዘመንና ነጋዶ፣ ናይ ዘመንና ለወስቲ ብሒቕ ክብሎም ደሊ ንዕኦም እቲ ሽንፍላ ናቶም ስጋዕ ዝጸሪ ወይ ከዓ ንሳቶም ኣብ ሳንዱቕ ናይ ሬሳ ስጋዕ ዝኸዱ መደብ ደቂ ሓደ ልቢ ደው ብል ክብል ተሎ ክስቶ በሎ፣ ክስቶ ትበሎ፣ ክስቶ በሎ ቅበጹ። ቀዳማይ መሰረታዊ ዕላማታተይ ከዓ እዩ። ካልእ ብምንም ተኣምር እየ ዝብለኩም። ገንዘብኩም፣ ነብስኹም፣ ኣራእስኩም፣ ኣግኣዝያን መስርሕኹምን ተጋሩን ዋላ ምወላ ናይ ወያነ እቲ ሚልዮናት ዶላራት ዝተመወለ ብዕሱብነት ዝተኻየደ እንኳን ነቕነቕ ከብለና ዝኽእል ኣይኮነን። ሓይሊ ህዝቢ ስለ ዝኾነ እዩ። ሓይሊ ህዝቢ ኣሎ። ንህዝብን መንግስትን ኤርትራ ከድንን እየ ድብል እንተሎ በዛ መደበይ ጥራይ ከማን ኣነ ብዓቕመይ ኣለኹ፣ ክህሉ እየ፣ ስጋብ ናይ መወዳእታ ኸዓ ክፍጽም እየ። ስለዚ ናብታ ርእስትና ክኣቱ፣ ሰፊሕ ተመክሮ ዘለኩም ከዓ ብሰፊሕ ግለጽዎ፣ ዋላ ኣብ ኮሜንት ከማን ግለጽዎ። እቶም ገለገለ ትጻረፉ ከዓ ኣይትጻረፉ። ጸርፊ ናይ ሓደ ድኹም እምኒ ደንጎላ እዩ፣ ናይ ሓደ ዝሞተ ሰብ ጸርፊ ማለት እዩ። ኣብዚ መጺኻ ጸርፊ፣ ገዛ ገዛ ከይድካ ጸርፊ ናይ ሓደ ዝሞተ ሰብ ደንጎላ ምድርባይ ማለት እዩ። ምጻእ ኢሉ ዝለመነካ ሰብ የለን። ካብ መጀመርያ ክጅምር ኣነ ዝልምኖ ሰብ የለን። ሃገራዊ ጉዳይ ሃገሩ እዩ። ኢሂን ምሂን ንበሃሃል፣ ንመሃሃር፣ ንተሓጋገዝ፣ ንመጻኢ ብልጽግትን ሕፍርትን ሃገረ ኤርትራ ንህነጽ ብሓሳብና፣ ንከላኸል ብሓሳብና። ክቋየቆ እየ ክጻረፍ እየ ድብል ተሎ ግን ግዜ ይብልናን ዋላ ከይመጸ ብግዜ ይጥፋእ ንጎንደሩ ድብል መርገጽ ኣለኒ። እቶም ሃብታም ተመክሮ ዘለኩም ሓልዮት ዘለኩም ኣብዚ መደብና ከዓ ኣይንሕማቕ ኣጆኹም ክብለኩም ደሊ። ስለዚ ናብ ኢንባክስ ክምለስ እየ። ሃይ ድበልኩምኒ ክህበኩም እየ ማለት እዩ። ሳክቲዝም መርበብ ሓበሬታ፣ ሳክቲዝም መርበብ ሓበሬታ እንታይ ኢልካ? ብምንም ተኣምር እኮ ኢኻ መስመር ደይ ትጸንሕ። ካበይ ከም ዝፍኖ ከዓ ስለ ዝፈልጥ ሲ ዓቕሚ የብልካን። ዓቕልን ትዕግስትን ተገበርካ ግን ንዓኻ ጽቡቕ እዩ። ሓራይ ኣሚነ በየነ እውን ሒዝካዮ ኣለኻ። ክትድውል ጸኒሕኻ ኣልዕላ። ኣሚነ በየነ። ስለዚ ቢዚ ኣለኻ ኣሚነ በየነ እውን። ካልኦት ኣብ ኢንባክስ ሃይ ድበልኩም ሕጂ የለን፣ ናይ ዝቐደመ ተዘይኮይኑ። ስለዚ ሃይ በሉኒ። ሃይ ስጋዕ ትብሉኒ ከዓ ሓንቲ ሙዚቃ ከጋብዘኩም እየ። ኦኬ። ስለዚ ናብ መን እየ ሕጂ ኸ? ናባኹም ክምለስ እየ። ናባኹም እየ ክምለስ። ሄሎ፣ ሄሎ፣ መርሓባ። ሃሎ፣ መርሓባ፣ ከመይ ውዒልካ? ጽቡቕ፣ ጽቡቕ፣ ጽቡቕ። ከመይ ውዒልካ? ሰላም መስሎ ዝኾነ እታ ኣውፂእካያ ዘለኻ ኣርእስቲ ዓባይ ኣርእስቲ እንድያ። ናይ ብሓቂ ዘይተነግረ እምበር ዘይተገብረ የለን ክትብል ከለኻ ናይ ብሓቂ ክቡር ዓብዪ ኣርእስቲ እዩ። ካብዚ ናተይ ንላዕሊ ዝገልፁን ዝዛረቡን እኳ እንተሃለዉ ግን ሰላም ክብል ናይ ብሓቂ መደብካ መደብ ከም መደብ ንከታተሎ ኢና። ናይ ብሓቂ ዘሐጉስ ስዒሩ ዝበሃል ከዓ ስዒሩ ናይ ብሓቂ ስዒሩ እቲ ኩሉ የማነ ፀጋም ኣጠፋፊኡን ኣላዒሉን ዝመፀ ንመንእሰያት ወይ ከዓ ንከምኦም ዝመሰሉ እዞም ኣጉል ዓቕሚ ዘለዎም ሰባት ዘጋግዩ ዘለዉ ከምኡ ጌርካ ስዒርካ ከምኡ ጌርካ ኣንፈቱ ክተትሕዝ ምፅዓርካ ከዓ ናይ ብሓቂ እንዳተሓጎስና ኢና። እዚ ዘሐጉስ ነገር ኣጆኻ ኣይትተሓለል። ዘይተነግረ እምበር ዘይተገብረ የለን። ንሱ እዩ። እዚ ኣርእስቲ እዚ ዓብዪ ኣርእስቲ እሞ ካባይ ንላዕሊ ዝገልፁ ሰላም ንክብል ኢለ ደቂ ሓደ ልቢ ሰላም በለለይ ብሓበራ ብምሉኡ። ራይ። ዘሐጉስ ነገር ንከታተሎ ኢና። እዞም ከምኡ ዓይነት ኩሉ ክስዕሩ ዝስዕሩን ዝዛረቡን ወይ ከዓ ዝዝትዩን ዘለዉ ዓበይቲ ለባማት ከማኻ ከዓ ሕሾት ሕሾት። ኣይትተሓለሉ። ስዒርኩም ኢኹም፣ ስዒርና ኢና። ሰላም ሰላም ንደሊ ኣለና። ሰላም ከዓ ብቅልፅምና እምበር ህያብ ዝመፅእ ከም ዘይኮነት ከዓ ነፍሲ ወከፍ ኤርትራዊ ይፈልጥ ስለ ዝኾነ ሕጂ እውን ፅባሕ ይኹን ድሕሪ ፅባሕ እዚ ናይ ኣሜሪካ ዝገብርዎ ዘለዉ ሕጂ እውን ኣብ ህዝቦም ዶ ገለ ዶ ከምዚ ዝገበሩ ነቲ እገዳ ኣልዕሉልና እንተተባሃለ ኣልዕልዎ ኢሎም ዝሓተትዎ ወይ ዝተዛረብዎ ዕንቅፋታት ዝግበር ዘሎ ናይ ትማሊ ዝነበረ ኣርእስቲ ስለ ዝኾነ እዚ ከምዘይንፅዓት ነፍሲ ወከፍ ኤርትራዊ ዮሃና ዮሃና ንመላእ ህዝቢ ኤርትራ። እንኳዕ ዘርኣየካ፣ እንኳዕ ሰላምካኒ ቀፃሊ ዘለዎ ህይወት ክፈጥር ከዓ ተስፋታት ተስፋና ወሰን የብሉን። ስለዝኾነ ግን ሰላም በለለይ ብሓበራ። ሕራይ፣ ቴንክ ዩ። ኣዝየ የመስግነካ። ኣነ እውን ብስመይ ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የቐንየለይ። የቐንየለይ ዮኒ። ቴንክ ዩ። ኣጆኻ ኣጆኻ ኣጆኻ፣ ኣብ ጎንኻ ኣለና። ቴንክ ዩ። ሕራይ ኣምነለይ። ቴንክ ዩ። ሕራይ ጻይና ደዊሉ ጸኒሑ ናብታ ሙዚቃ እስኪ ምናልባት ተጀሚሩ ስለ ዘሎ፣ ኦኬ፣ እዚኣ ግበረልና ሄኖክ። ናይ ሙዚቃ ግዜ ኣይኮነን። መን ኢኻ ብርሃኑ? ሕጂ ናይ ሙዚቃ ግዜ ኣይኮናን ዘለና። ርእይቶ ዝገልጽ ጥራይ እዩ ዘድልየና ዘሎ። ስለዚ ኣብ ናይ ሙዚቃ ግዜ ኣይኮነትን ዘለና። ናብታ ሙዚቃ ናተይ። ሓራይ ደጊመ ሰላም እብለኩም። ኣብ ኢንባክስ እንተለኹም ተመሊሰ ክርየ እቲ ግዜ ክንጥቀመሉ ሓሳብኩምን ርእይቶኹምን እንተዝህቡና ጽቡቕ ነይሩ። ሕጂ እውን የለን። ምናልባት ግን ኣብ ሙዚቃ ጥራሕ ኣይኮን፣ ድሮ ፍርቂ ሰዓት እውን ጌርና ካብ ንኣቱ። ምናልባት እታ ርእሲ ከመይ እያ? ሕቶ ዲኹም ትደልዩ? እንታይ ገይሩ ህዝባዊ ግንባር? እንታይ ሰሪሑ? እንታይ ከ ክሰርሕ ኣሎ? ከምኡ ዲኹም ደሊኹም? እዚ እኮ ትንተና እዩ። ክትትንትን ከለኻ ግን ሕሉፍን ህልውን፣ ግብርን ስነ ሓሳብን ታሪኽን ስነዳን፣ ፍጻሜታቱ እንታይ ይመስል? ሓቀይ እንዴ? እንታይ ደኣ እሞ ዛሕልታት ተርእዩ? ሓንቲ ሙዚቃ ዶ? ገለ ሓደ ክልተ ወስ ተበልኩም። እስኪ ሓንቲ ሙዚቃ እስኪ ደሓን በል። ሓንቲ ሙዚቃ ክበኩም ድሕሪኡ የግዲ፣ የግዲ ደርጎስጎስ ዝበሃል ኣሎ። ኦኬ። ኦኬ፣ ኦኬ። ኦኬ። ሄሎ። ራህዋ ድሕሪ ስቓይ። መርሓባ፣ ከመይ ኣምሲኻ? ሰላም፣ ሰላም። ከመይ ኩልኹም ተኸታተልቲ ካብ ላዕሊ ስጋብ ታሕቲ? ሰላም፣ ሰላም። መርሓባ፣ ሰላምታኻ እጥዓም ራህዋ ድሕሪ ስቓይ። ሕራይ። ኦኬ፣ ሕራይ። እቲ ኣብቲ መዛረቢ ኣርእስትና ክንኣቱ እስከ ቁሩብ፣ እወ። ሃንደበት ኣብ መንጎ መቸሞ። ኣብ መስርሕ ጉዕዞ ህዝባዊ ግንባር ዘይተነግረ እምበር ዘይተገብረ የለን እዩ ዝብል ኣርእስትና። ኣብዚ እንታይ ዝብል ሓሳብ ትበና? ኦኬ፣ ጽቡቕ እዩ። ምኽንያቱ፣ ጽቡቕ ኣርእስቲ እዩ። ናይ ብሓቂ ክዝረበሉን፣ ዘይፈለጦ ከዓ ክፈልጦ ዝግብኦን እዩ። ምናልባት በቲ ንኡስ ዓቕሚ ኣነ ክዛረብ እንድሕር ኮይነ፣ ጉዕዞ ህዝባዊ ግንባር፣ እንታይ እዩ ዝብል ሓፈሻዊ እቲ ስነ ሞጎት ወይ ከዓ ስነ ሓሳብ ናይ ህዝባዊ ግንባር ዝኹሉ ቃልሲ ክሓልፍ ከሎ ማለት እዩ። ዝነበረ ቃልሲ ናይ ጽንዓትን ትብዓትን ዝነበረ ሓያልን መሪርን ዝኾነ፣ ተመኩራዊ ቃልሲ ምናልባት እቶም ዘየርከብሉ ሕጂ ንኣሽቱ ወለዶ ኣመጻጽኡ ዘይክፈልጥዎ ስለ ዝኽእሉ ንክፈልጥዎ ግን እዞም ዘለና ኣፍልጦ ኣለና ንብል በብዓቕምና ከይ ከነብለሎም ንዝኽእል ጥራሕ እዩ፣ እቲ ሓቅን እቲ ጭብጥን ሕሉፍ ታሪኽ ክፈልጥዎን ከለልይዎን እሞ ንዕኡ ከዓ እሳቶም ከዓ ወሪሶም ከውርስዎ ዝግብኦም ማለት እዩ። ስለዚ እንታይ እዩ ህዝባዊ ግንባር፣ ካብቲ ቀንዲ መለለይኡ፣ ኣንነት ዝበሃል የለን። ኣነ ከምዚ እየ፣ ኣነ ከምዚ ሰሪሐ፣ ኣነ ከምዚ በርኪተ፣ ኣነ ከምዚ ተሰዊዐ፣ ኣነ ከምዚ ክስታይ ውዒለ ዝበሃል የለን። ኣንነት ትበሃል ቃል እታ ቀዳመይቲ ውግቲ ዝኾነት ዘይስነ ምግባራዊ ዝኾነት ሓንቲ ቃል ማለት እዩ ኣብ ህዝባዊ ግንባር። ካልእ ባዕላውነት፣ እዚ ባዕላውነት ባዕልኻ ትፈጥሮ ማለት እዩ። ከምዚ ዶ ክኸውን፣ ከምዚ ዶ ትኸውን፣ ከምዚ ዶ ዝኸውን ዝበሃል ኣሰራርሓ ኣብ ህዝባዊ ግንባር ከዓ ኣይሰርሕን። ብፍላይ እዘን ክልተ ነጥቢ እዚኣተን ጠቕላላ ምስ ህዝባዊ ግንባር ኣብ ጉዕዞ ቃልሲ ጠቕላላ ዘይነበረን ቦታ ዘይነበረን እዩ ማለት እዩ። እንድሕር ሓደ ሰብ ተወጊኡ፣ እንድሕር ሓደ ሰብ ተማሪኹ፣ ማሪኹን፣ ገለ ጥቂዑን፣ ገለ ቀቲሉን፣ ኣነ ከምዚ ገይረ ዘይኮነ ዝብል፣ ከምዚ ጌርና፣ ኣብ ከምዚ ኩነታት ከምዚ ከምዚ ጌርና፣ ኣብ ከምዚ ከምዝን ከምዚ ገይሮም ብጾትና እንዳበለ እንተዘይኮይኑ ክገልጽ፣ ብዛዕባ ውልቃዊ ናቱ ዝገበሮ ዋላ እንዳሃለወ ከሎ፣ ሰብ እንዳፈለጦ ከሎ፣ ንውልቃውነት ናቱ ኣይገልጽን እዩ። እንድሕር ናቱ ክገልጽ እንድሕር ኮይኑ፣ ሓንቲ ካብተን ዝበልኮን ክልተ ቃላት ኣንነት ማለት እዩ። ኣነ ዝብል ቃል እንታይ ይገብር ኣሎ ማለት እዩ። ስለዚ ሕጂ እዚ ዘሎ ሕጂ ወለዶ፣ ምክንያቱ ብኡ ተሳሒሉን ብኡ ተመልሚሉን ክዓቢ ክቕጽልን፣ እሱ ከዓ ቀጻልነት ነቲ ዘሎ ቀጻልነት ከውርሶ ነቶም ትሕቲኡ ዘለውን ነቶም ደቁን እንድሕር ኮይኑ፣ እቲ ሓቂ ኣመጻጽኣ፣ ሓቀኛ ኣመጻጽኣ ናይ ህዝባዊ ግንባር ከም እምነ ሰረት ክሕዞ ስለ ዝግብኦ፣ እዞም ዘለና ከዓ ከነመሓላልፍ ዝግብኣና። ምናልባት ንሕና ኣብ ዝተፈላለየ ኩርናዓት ዓለም ኣብ ስደት ንርከብ ኤርትራውያን፣ ምናልባት እዚ ከራኽበና ዝኽእል ከም ንስኻትኩም ትገብርዎ ዘለኹም ሶሻል ሜድያ ንሰባት ምልላይ፣ ምስ ባዕላ፣ ምስ ሃገርካ፣ ምስ ቃልስኻ፣ ምስ ዘሎ ህሉው ኩነታት ንዕኡ ንምግባር ኢልካ ዝግበር ጎስጓስ ቀሊል ኣይኮነን። እዚ ግን ንሕና ኣብ ደገ ስለ ኮይና፣ ከምዚ ጎስጓስ ስለ ዝገበርና፣ ከምዚ ማስ ሜድያ ስለ ዝወፃእና፣ እቲ ብዓቢኡ ኣብቲ ሃገር፣ ኣብቲ ቅድመ ግንባር ኮይኑ ኮፈው እንዳበለ፣ በቲ ድፍዑ እንዳሓለወ፣ በቲ ሃገር እንዳሃነፀ ዝኸይድ ዘሎ እቲ ቀንዲ ቀዳማይን ሃገራውነት ዝበሃል እሱ እዩ። እሱ ነታ ሃገር ኣነ ከምዚ ገይረ፣ ኣነ ከምዚ በርኪተ ኣይበለን። ኣብዚ ኣብ ማስ ሜድያ ግን ብዙሓት ሰባት ተጋጥሙኻ እዮም። ከም ኣፈጨሎ ኮይኖም ክቐርቡ ኢሎም ፍትኑ፣ ነቲ ሓቂ ተጓቢሉ፣ ነቲ ህሉው ኩነታት ንዝገልጽ ሰብ ኣፉ ኣቢሉ ኣፍ ልቡ ገትሩ ዝዛረብ ሰብ ግን ከምዚ ኣንነትን ከምዚ በጀካይ ሃገር ንኻልእ ኣይትብጽሖን እያ ዝብል ገይሮም ዝትርጉምዎ ብዙሓት ሰባት ኣብ ዘረብኦም ይኹን ዋላ ብጽሑፎም ስለ ዝተዓዘብኩ፣ እቲ ዝሕሽሕሽኹን እቲ ዘጉረምርምን ውሽጠ ውሽጢ ኮይኑ መልሓሱ ክስታይ ከይገበረ ዝዛረብ ውሽጠ ውሽጢ ጸይቂ ዝገብር ድሕሪ መጋረጃ ግን እሱ ቀዳምነት ኣለሊኻ መን እዩ እዚ ኢልካ ነቲ ሓቂ ክፍለን ክልለን ዝግብኦ ነገር እዩ ይብል ኣነ። ቀዳማይ ነገር እቲ ኣብ ህዝብና ዘሎ ጌጋ ማለት እዩ። ሰሚዕኻ ተሳቲፍካ፣ ላይክ ጌርካ፣ ኮመንት ሂብካ ጥራሕ ምኻድ ዘይኮነ፣ እንታይ ተዘሪቡ፣ ብዛዕባ ምንታይ ትርእስቲ፣ እንታይ ክብጻሕ ስለ ዝደለየ እዩ፣ መን ኢኸ ጎዳእን መን ኢኸ ጠቃምን ዝዛረብ፣ መን እዩ ኣፉ ኣቢሉ ዝዛረብ ዘሎ፣ ስጋብ ክንደይ ሓቅነት ኣለዎ፣ መን እዩ እቲ ኣጽቅጥ ኣቢሉ ዝምታ ይሕሸኒ ኢሉ ስቕ ኢሉ ዝኸይድ ከም ሓደ ረዚን እንድሕር ዝኸውን ኮይኑ፣ ውሽጢ ውሽጢ ከዓ መርዚ ዝጠፍእ እንድሕር ኮይኑ፣ ከመይ ጌርካ ኢኻ እሞ ክልቲኦም እዚኣቶም ኣወዳዲርካ ስቕ ስለ ዝበለ ኣብ ስቕታ ዘሎ መሰኻስቕ ዝበሃል ዘረባ ኣሎ። እቲ ስቕ ዝበለ ድሕሪ መጋረጃ ካልእ ውሽጣዊ ውዲታትን ካልእ ዘይተደለየ በለካ ለኽዓካ ንሰባት ከጋራጩ እንዳወዓለን ነዚ ኣለሊና ክንፈልጦ ዝግብኣና ሓደ ሓቂ ይብል ኣነ በዚ ኣጋጣሚ እዚ። ምክንያቱ ቀሊል ክስታይ ኣይኮነን እቲ ክስቲ። ስለዚ እቲ ባህርን ልምድን ህዝባዊ ግንባር ጥራሕ ዘይኮነ፣ ወለድናን ዘዕበየና መዕበያ ንሓደ ስቕ ኢሉ ዘይረብሕ ወይ ንሓደ ስቕ ኢሉ መሽታኽ፣ በቲ ሓደ ስቕ ኢሉ በቲ ሓደ በለካ ለኽዓካ ዝብል ባዕ ተካል መዕበያ ኢሎም ዝፃረፉ ወለድና ኣብዚኣ ዓቢ ፀርፊ የላን። ስለዚ እቲ ሓቂ ኩሉ ግዜ ምልላዩን ምፍላጡን ኣገዳሲ ኮይኑ ይስምዓኒ። ኩልና ኤርትራውያን ኣብዚ ሰዓት እዚ ኩሉ ግዜ ናትካ ተመሲሉ ንፀላኢኻ ፅቡቅ ጌርካ ትከታተሎን ትፈልጦን ኢኻ፣ ትዳለወሉ ኢኻ። እቲ ናትካ ፈታዊ እናመሰለ ውሽጠ ውሽጢ ድሕሽሕሽኹን ውሽጠ ውሽጢ ድጎጃጅልን ድፈናጭልን ዘፀልምን ሰብ ግን ነዚ ኣለሊና ክንፈልጦ ዝግብኣና ሓደ ሓቂ ኣለዎ። ስለዚ ብኸመይ ኢና ከነለልዮ ንኽእል ከዓ ካብቲ ዝዝረብ ሓቅን ካብቲ ንዕዘቦ ባዕልና ነገራት እውን ኣሎ። ካብዚ ተመርኩስና እቲ ሃሱስ መን እዩ? እቲ ሓቀኛ ስለ ህዝቡን ስለ ሃገሩን ዝማጎት ከ መን እዩ ኢልካ ፈሊኻ ምርኣዩ ኣገዳሲ ኮይኑ ይስምዓኒ። ስለዚ ብዙሓት ሰባት ሓለይትን ወከልትን ልዕሊ ህዝቦም ንሃገር ክስታይ ዝገብሩ ዝመስሉ ዝተፈላለየ ኣስማትን ዝተፈላለየ ናይ ብርዒ ኣስማት እናምፅኡ ውሽጠ ውሽጢ ንሃገር ዘድምዩን ንህዝቢ ዘባኽኑን ሽሕን ሚእትን ስለ ዘለዉ፣ ካብኣቶም ዝዓቢ ከዓ፣ ካብኦም ዝኸፍአ ከዓ፣ እቶም ንዕኦም ኣጆኹም ዝብሉ ዘተባብዑን ንዓኣቶም ከም ዘራይ ኮይኖም ዝቐርቡ ሰባት፣ ከምቶም ኣቐዲሞ ዝኸፍአ ከዓ ካብቶም ካብ ሌባ ዝተቐባል ሌባ ዝበሃል ናቶም ከዓ ዝኸፍአ እናኾነ ይኸይድ ኣሎ። እዚ ከምዚ ዓይነት ግን ስጋዕ መዓት እዩ ከምዚ ኢሉ እናተዓረረ ክኸይድ። ውዒላ ሓዲራ ሓቂ እኮ ብእግራ ተቐበርካያ ብርእሳ እያ ትወፅእ። ኩሉ ነገር ከዓ ሓቂ ኣብ ደይ ግዜኡ ሓሶት እዩ፣ ሓሶት ኣብ ደይ ግዜኡ ሓቂ እዩ። ስለዚ ኩሉ ግዜ ንኩሉ ግዜ ከብርሆ ስለ ዝኽእል፣ ንኩሉ ግን ኣለሊናን መሚናን እቲ ሓቂ እንተፈለጥናዮ፣ በቲ ሓቀኛ ስነ ምግባርን በቲ ሓቀኛ ናይ ህዝባዊ ግንባር ኣተዓባብያን ኣመፃፅኣን ብኡ ተመርኪስና ብኡ ተመሪሕና ክንከይድ እቲ ዝሓሸ ኮይኑ ይስምዓኒ። ንካልኦት ምናልባት ዕድል ክህብ ግን ክከታተል እየ። ቀፃሊ መስመር ኣለኹ። Thank you። ወደሓንኩም። ደሓን ርኸብ። Thank you። ኣዝየ የመስግነካ ራህዋ ድሕሪ ስቓይ። Thank you። ሕራይ ሃይ ድበልኩም እውን የለኹምን። መስኪ ሃይ በሉኒ፣ ምክንያቱ እቲ ግዜ ቅድም ንዓኹም ክበኩም፣ ብፍላይ ተጋደልቲ እንተለኹም፣ መስርሕ ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ታሪክ ህዝባዊ ግንባር፣ ኣካይዳ ህዝባዊ ግንባር፣ ስነ ሓሳብ ኣበይ ገፁ እንታይ እዩ፣ ግን ዝያዳ ንዓና ዓብዪ ተመክሮ ተሃብኩምና ተመራፂ ይኸውን ዝብል ርድኢት ኣለኒ። ቀዳምነት ከዓ ንዓኹም ዕድል ክበኩም ዝመርፀሉ ምክንያት እውን ቻርጅ ክገብር ኣለኒ እያ። ቻርጅ ክገብር ስለ ዝደሊ እሞ እንተለኹም ሃይ በሉኒ። እንተለኹም ሃይ በሉኒ። ግልፅ እየ፣ ኣነ ከዓ ከምዚ ተመክሮ ክህብ ኣለኒ ዝብል ሰብሲ መሊኡ ኣለና። እንታይ ኮንኩም ዳ ትብሉ? ሕራይ። ሕራይ። እምበዓር ካብ ዘየለኹም ኩሉ ግዜ እንታይ እዩ? ጢጦ ድዓቕማ ትሕጎም ዝበሃል ምስላ ኣሎ። ኣነ ንእሽተይ ርእሲ ከምፅእ ከለኹ ዓቕመይ ሒዘ ደይኮንኩ፣ ልዕሊ ዓቕመይ የምፅእ እየ ኣነ ሓደ ሓደ ግዜ። ንመን እየ ድቦ ግን ካብቶም ቻርጅ ክገብሩለይ ዝኽእሉ ሰባት ክረክብ እየ። ምቁሩብ ቻርጅ ተገይረ ከዓ እናመላእኹ፣ እናመላእኹ፣ እናመላእኹ እየ ዝኸይድ። እምበኣር ናይ ሎሚ ምሸት ኣርእስትና ኣብ መስርሕ ጉዕዞ ህዝባዊ ግንባር ዘይተነግረ እምበር ዘይተገብረ የለን። እንታይ ማለት እዩ? መን እዩ ከቲ ህዝባዊ ግንባር ንብሎ ዘለና? እንታይ እዮም ከ ገይሮም ህዝባዊ ግንባር? ብግቡእ ንፈልጦም ዲና እዞም ህዝባዊ ግንባር ዝበሃሉ? ስነ ሓሳብ ህዝባዊ ግንባር እንታይ ይመስል? ታሪክ ህዝባዊ ግንባር እንታይ ይመስል? ኣካይዳ ህዝባዊ ግንባር እንታይ ይመስል? ብሓፂሩ ጉዕዞ ህዝባዊ ግንባርስ እንታይ ይመስል? ንሕና ደቆም እንዲና። ጥርጡር ኣድጊ መጥፍኢ ናውቲ ንብል ኩሉ ሻዕ ንእሽተይ፣ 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 ንእሽተይ ደይሓዘ ዓበይቲ ሓዞም ገለ ብዙሕ ዘረባታት ሓቂ ሓላ ኣሎ እንዲ ዝኾነ ንእሽተይ ኩሉ ሻዕ ኣብዚ ሶሻል ሜድያ ከም ትዕዝብቲ ናተይ ከም ኣነ ንእሽተይ ከዓ ዋላ ኣነ ምሳኹም እየ ከይትፈልዩኒ ከምቲ ናትኩም ይህውኸ ህውኸ ኣነ ዋላ ኣነ ክጋገ ቀልጢፈ ጋገ ክምለስ ከለኹ ግን ጥር ኢለ እየ ዝምለስ። ብኡ ገይረ ኣይከይድን እየ። ስጋዕ ከም ናይ ፈረስ ስእልካ ምጥፋእ ዝበሃል ነገር የለን። ምክንያቱ ክቋፃፀር ኣለኒ። እታ ፈረስ እታ ልጓምሲ ክሕዝ ኣለኒ። ሓቀይ ኩላህና መንእስያት እንዲና። እወ ጀመርያ ክንወፅእ ከለና ካብ ዓድና ብዙሕ ጌጋ ፈፂምና። እንታይ ኢና ኮይና ፈፂምና? ነቲ ዝነበረ ምረት ኣይተፃወርናዮን። ኣቦታትና ከመይ ገይሮም ናፅነት ኣምፅኦም ኣይፈለጥናዮን። ናፅነት ብኸመይ ትዕቀብ ኣይፈለጥናዮን። ሓቀይ እንደ ፈሊጥናዮ ግን ክንፃወሮ ኣይከኣልና። መስርሕ ጉዕዞ ህዝባዊ ግንባር ግን እንታይ ይመስል? ንናጽነት ጥራይ ድዩ? ንደርጊ ቅትል ቅትል ኣቢልካ ንገዛ ምእታው? ድሕሪ ናጽነት ከ? ናጽነት ተረኺቡ ኢልካ ዲኻ ስቕ ኢልካ ኣባላዕ ጤል ከምዚ ናይ ማሕበር ለማኖ ትግራይ ኛም ኛም? ከመይ እዩ እቲ ስነ ሓሳብ ጉዕዞ ህዝባዊ ግንባር? እቲ መስርሕ ናቶምስ እንታይ እዩ ዝመስል? ንፈልጦ ዲና ገምጊምና? ኣካይድኦም ንፈልጦም ዲና ንሕና መራሕትና? እንታይ ዓይነት ተጻዋርነት እዮም ሕሊፎም? እንታይ ዓይነት ምረትን ቅንጅሕትን እዮም ሕሊፎም? ብህይወቶም ከለዉ ከ እንታይ ዓይነት ምረትን ቅንጅሕትን ይሕልፉ ኣለዉ? ስለዚ እንታይ እዩ ህዝባዊ ግንባር ክንብል ከለና እንታይ ማለት እዩ ህዝባዊ ግንባር? ህዝባዊ ግንባር ብናተይ ኣነ ከም ድፍረት ኣይቁጸሮ ሃዋርያ እየ ድብሎ። ዝኾነ ተጋዳላይ ህዝባዊ ግንባር ንዓይ ሃዋርያ እዩ። ዝኾነ ተጋዳላይ ኣነ ምስኦም ተሊኻ ሃዋርያ ምኾንኩ ነይረ። ሃዋርያነት ግን ኣይሁድ 12 ሃዋርያ፣ ካብቶም 12 ሓደ ንየሱስ ክርስቶስ ኣትሒዝዎ። ሽሙ ሃዋርያ እዩ፣ ግን ስራሕ ሃዋርያ ኣይገበረን። ስለዚ እቲ መስርሕ ናይ ተጋዳላይ ህዝባዊ ግንባር ንብል ኣለና፣ ወይ መስርሕ ጉዕዞ ህዝባዊ ግንባር ክንብል ከለና ከዓ ኣብቲ ውሽጢ ገድሊ እውን ክንደይ ሰሓቦ ጉተቶ፣ ክንደይ ጅግና ተባዕ፣ ክንደይ ሰራቕን ሓሳውን፣ ክንደይ መታለልን ከዳዕን ከም ዝነበረ ካብዚ ሶሻል ሜድያ ኣነ ብዙሕ ነገር ተማሂረ። እዚ ገድሊ ህዝባዊ ግንባር ዝነበረስ ጥራይ ምስ ደርጊ ይነበረን፣ ሕድሕድ እውን ነይርዎ። ጥራይ ምስ ተጋድሎ ሓርነት ኤርትራ ዘይኮነስ ዋላ ኣብቲ ውሽጢ ህዝባዊ ግንባር። ስለምንታይ እንተኢልካ ኣብዚ ሶሻል ሜድያ ካብ ዝሪኦ ዘለኹስ ኣብ ባይታ እውን ኣይምገደፍና። ብረት የብልና እምበር ምስ ተቋማ ሸለመድና። ከመይ ገይሩ ግን ሰጊርዎ ህዝባዊ ግንባር? ውድብ ክተቕውም፣ ውድብ ኣቒምካ፣ ንሓደ ብምሉኡ ኣብ ሓደ ጸሊም ቁራዕ ኣብሲልካ፣ እወ ንናጽነት እምቢ ንባርነት ክትገብር ክንደይ መሰናኽል እዮም ኮን ኣሕሊፎም። ዘይገበርዎ ነገር የለን፣ ግን ዝነግረሎም ኣይረኸቡን። መን ክጽሕፎ ነዚ ታሪኽ እዚ? ከመይ ጌርካ ክትደፍሮ? ሓደ ሰራቕን ሓሳዊ፣ ሓደ መታለሊ፣ ሓደ ዓማጺ ካሕዳም፣ ሓደ ኸኣ ክፍጠር ኣትሒዙ ነታ ሃገር ሞባይል ዝተፈጥረ፣ በጀካ መገዲ ቅንዕናን ንጽህናን ካልእ ኣበስ ዘይብሉ፣ ምስቲ ሰራቕን ሓሳውን ከመይ ገይሮም እዮም ህይወት ኣሕሊፎሞ? መሪሕ ውድብ ህዝባዊ ግንባር፣ መስርሕ ጉዕዞ ህዝባዊ ግንባር ዘይተገብረ የለን። ተገይሩ ኩሉ። ዘይተነግረ ግን ኣሎ። ኣብዚ ምረትን ቅንጅሕትን ዝመልኦ ህይወት ኩሉ ተጋዳላይ ህዝባዊ ግንባር ኣብ ሓደ ቁራዕ ንክተብስሎ፣ ካብቲ ንጸላኢ ኢሉ ዝተኸፍለ መስዋእቲ ኣብ ሓደ ቁራዕ ንክተብስል ዝተኸፍለ መስዋእቲ ይመርር ኢለ ኣነ ብናተይ መደምደምታ ክበሉ ደሊ። ንምንታይ እንተኢልና ኣብዚ ሶሻል ሜድያ ዘሎ ኩሉ ኣራእስ ንሕና እኮ ደቆም ኢና። ከምኡ እዮም ሕሊፎሞ ማለት እኮ እዩ። ሽም ተጋዳላይ ሒዝካ ብረት ሒዝካ ዘይኮነሲ ነዚ ተጋዳላይ ተጋዳላይ ህዝባዊ ግንባር ክትገብሮ ኣብ ሓደ ቁራዕ ክተብስሎሲ ክንደይ ምረት ከም ዘሕለፉ፣ ክንደይ ታሪኽ፣ ክንደይ መስዋእቲ ከም ዘሕለፉ ዘረዳእካ ነገር ኣሎ። ከምኡ እንተዘይገብሩ ነይሮም ከ ከምዚ ብጻይና ክብሎ ዝጸንሐ ጌርና እምበር ገይረ የለን፣ ተሰዊእና እምበር ተሰዊአ የለን፣ ተዓዊትና እምበር ተዓዊተ ዝበሃል የለን። ቀቲለ ዘይኮነ ወይ ኣጥፊአ ዘይኮነስ ኣጥፊእናዮም ንጸላእትና እምበር ኣነስ ብወገነይስ ከምዚ ታሪኽ ሰሪሐ። ሓደ እሱ ካብቲ መስርሕ ኣብቲ ቁራዕ ምብሳል እዩ። ሰብ ኣነ ኣነ ምባል እንተጀሚሩ ናይ በይኒ ዓለም ስክሪን ከም ዘለዎ የረዳእካ። ጽሉል እኮ ናይ በይኒ ዓለም ስክሪን ኣሎ። ኣብ ሶሻል ሜድያ ክንደይ ናይ በይኒ ዓለም ስክሪን ዘለና ኣለና። ናይ በይንና ዓለም ንበይንና። በጀካ ኣነ፣ በጀካ ገብር እየ፣ በጀካ ሰርሕ እየ፣ በጀካ ንፉዕ እየ፣ በጀካ ዋላ ኩሉ ትተዛረብኮ ኣነ ሓቂ እዩ፣ ኩሉ ዝተዛረብኮ ጥቅም እዩ ንሃገር፣ ካልእ የብልን። እዚ ሕጂ ናይ በይንኻ ስክሪን እንተ ንምርመር ኩላህና እንዳ ጽሉላት ኣቲና 89 ካብ 100 ወይ 90 ካብ 100 ኩላህና ጽሉላት ንበልና እቶም ሓካይም ናይ ርእሲ። ንምንታይ እንተ ደኣ ኢልና ንሕና መጀመርያ ደቂ መን ኢና? ንሕና ሲ ኣልዕል ኣቢልና ካብ ጒላ ኣይኮንናን ተወሊድና። ካብቶም ሰራሕቲ ታሪኽ፣ ካብቶም ነቲ ንናጽነት ክመጽእ ኣብ ሓደ ቁራዕ ደብሰሉ ብስነ ሓሳብ፣ ሓያል ስነ ኣእምራዊ ንምቋም ኣብ ሕብረተሰብን ኣብ ተጋዳላይ ህዝባዊ ግንባርን ክንደይ ምረትን ቅንጅሕትን ሕሊፎምሉ ከም ዝኾኑ ሲ ካብዚ ሶሻል ሜድያ ሓደ ዓቢ መጽሓፍ ሓቲመ ኣለኹ ኣነ ኣብ ርእሰይ። ተጋዳላይ ክንብል እንድሕር ኮይና፣ ኣብዚ ሶሻል ሜድያ ኸዓ ኤርትራዊ ክንብል እንድሕር ኮይና፣ ተጋዳላይ ተጋዳላይ ክገብረካ ዝኽእል ባህርያት ኣሎ። ገለገለ ተጋደልቲ ኣብ ናቶም ቃለ መጠየቕ እንተሰሚዕካዮም፣ "እዚ ጅግንነት ካበይ ወሪስካዮ?" "ካብቶም ቅድመይ ዝነበሩ" ዝብሉ ኣለዉ። በዓል ወዲ ክሽቶ ጸኒሖምና ጀጋኑ እዮም፣ ናቶም ወሲድና። ከምኡ ዝብሉ ኣብ ኢንተርቪው ትሰምዕ ኢኻ፣ ቃለ መሕትት ማለት እዩ። ግን ከምዚ ንኽኸውን ግን ክንደይ ቁልፊ ዘይብላ ስረ ትዓጥቕ ከም ዝነበረት፣ ክንደይ ናይ ጸጋም ስነ ሓሳብ ከም ዝነበራ፣ ክንደይ ሓንኳል ዝኾነ ስነ ሓሳብ ከም ትውንን ከም ዝነበረ ግን ሓደ ብሩህ ነገር እዩ። ነዚ ኩሉ እዚ ተጻዊሩ፣ ሓያል ስነ ኣእምራዊ ኣቒሙ፣ እወ ንናጽነት እምቢ ንባርነት ኣብ ሓደ ቁራዕ ኣብሲሉ ብሓደ ስነ ሓሳብ ክምርሽ ዝገበረ መሪሕ ውድብ ህዝባዊ ግንባር ዘይገበሮ ነገር የለን፣ ግን ዘይተነግረሉ ጥራይ። ዘይተገብረ ነገር የለን ኣብዚ ውድብ እዚ፣ ኣብዚ ህዝባዊ ግንባር ንብሎ ዘለና። መሓቀይ ሃዋርያ ክብሎስ ንዓይ ደሰክፈኒ የለን። እቲ ላዕለዋይ ሰብኣይሲ ይቕረ ብለለ ይኸውን። ድፍረት እዩ። ኣነ ሃዋርያ ክብል ከለኹ ሃዋርያ የሱስ ክርስቶስ ሰዓብቱ እዮም። ንድሕነት እንድሕር ኮይዶም እዚኦም ኩሉ ናብርኦም ገዲፎም፣ ኩሉ ተጋዳላይ ህዝባዊ ግንባር ከኣ ነታ ህይወቱስ ንድሕነት ህዝብን ሃገርን መስዋእቲ ስለ ዝኸፈለ ኣነ ሃዋርያ ክብሎ ደድፈረኒ ምኽንያት ኣሎ ማለት እዩ። ብናተይ መግለጺ እዩ። ብላዕለዋይ ሰማይ ካልእ ፍርዲ ህልወኒ ኸውን። ግን ኣብዚ ምረት እዚ ዘሕለፍዎ ጥራይ ንስሕና ንደርግን ሃይለ ስላሴን ኣሕቂቑ ናጽነት ህዝባዊ ግንባር ኣምጺኡ ኣረኪብና፣ እዚ ጥራይ ኢና ንፈልጥ። ናብዚ ንምምጻእ ዝተገብረ እንተሪእና ግን ኣብዚ ሶሻል ሜድያ ኣብዛ ሓጻር ናይ ሰሙን ጥራይ ክኸደኩም ኣብዛ ናይ ሰላም መስርሕ ክንደይ ኤርትራዊ ስሪኡ ፈቲሑ ሓንጎሉ ፋሕፋሕ ኢሉ ኣበይ ኣሎ እቲ ኤርትራውነት ኢልካዮ ካብ ኤርትራውነት ምባል ላንጋ ላንጋነት ምባል ዝቐለካ ኣብዛ ደይትጠቅም መስርሕ እሞኸ ባዕልና ገበርትን ሓደግትን ንኾነሉ ሰዓት በጺሑ። መን መርዓት ምስ በለክን ትኳሓላ ዝበሃል ምስላ ናይ ኣቦታትና የዘክረካ። ኣብ ሻድሻይ ወራር ብል ካብቶም ኣቦታትና ኣነ ምንባብ እፈቱ እየ። ኣብ ሻድሻይ ወራር ዓለም ስጽልምት ትብሎ ዝመሰሎ ተጋዳላይ ነይሩ ኢሉ ስብሓት ኤፍሬም እንድሕር ኣብ ዩቱብ ኣሎ። ኣውቲስታ ትሰዶ ንፖርት ሱዳን እሞ ብኣ ገይሩ ሸረር ይብል። ሓደ ትሰዶ እሙን ብኣ ገይሩ ሸረር ይብል። በዓል እዚኦም እኳ ዝኸዱ እሞ ዝውድብ ደኣ ሓቂ ይኽእል ኣይቅንን እዩ ዝብል ነይሩ እዩ። ከም ሓደ ምስላ ግን ኣቕሪቡ ነይሩ። ኣብ ጽንኩር ኩነታት እቶም ዝሓየሉ ሰባት ጥራይ እዮም ዝኸዱ። ሰውራ ኤርትራ እቶም ሓያላት ጥራይ እዮም ተዓዊቶምሉ። እቶም ዝሓመቑ ኸ ከይዶም ዓቕሞም ስለ ዝኾነ ኣይንቕየሞምን ኢና ኢሎም። ኣይጽልእዎም፣ ዓቕሚ የብሎምን ኢሎም። ሓንትስ ጥራይ እንታይ ይብሉ? ናይ ፖለቲካ መመኽነይታ ኣይዛረቡ እዩ ኣብቲ ዝኸድዎ እዩ። ነዞም ቀዳሞት ሕጂ ብሽኮርያ ተታሒዞም ዘለዉ ናይ ጀብሃ ዶ፣ ተረፍ ጀብሃ ዶ፣ ተረፍ ገለ ዶ ዝብሉ ስቕ ኢሎም ዳውን ዳውን ዝብሉ ዘለዉ ምሽ ኣለካ? መመኽነይታ፣ ኢሳያስ ከምዚ ኢሉ፣ ኢሳያስ ከምዚ ገይሩ፣ ከምዚ ክገብር ነይርዎ፣ ከምዚ ሓሲቡ፣ ኣብ ሰውራ እኳ ከምዚ ተፈጺሙ እዩ ዝብሉ መመኽነይታ ዝጥቀምሉ። ከም ጭራ ዘይብሉ ከልቢ ግን ኣብቲ ርሱን ኩነታት ነታ ሃገርን ህዝብን ራሕሪሖም ኣብ ዝጥዕሞም ኮረሻ ስልጣን ወይ ናይ ውልቂ ማለት እዩ ሳሎን ኮፍ ዝበሉ ሰባት እዮም። መመኽነይታ ይጥቀሙ ኣለዉ። እዚኦም እዮም እቶም ዝጽልኡ ዝብል ዘሎ ሓቂ እዩ። ኣቦና ኩሉ ነብሱ ሓንጎሉ ሙሉእ ዝኾነ ስነ ኣእምሮ ኣቋውማ ዘሎ ኣቦና ስብሓት ኤፍሬም እዩ። ክመሃር ዝደልየ እውን ኣብቲ ዩቱብ ኣትዩ ክመሃር ይኽእል እዩ። ክሕዝ ዝደለየ ሓንጎል ድሕዝ ሓንጎል ተለዎ ኩሉ እቲ ዝዛረቦ ወርቂ ዝኾነ ቃላት እዩ ዝዛረብ። ኩሉ እንተሪኢኹሞ እንተሰሚዕኹሞ። ንሕና ኸኣ እዞም ሕጂ ድሕሪ ወራራት ዝሃደምና መመኽኔታ ኢና ክንጥቀመሉ ዝኽእል እምበር ኣብቲ ዝሓየለ ጽንኩር ኩነታት ክንጻወሮ ዘይከኣልና ንኣሽቱ ወለዶ ኢና። ኣብዚ መጺና ግን ንፖለቲካ መሳርሒ ንጥቀመሉ። ከምዚ እንተትገብር መንግስትና፣ ከምዚ እንተትሰርሕ መንግስትና፣ ከምዚ እንተዘይገይሩ ብላሽ እዩ። ኣነ ኤርትራውነተይ ክሓክኸ ድሕሪ ሕጂ ካብዚ ደንበ ናይ ፖለቲካ ከውፅእ። መንከ ፖለቲከኛ ገይርካ? መንከ ናብ ፖለቲካ እቶ ኢልካ? መን ከ ናብ ፖለቲካ እተው ኢልኪ? ፖለቲከኛ ከለና ድዩ? ባዕልና ፖለቲከኛታት፣ ባዕልና ፕረዚደንቲ፣ ባዕልና ኣመሓደርቲ፣ ኣበይ? ኣብ ሶሻል ሚድያ። ኣብቲ ባይታ ኸ መሳኺን ኣለዉ፣ 20 30 ዓመት ኣንሶላ መንፀፍ ዘይብሉ ዝሓድሩ፣ ገና ታሪኾም ዘይተነግረ፣ ዘይገበርዎ ነገር ግን ደየለ ኣለዉ። 10 ቆልዑ ብገዛ ገዲፎም፣ ሓንቲ መዓልቲ ብዛዕባኦም ሓሲቦም ዘይፈልጡ፣ ብጀካ ብዛዕባ እቲ ሃገርን ህዝብን። ክዳኖም ዘይቀየሩ፣ ጥዑም ዝብላዕ እናፈለጡ ዘይበልዑ፣ ብህይወቶም ከለዉ መስዋእቲ ዝኸፍሉ። ኣብነት ኮለል ከይበልና ግን ካብቶም ዓበይቲ ኣቦታትና ንረኣዮም፣ እቶም መራሕቲ መንግስቲ ዝበሃሉ፣ ቆማጥ ክዳኖም፣ ዕሩቕ ክዳኖም፣ ኣካላቶም ድማህመነ፣ ርእሶም ግን ስጋዕ ሕጂ ናይ ስርሒት ህዝባዊ ግንባር ክሳብ ሕጂ ዘይፈለጥናዮ ዘለና መስርሕ ህዝባዊ ግንባር ወይ መስርሕ ጉዕዞ ህዝባዊ ግንባር ዘይተገብረ ነገር የለን፣ ዘይተነግረ እምበር። እዞም ነዚ ኩሉ እዚ ዘምፅኡ ኣቦታት ወይ ኣዴታት ብሓበራ ናፅነት ምምፃእ ጥራሕ ዘይኮነ፣ ናብ ናፅነት ከምፅእ ዝኽእል ሓይሊ ክትምስርት ከለኻ፣ ሓይሊ ህዝብኻ ኢኻ ቅድም ትርኢ። ሓይሊ ህዝቢ ኣብ ሓደ ምጥርናፍ ግን ኣብዚ ሶሻል ሚድያ ከማን ኣይተጠርነፍናን። ገሌና ሓሰውትን ሰረቕትን፣ ገሌና ንይምሰል ሃገራውነት ብመልሓስና ንዛረብ፣ ገሌና ምዕቡላት ሸቃጦ፣ ገሌና ኸዓ ምዕቡላት ተጋሩ ማለት እዩ። ዓው ኢለ ዝዛረበሉ ምዕቡላት ተጋሩ። ኣግኣዝያን ማለት ቃል ብቃሉ ትግራዋይ እዩ። ንህዝቢ ኤርትራ ኣጽኒቱ ዓባይ ትግራይ ንምምስራት ኣብ ኣስመራ፣ ኣብ ደደቢት ዝተወልዳ ጨቃዊት ንበለን ኣብ ኣኽሱም፣ ኣብ ኣስመራ ከዕብየን ዓርበ ረቡዕ ገይሩ ማለት እዩ። ክልተ ወደባት ዘለዎ ሃገር ክውንን እዚ ኣግኣዝያን ዝብል እዩ። ኢና ግን ኣብዚ ዘለና ሕጂ ብውሽጢ ውሽጢ ኩሉ ኣግኣዝያን ዘይኮነ ዳርጋ የለን ክትብል ትኽእል ኢኻ። ንኹላኹም ኢለ ኣይኮንኩን፣ ነቶም ዝኾንኩም ከይትስከፉኻ። ኣብቲ መስርሕ ናይ ሰውራ ኸዓ ልክዕ ከምኡ ከም ዝነበረስ ንፈልጥ። ንምንታይ እንተኢልና፣ ገለ ንናጽነት ትድግፍ፣ ገለ ናጽነት ኢላ ትኣምን፣ ገለ ኸዓ ናጽነት ኣይክመጽእን ኢላ ኸዓ ዘይትኣምን ነይራ። ከመይ ጌርካ ክመጽእ፣ ነዚ መን ክስዕሮ ትብል? ታሪኽ፣ መስርሕ ጉዕዞ ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ታሪኽ ህዝባዊ ግንባር እንተዝንገር ነይሩ፣ ጉዕዞ ሃዋርያ፣ ጉዕዞ ሰላም፣ ጉዕዞ ፍቕሪ፣ ጉዕዞ ሓድነት፣ ጉዕዞ ብልጽግና፣ ጉዕዞ ልኡላውነት ሃገር ንዘለኣለም ዘይትድፈር ምግባር። እዚኦም እዮም እቶም ኣቦታት ንብሎም ዘለና። ኣብ ልዕሊኦም እንታይ ክንገብር ንደሊ ንሕና? ከምዚ ክኸውን ኣለዎ፣ ከምዚ ክኸውን ኣለዎ። ኣብ ዝጥዕመካ ከድካ፣ ፑሽ ኣፕ ሰሪሕካ፣ ቅልጽምካ ኣርጒድካ፣ ክዳንካ ተኸዲንካ፣ ጨጉርኻ ተቐምቂምካ፣ ወይ ባንዴራ ተኸዲንካ፣ ገለ ኣነ ከምዚ እየ ዶ ዋላ ኣብዚ ብራቸሊ ተኣሲርካ፣ ከምኡ ኣይኮነን። ካብዚ ብጻይና ክብሎ ዝጸንሐ እንታይ እዚ ኣንነት እዩ። ነዚ ኣንነት እዚ እንተዘይሕቅቕ ነይሩ ህዝባዊ ግንባር፣ ናብዚ ኣብ ቁራዕ ጸሊም ምብሳል ናይ ሓደ ሓሳብ ኣይምሃለወን። መርየም፣ ሃይለ፣ መሓመድ፣ እድሪስ ምስ ተስፋይን ምስ ሃይለን ኣብ ሓደ ጉድጓድ ክቕበሩ ከለዉ፣ ቅድሚ ምቕባሮም ግን ኣብ ሓደ ቁራዕ ብስነ ሓሳብ በሲሎም እዮም። ሃይማኖት መመኽኔታ ከይተጠቐሙ፣ ዓሌትን ኣውራጃን መመኽኔታ ከይተጠቐሙ፣ ዓድን ቋንቋን መመኽኔታ ከይተጠቐሙ፣ ነዚ ሓያል ስነ ኣእምሮኣዊ ኣቃውማ ቀሊል ዘይኮነስ ከቢድ ምረት ከም ዝሕለፍሉ እቶም ህዝባዊ ግንባር ዝበሃሉ ኣቦታትና ካብዚ ሓደ ኣብነት ክንወስድ ንኽእል ማለት እዩ። እዚኦም እዮም እቶም ኣቦታት። ናጽነት እኮ መጺኡ። ድሕሪ ናጽነት እኮ ገገዛኻ ምኻድ ኣይነበረን። እቲ ዝምልከቶ ተጣይሱ፣ ዘይምልከቶ ከዓ ኣብ ባይታ ጸኒሑ። ድሕሪ ናጽነት እውን እኮ መስርሕ ልምዓት ክበሃል ከሎ እውን እኮ ቀሊል ኣይነበረን። ትማሊ ትማሊ ሃገራዊ ኣገልግሎት እንተዘይነብር፣ እዛ ሃገር እዚኣ ወያነ እንታይ ምገበረ? እንታይ እስኪ ምገበርና? ናይ ክንደይ ዓመት ተሊሙ ዝኸይድ መሪሕ ግን ናይ ስነ ሓሳብ ሃዋርያ ውድብ እዩ። መን እዩ? ውድብ ህዝባዊ ግንባር። መስርሕ ጉዕዞ ህዝባዊ ግንባር ሕጂ እንታይ እዩ? ገና ዘይተበርበረ ታሪኽ ኣሎ ውሽጡ። ገና ዘይተፈተሸ ኣዝዩ ረዚንን ኣዝዩ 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 ክቡርን ዝኾነ ሃብታም ዝኾነ ስነ ሓሳብ ኣሎ። ስነ ጥንቲ መርመራ ናይ ኣዱሊስ ናይ ገለ ክትብል ሰብ ክትረኽቦ ትኽእል እያ። ኣብ ሓንጎል ዘሎ ግን ሰብ ክትረኽቦ ዓቕሚ የብላን። ናይ ህዝባዊ ግንባር መፅሓፍ ክሓትም እየ ዝብለኒ ሰብ ሓንቲ እንኳን ናይ ሓንቲ ስርሒት ድፋዕ ክሰርሕ ኣይክእልን። ናይዛ ክሳድ ዓዲ ሽሩ እንኳን መፅሓፍ ክሓትም ኣይክእልን ብግቡእ። ብይምሰል ብሃበ ተረኽበ ክፅሕፍ ይኽእል፣ ተጋዳላይ እየ ነይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይርና ክብል ይኽእል እዩ። ኣብቲ ውሽጢ ኣትዩ ግን ንዑ ክገልፆ ዝኽእል ሓደ ፀሓፋይ ደራሳይ የለን። ብዛዕባ ናይ ኣዱሊስ፣ ብዛዕባ ናይ ቆሓይቶ ግን ሓደ ስኑድ እዩ፣ ፅሑፍ ፀኒሑ ናይ ክንድዚ ዓመተ ምህረት ሚልዮን ተረኺቡ፣ ሓደ ናይ ስነ ቅርሲ ሃብታም ዝኾነ ሓሳብ ተመክሮ ዘለዎ ሃገር ዶ ከምዚ ኢሉ ክረክብ ይኽእል እዩ? ሃብታም ስነ ሓሳብ ህዝባዊ ግንባር ምስጢሩ ምስጢረ ስላሴ ግን ክሳብ ሕጂ ስነ ሓሳብ ህዝባዊ ግንባር ዝፈልጥ ኣይኮነን ዶ ጓና ካብ ከርሶም ዝተወለድና ንሕና እውን ኣይንፈልጥን። እንተዝንገር ግን እንታይ ምኾነ? መን እሞ ክነግር? ኣነ ኣነ ዘይብሉ፣ ሰሪሐ ዘይብሉ፣ ገይረ ዘይብሉ እንታይ ኢሎም ክነግሩና? እሞ እንታይ ደኣ ኢና ክንወርስ? ቀዳማይ ከምዚ ክብለና ጸንሐ፣ ኣንነት ነጥፍእ። ኣንነት እንተጠፊኡ ናይ ሓባር ሓሳብ ትሓስብ ኣለኻ ማለት እዩ። ኣነ ክትብል እንድሕር ኮንካ ኣነ ድብል ኣብቲ ግንባር ኣሎ። ኣነ እንተትብል ኣይብልኒ ግን ንስኻ። ምኽንያቱ እታ ቁራዕ ዝበሰለላ ፈልጥ እዩ። ነቲ ብቲ የማነ ዘሎ ብጻይ ርኢ፣ ነቲ ቅድሚኡ ዝተሰወአ ብጻይ ርኢ። ኣነ ይብልኒ ሕጂ እሱ። ክላ ኣነ ዳ እንታይ ገይረ በዓል ክስቶ ክንደይ ጅግንነት ሰሪሖም ሓሊፎም ንዖም ኣማስለና ብለካ። ኣነ ይብልኒ። ኣብ ፌስቡክ ግን እንታይ ኣሎ? ኣነ ከምዚ እንተዝኸውን፣ ከምዚ እንተዝግበር፣ ከምዚ እንተዝኸውን፣ ከምዚ እንተዝኸውን፣ ከምዚ እንተዝኸውን፣ ከምዚ እንተትግበር፣ ከምዚ እንተትግበር፣ ከምዚ እንተትግበር። ማእለያ ዘይብሉ ዝንቡዕ ስነ ሓሳብ ካብ መንእሰያትና ትርኢ። ኣነ ሓደ ሓደ ግዜ እመኑ ክሓቱ ወይ ኣነ ጽሉል እየ ወይ ኩሉ እዚ ሶሻል ሚድያ ዘሎ ህዝቢ ጽሉል እዩ ይብል። ሓደ ሓደ ግዜ ኣሎ ደይከውን እንድሕር ርኢኻ ይብል እየ። ግን ኣነ ኸን ካብ ሓራ ይገብራን እየን ነብሰይ። ኣነ እውን ተጸሊለ ክኸውን ኣለኒ፣ ቸክ ክገብር ኣለኒ ዝብለሉ ሰዓት ኣሎ። ብፍላይ ኣብ ገለ ገለ ድውሉልካ ወይ ድውላልካ ነቲ ሓሳብ ክትሰምዖ ትጸንሕ እሞ ኣብ ምንታይ ዓለም እየ ዘለኹ? ኣነ ድየ ዋላ ሰብ እዩ ዝጋገ ዘሎ? እንታይ ዘረባ እዚ? እንታይ ስነ ሓሳብ እዚ ዝብለሉ ሰዓት ኣሎ። ኣነ እመኑ ክሓዱ ሓደ ሓደ ግዜ ነዚ ልቺ ናይ ገዛ የጥፍኦ ኩሉ ኣጥፍእፍእ ኣቢለ ብኣፍ ልበይ ድቅስ እየ። ፍርቂ ሰዓት ንህይወተይ ይሓስበላ እየ መዓልቲ ሓደ ሓደ ግዜ። ኩሉ መዓልቲ ኣይኮንኩን። እንታይ ገይረ ሎማ? እንታይ ሰሚዐ? ናይ ገለ ገለ ግን ክሳብ ሕጂ ፈቲሸ ክረኽቦ ዘይክእል ኣሎ። እንቶ ናይ ጽላለ፣ እንቶ ናይ ዕብዳን፣ እንቶ ናተይ ስንፍና፣ እንቶ ናተይ ሕመቕ ኣይፈልጦን እዩ ግና። እዛ ርእስትና ኸኣ ኩላህና እስኪ ኣብ ገዛና እስኪ ንፈትን ሎም ምሸት ነዛ ርእስትና። መስርሕ ጉዕዞ ህዝባዊ ግንባር ዘይተገብረ እምበር፣ ዘይተነግረ እምበር ዘይተገብረ የለን ክንብል ከናስ እንታይ ማለት እዩ? እስኪ ንሕሰብ ህዝባዊ ግንባር መን? ህዝባዊ ግንባር ማለት መን? ህዝባዊ ግንባር ሰብ ከይመስለኩም፣ ስነ ሓሳብ። ህዝባዊ ግንባር ውድብ እዩ፣ ብውልቂ ሰብ ከይመስለኩም። ኣነ ኣባል ህዝባዊ ግንባር እየ። ኣነ ኣባል ህዝባዊ ግንባር እየ። ንስኻትኩም ኣባላት ህዝባዊ ግንባር እዮም። ኣባላት ኢና ሕጂ። እንታይ ኢና? ናይቲ ሓሳብ፣ ናይቲ ውድብ ማለት እዩ። ሰዓብቲ ናይቲ ስነ ሓሳብ እዩ። እዚ እቲ ህዝባዊ ግንባር ዝበሃል። እሞ ህዝባዊ ግንባር መን እዩ? ንግለጾ እስኪ ነናትና ፊሮ ሒዝና ነናይ 10 ደቂቕ እንተንብል፣ እዋ ህዝባዊ ግንባር ጅግና እንድዩ፣ ናጽነት ኣምጺኡ። ህዝባዊ ግንባር ጅግና እንድዩ፣ ሃገር ኣውሒሱ። እሱ ጥራይ ግን ኣይኮነን። ናጽነት ክመጽእ እንታይ ቅድሚ ናጽነት ክግበር ዝግብኦ ገይሩ? ሃገር ከውሕስ እንተኾይኑኸ እንታይ እዩ ገይሩ? ነዚ ኩሉ ነንእሽተይ እንተንትንትን ብዓቕምና እቲ መልሲ ነንእሽተይ ምረኸብናዮ፣ ግን እቲ ሓቂ ኣይንረኽቦን ኢና። ናጽነት ንኸምጽእ ንተጋዳላይ ህዝባዊ ግንባር ኣብ ሓደ ስነ ሓሳብ ከቕውም ምረትን ቅንጅሕትን ከም ዝኸፈለ ሓደ ነዞም ኣቦታትና ክነመስግኖም ይግብኣና። ካብ ሽዑ ትሒዞም ሕሰቡ እሞ በዚ ናይ ሎሚ ሎሚ ክንደያ ቴሌፎንካ ኢልካ ሰብ ኣብ ቴሌፎን ኢኻ ክትርኢ ቸክ ክትገብር ትኸይድ ክንደያ ቴሌፎን ኢልካ። እቶም ናይ ኣቦታትና ረኣይዎም ግን ክሳብ ሕጂ እሞኸ ካብ ጽሩይ ኣየር ዝተበከለ ኣየር፣ ካብ ጽሩይ ማይ ዝጨነወ ማይ ደይረኽብሉ ሰዓት ዝነበሩ፣ ካብ ጽቡቕ ክዳን ኣብ ቁማልን ዕርቃንን ዝነበሩ ኣቦታት፣ ኣብቲ ጽንኩር ኩነታት ጥዑም መግቢ ደይበልዑ፣ ጾሞም ዝሓድርሉ ስጋብ ሕጂ ኣለዉ ይጋደሉ። ርእሶም ከኣ ስጋብ ሕጂ ምሉእ ኣሎ። ድዮም እዮም እቶም ሰብ ርእሲ ስጋብ ሕጂ ነቕነቕ እንዳበለ ርእሶም ኣካላቶም ደኺሙሲ ርእሶም ግን ስጋብ ሕጂ ምሉእ ኣሎ። እንታይ ከም ዝገብሩ ፈልጡ፣ ናበይ ከም ዝኸዱ ፈልጡ፣ እንታይ ከም ዝሰርሑ ፈልጡ፣ ነቲ ህዝብን ሃገር እንታይ ከም ጠቕሞ ፈልጡ። ማሕበራዊ ፍትሒ ዝነገሳ ሃገር ክትከውን ኤርትራ ክሳብ ሕጂ ደቂሱ ዘይፈልጥ ስነ ሓሳብ ህዝባዊ ግንባር። ማሕበራዊ ፍትሒ ክነግስ ኣለዎ ብኤርትራ እዩ። ማሕበራዊ ፍትሒ ዝነገሰለን ሃገራት እንተልየን ቀዳመይቲ ኤርትራ እያ። ማሕበራዊ ፍትሒ ዝነገሰ ሃገር እንተላ፣ ካብ ጎረባብትና ንኺድ፣ ሱዳን ንኺድ፣ ጸለምቲ እንታይ እዮም? ጀዓል እንታይ እዮም? ኢትዮጵያ ንኺድ፣ ደቡብ ሱዳን እንታይ እዮም? ደቡብ ኢትዮጵያ እንታይ እዮም? ተጋሩ እንታይ እዮም? ኣምሓሩ እንታይ እዮም? ማሕበራዊ ፍትሒ ዝነገሰ ሃገር ኣይትረክብን ኢኻ። የመን ንረኺብ፣ ጅቡቲ ንኺድ፣ እዚአን እቶም ጎረባብትና ብሓጺሩ። ማሕበራዊ ፍትሒ ዝነገሰላ ሃገር ኣይረኣናን። እንትርፎ ሃገረ ኤርትራ፣ እንትርፎ መንግስቲ ኤርትራ። ማሕበራዊ ፍትሒ ንህዝቢ ከንግስ ድሮ ናጽነት ዘይኮነስ ቅድሚ ምጅማር ሰውራ ማሕበራዊ ፍትሒ ክነግሰላ ንሃገረ ኤርትራን ንህዝቢ ኤርትራን ሓንቲ ለይቲ ደቂሶም ዘይፈልጡ ኣቦታትና እዮም። እዚኦም እዮም እቶም ህዝባዊ ግንባር ንብሎም ዘለና። ነዚ ኩሉ እናተገብረልና፣ ነዚ ኩሉ እናተገብረ ከሎ ከዓ ነዚ ደቋሽሹ ሰባት ከዓ ኣለዉ። እንታወት እዮም? ሕጂ ከምዚ ድብለኩም ዘለኹ ኳሓልቲ መሲሎም መንቆርቲ ማለት እዩ። ንፖለቲካ ዝጥቀሙሉ መመኽንያታ ዝጥቀሙሉ ማለት እዩ። መመኽንያታ እኮ ትጥቀመሉ ኢኻ። ካብቶም ኣብቲ ጽንኩር ኩነታት ሃዲሞም ዝኸዱስ ንፖለቲካ መመኽንያታ ዝጥቀሙሉ። ይግብኣና ድዩ ግን ከምኡ? ሰንሰለት ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ታሪኽ ህዝባዊ ግንባር፣ ታሪኽ ሃዋርያ እዩ። እንኳን እዚ ሃገራዊ ኣገልግሎት ከማን ቀሊል ዝመስሎ ሰብ ኣሎ። ሃገራዊ ኣገልግሎት እንታይ ማለት እዩ? ንሃገር ምግልጋል ምልማዕ ጥራሕ ኣይኮነን። ብኹሉ እንትናኻ ድልው ምጽናሕ ንሃገር። ብኹሉ እንትናኻ፣ ደረጃ ትምህርትኻ፣ ወታደራዊ ብቕዓት፣ ፖለቲካዊ ንቕሓት፣ ኩሉስ ነታ ሃገርስ ድልው ኣለኻ። ተስእ ተስእ ኢልካዮ ወታደራዊ እንድሕር ወሲዱ ጸኒሑ፣ ወታደራዊ ታዕሊም ይኹን ፖለቲካዊ ንቕሓት ይኹን ንዑ ኣይጽግሞን እዩ። እታ ሰብ ትቐትል ባዕሎም ዝመሃዝዋ ጻዕዳ ኣላትና። ንዓኣ ግን እሳ ኣለዋ። ቅድም መን እዩ? እቲ ፖለቲካዊ ንቕሓት ክህሉ ኣለዎ። እቲ ስነ ኣእምራዊ፣ ሓያል ስነ ኣእምራዊ ስነ ሓሳብ ኣቃውማ ክህሉ ኣለዎ። ንቕሓት ክህሉ ኣለዎ። ወታደር ኮንካ ክትጸንሕ ኣለካ። ወታደር ኩሉ ፖለቲካዊ መዳይ ብሱል ክትከውን ኣለካ። ጥራይ ኣጽዋር ኣይኮንካን ትዓጥቕ። ዋላ ብትምህርቲ እንድሕር ኮንካ እውን ብናትካ በብነብሱ። ሃገር ብዙሕ የድልያ። ኣውቲስታ የድልያ። ዶክተር የድልያ። ተኳሲ የድልያ። ሃናጺ የድልያ። ኩሉ እዩ ዘድልያ ሃገር። ነናቱ በርክቶ ኣለዎ። ዶክተር እየ፣ ፕሮፌሰር እየ ኣይትብልን ኢኻ። ፕሮፌሰር ንዕኡ ኣብ ትሕቲኡ ዘሎ ኣለዎ። ብዘይ ብኡ ክሰርሕ ዘይክእል። ሓደ ኢንጂነር ብዘይ ናዳቓይ እኮ ይከውን እዩ። ሓደ ኢንጂነር ብዘይ ናዳቓይ ኣይከውን እዩ። ሓደ መራሒ ኸዓ ኩሉ ግዜ ናቱ ኣለዎ ብድሕሪት። ብደይ ብኦም ዘይከውን ተመላሊእኻ ምንባር እዩ ብዛ ዓለም። እዚ ኸዓ ንቕሓት እዩ። እቲ ምሁር ኣነ ምሁር እየ ኢሉ ኣይጀሃርን እዩ። ምኽንያቱ ብደይቶም ዘይተምሃሩ ሰባት ኣይኮኑን። እቲ ነዳቓይ እኮ ብደይ ሚንዋለ ይሰርሕን እዩ። ነዳቓይ ግድን ሚንዋለ ክህልዎ ኣለዎ። ሚንዋለ እታ እዚኣ ግበር፣ እዚኣ ግበር፣ ተኣዛዛይ ናይቲ ነዳቓይ እዩ። ነዳቓይ ከዓ ተኣዛዚ ናይቲ ኢንጂነር። እቲ ኢንጂነር ብዘይቲ ነዳቓይ፣ እቲ ነዳቓይ ብዘይቲ ሚንዋለ፣ ክልቲኦም ዜሮ እዮም። ኣብ ሃገር ከዓ ኩሉ ነገር እንድሕር የድልያ ኮይኑ፣ ኣውቲስታ የድልያ፣ ተኳሲ መድፍዕ የድልያ፣ ሃንዳሲ የድልያ፣ ሃናጺ ሃገር የድልያ። ኩሉ ግን ኣብ ሃገር ኤርትራ ሰዋ ሃገራዊ ኣገልግሎት ኩሉ ገይሩ። ተምሃሮ ኣለውና፣ መምሃራን ኣለውና፣ ኢንጂነር ኣለውና፣ ደጓትር ኣለውና፣ ኣብ ሳዋ ዝፈረዩ ምክልኻል ሃገር ኣለውና፣ ናይ ህንፃ ኣለውና። ነዚ ሃገራዊ ኣገልግሎት ቁንጭል ኣቢልካ ንሃገር ዘውሕሱ ኸ ኣለውና። ኩሎም ኣብኣ ስለ ዝፈረዩ ተበገስ እንድሕር ኮይና ርኢናዮ ኣለና። እዚ እንተዘይህሉ ነይሩ ኸ ምሃለና ዶ? ኣላሁ ኣዕለም። ወያነ ኸ እንታይ ምገበረ? ምንታይ ንገብር? 1 ሚልዮን ብሓንሳእ ከሰልፉ ድኽእሉ እዮም። ወዲ መን ከይብሎም ካብ ሻንቅላ ኣምፂኦም፣ ካብ ዒሉ ኣምፂኦም፣ ካብ ገለ ኣምፂኦም፣ ከምዛ ዝረኣናያ ዘይኮነትን እያ። ሳንዲ ሓቀይ። መሪሕ ውድብ ህዝባዊ ግንባር ግን ኣንውሑ ናይ 20 ዓመት ስለ ዝሓስብ ሃገር ክትህሉ ኩሉ እቲ ህዝቢ ንቑሕ ክኸውን ኣለዎ፣ ውድብ ክኸውን ኣለዎ፣ ዕጡቅ ክኸውን ኣለዎ። ብኩሉ ወታደራዊ፣ ሲቪላዊ፣ ብምሉእ ነገርስ ዕጡቅ ክኸውን ኣለዎ። ኣደይ እንኳን ብረት ሒዛ ኣላ ኣብ ሰዓት እዚ። ኣቦይ እውን ብረት ሒዙ ኣሎ። እንታይ እዩ እዚ ሕጂ? እቲ በሊሕ መላጸ ኣንዊሑ ኣድቂቑ ስለ ዝሓስብ እዩ። ትርጉም ኣለዎ። ኣቦታት ምልሻ ዕቑር ሰራዊት ተታሒዞም በሃል። ዕቑር ሰራዊት ናይ ገዛእ ርእሱ ተራ ኣለዎ። ነፍሲ ወከፍ ገባራይ ብረት ተዓዲሉ፣ እወ ተዓዲሉ። ብብረት ክቃተል ህዝቢ ግን የብልና። እንታይ ዳ ኣቐዲሙ ስለ ዘንቅሖ እዩ እምበር ንዝኾነ ገባራይ እንካ ብረት ኣይትብሎ ኢኻ። ንዝኾነ ገባሪት እንኪ ብረት ኣይትብላን ኢኻ። ህዝብና ቅድሚ ብረት ግን እንታይ እዩ ገይሩ እንድሕር ኢልና፣ ሓፋሽ እንቃሕ ወደብ እዩ። ድሕሪኡ ይዕጠቕ ኢልዎ። ንቑሕ እዩ ሕብረተሰብና። ሓፋሽ ንቑሕ እዩ ኣባና። ኩሉ ብረት ሒዘ ኣሎ ኢልካ ስቕ ኢልካ ኣብ ካልእ ኣይኮነን። ብበትሪ ሰብ ቀትልዎ፣ ምሽ ብረት ሒዞም ብበትሪ ሰብ ቀትልዎ። ኣባና ከምኡ ኣሎ። ሳላ መን እንድሕር ኢልና፣ ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ሳላ ውድብ ህዝባዊ ግንባር እዩ። እዚ ደንቀሐ፣ እዚ ዘስረጸ ህዝቢ እዩ። ማሕበራዊ ፍትሒ ዝነገሰላ ሃገር እንድሕር ኢልና ኣለና። ዘይተማህረ ሰብ የብልና፣ ዘይሕከም ሰብ የብልና፣ ጽሩይ ማይ ዘይሰቲ ሰብ የብልና፣ ትራንስፖርት ማኪና ዘይብሉ መጓዓዝያ ዓዲ የብልና። እዚ ማሕበራዊ ፍትሒ ዝነገሰላ ሃገር እያ እዚኣ። እዛ ሃገር እዚኣ እያ። መን እዮም ሰሪሖሞ ግን? እዞም ንብሎም ዘለና ህዝባዊ ግንባር እዮም። ድነግረሎም ኣላ ኣይነገርን እዩ፣ ክንደይ ኣሎ ዘይተነግረ። መፂኦም ከ የዕሪፎም ዶ ኣየዕረፉን? ካብዞም መራሕትና እሞ ንኺድ። ቢልዮናት ዶላራት ሓደ ኮራፕት ገይሩ ኣብ ቻይና፣ ኣብ ኡጋንዳ፣ ኣብ ኣሜሪካ፣ ኣብ ኤውሮጳ ገንዘብ ኣቐሚጡ። እስኪ ካብዞም ናትና ሓደ ርኸቡ። እቲ ዝነብረሉ ዘሎ ገዛ ከማን ዚንጎ ዝተቐደደ። ሕጂ ደኣ ካብ ኢትዮጵያ መጽእ ኣሎ፣ ሕስር ዝበለ ካብኡ ገዚኦም ገለ ትዕረይዎ እምበር። የለን። መስተይ ማይ ታኒካ ይብሉን ሓደ ጀነራል ኮነሬል ኣብ ገዝኡ ከድካ እንዳ ስድራ ቤቱ። እቶም ዝተሰውኡ ኣቦታትና ርኢና እኮ ኢና። ኣንዳ ሓዘን ክትበጽሕ ከድካስ መስተይ ማይ ታኒካ የለን። መዓርጉ ሰማይ፣ ደሞዙ ዜሮ። ኣብ ገዝኡ የለን። እዚኦም ዘለዉ ኣቦታትና ከ እንታይ እዮም ዝገብሩ ዘለዉ ሕጂ? እዚ ምስጢር እዚ ዝፈልጦ ሰብ ኣለና ዶ? ነዚ ምስጢር እዚ ዝነግሮ ሰብ የለን? የለን። ዘይገብርዎ ነገር ከ ነይሩ ዶ ቅድም? የለን። ሕጂ ከ ዘይገብርዎ ነገር ኣሎ? የለን። ነዚ ዝፈልጥ ግን ኣለና? የብልናን። ካባይ ጀሚርኩም። ነዚ ዝመጽእ ዘሎ ወለዶ ውቅብቲ ሃገር፣ ውሕስቲ ሃገር ከረክቡ ብዓለም ተፈንፊኖም፣ ብዓለም ተጸሪፎም፣ ብዓለም ፎእ ተባሂሎም ንበይኖም ዝቆምሉ፣ ንበይኖም ኣለና ኢሎም ብቕልጽሞም ናጽነት ኣምጺኦምሲ ንበይኖም ካብ ዓለም ተፈንፊኖም ከኣ እወ ንናጽነት እምቢ ንባርነት ኢሎም ከኣ ሓድሽ ናጽነት ካብ ሃገረ ኤርትራ መስሪቶም። እዚ ሰላም እዚ ዓለም ትፍተዎ ኣይትፍተዎ ናጽነትና ኣብ ኣብራኾም ሰቢርና ናጽነትና ክነምጽእ ከለና፣ እዚ ሕጂ ተረኺቡ ዘሎ ኣብ መንጎ ኢትዮጵያን ኤርትራን ከኣ ዓለም ፈትያቶ ከይመስለኩም። ንዓለም ኣብራኾም ሰቢሮም ብዘይ ሰላም ኤርትራ ሰላም የለን ኣብ ቀርኒ ኣፍሪቃ። ፈትዮም ከይፈትዎ እውን ክኸውን ስለ ዝኽእል፣ እቲ ዝግበር ዘሎ ከኣ ኣሜሪካ ኣይመረቐቶ፣ ካናዳ ኣይመረቐቶ፣ ጅቡቲ ኣይመረቐቶን። እዚ ሰላም እዚ መንግስቲ ኤርትራ መሪቕዎ፣ ነዚ ሰላም እዚ ከኣ መንግስቲ ኤርትራ እዩ ዝሰርሓሉ ዘሎ። ኣቢ ንገዛእ ርእሱ ኣቢ ኣቢ ድዩ? ኣቢ ብኸመይ መጺኡ ስልጣን? እሱ ነቶም ዝምልከቶም ኣካል ክገድፎ እዩ። ኣብኡ ክኣቱ ይደሊ። ከመይ እዩ እዚ መስርሕ እዚ? ጌም ኦቨር ናይ ትግራይ። ስርዓት ትግራይ ከመይ ገይሩ ካብ ስልጣን ወሪዱ? ስርዓት ትግራይ ከመይ ገይሩ ናብ ምልማን ተዋፊሩ? ንዕባ ተዓርቁና፣ ንዕባ ሓሓሪድና ምፁና፣ መገዲ እባ ክፈቱልና። እዚ እኮ ስርዓት ትግራይ እዩ። ከመይ ገይሩ እዩ ናብዚ ስልጣን እዚ ወሪዱ? መስርሕ ህዝባዊ ግንባር እዩ። ጌም ኦቨር ክብል ከሎ እኮ ዋላ እቶም ኣብ ስልጣን ነበሩ ኣብ ኣዲስ ኣበባ ተጋሩ እኮ ኣይፈለጥዎን። ወያነ ጌም ኦቨር። ይኣክለኩም እቲ ጸወታ፣ ህድማ ንቕድሚት ኢልዎም። ካብ ኣዲስ ኣበባ እኮ ህድማ ንመቐለ እዮም ሽዑ ኣብ ሰሙኑ ከይዶም። መዓስ እዩ ግን ተሰሪሑ እዚ ስርሒት? ሓንጎልና ንፈትሽ፣ ስነ ሓሳብና ንቓኒ። እዚ እውን መስርሕ ህዝባዊ ግንባር እዩ። ጉዕዞ ህዝባዊ ግንባር እዩ። ኣረኣሶም ሸይቦምሉ፣ ብሓንጎሎም ግን ሓንጎል ጸላእቲ ኣምኪኾም፣ ኣብራኾም ሓምሺሾም፣ ሓሞቶም ኣፍሲሶም፣ እታ ዝደልይዋ ውሕስቲ ሰላም ሃገር ኤርትራን ከባቢኣን ቀርኒ ኣፍሪቃ ሰላም ንምግባር ሓንቲ ለይቲ ደቂሶም ዘይፈልጡ። እዚ መስርሕ እዚ ኸ ዝፈልጦ ሰብ ኣሎ ዶ? መስርሕ መን እዩ እዚ? ጉዕዞ ናይ መን እዩ እዚ? መስርሕ ጉዕዞ ህዝባዊ ግንባር እዩ። ህዝባዊ ግንባር ይገብር ኣለኹ እንዳበለ ኣይኮነን ዝገብር። ይሰርሕ ኣለኹ እንዳበለ ኣይኮነን ዝሰርሕ። ነዚ እምባገነን ሓይሊ ስርዓት ማሕበር ለማኖ ትግራይ ከማን ካብ ስልጣን ከባርር ከሎ ብተዛማዲ ሰላም እዩ ካብ ስልጣን ኣባሪርዎ። ብኸመይ ይባሪርዎ? በቲ ሓያል ውሕሉል ስልቲ ናቱ። እዚ እኮ እዩ እቲ ውድብ ናትና። እዚኦም እኮ እዮም ኣቦታትና። ኣነ ብስምዒተይ ድሌተይ ክዛረብ እኽእል እየ። ንስምዒተይ ግን ገደብ ክገብረሉ ክኽእል ኣለኒ። ንስምዒተይ ግን ኣነ ልጓም ክገብረሉ ክግባኣኒ ኣለኒ። ኣብ ልዕሊ እዚኦም መምሃራን፣ ኣብ ልዕሊ እዚኦም ሰራሕቲ ታሪኽ ኣነ ታሪኻዊ እየ ክብል እንድሕር ኮይነ፣ ክዋጢ ዘይኮነ ዋጣስ እንታይ እዩ? ኣብ ልዕሊ ዋጣ ድዋጥሲ ከውጠይጢ ጥራይ። ኣብ ልዕሊ ስነ ሓሳብ ህዝባዊ ግንባር፣ ኣብ ልዕሊ መራሕቲ ህዝባዊ ግንባር፣ ንሃገረ ኤርትራ ይሓልየላ፣ ንታሪኽ ይዕቅቦ፣ ንታሪኽ ይሰርሖ እየ ዝብለኒ ሰብ ተሎ፣ መመኽኔታ ፖለቲካ ክጥቀም ዝደለየ ሰብ ጥራይ። መመኽኔታ ፖለቲካ እዩ። መመኽኔታ ፖለቲካ ዝጥቀሙ ኸ ከምዚ ኸማይ ከማኹም እዮም። ሓቀይ እንዴ? ንጉስ ፈሪሖም ስጒላ ወግእ ዝበሃል ኣሎ። ንጸላእትና ፈሪሕና ገዲፍና መጺናስ ሕጂ ነቲ ምስኪን መንግስትና ኸዓ ንጒላ ንወግእ። ነቲ ምስኪን እኳ ጊላ ክንዲ ንኾነሉስ ንዑ ኸዓ ንወግኦ ተመሊስና። መንግስቲ ከምዚ ደይገብር፣ ያኸይ እዚ መንግስቲ እዚ፣ ያኸይ እዚ መንግስቲ እዚ፣ ያኸይ እዚ መንግስቲ። መን እዩ ኸቲ መንግስቲ? መስርሕ ጉዕዞ ህዝባዊ ግንባር ዝፈልጥ ዘይብልናስ ብዛዕባ መንግስትን ህዝባዊ ግንባር ንዛረብ ኣለና። መስርሕ ናቱ ኸ እንታይ እዩ? ተጻብኦ ንዕኡ ዝወርዶ እንታይ እዩ? እሱ ዝሕልፎ ሓሳረ መከራ ኸ እንታይ እዩ? እሱ ነዚ ሃገር ኢሉ ዝሕልፎ ዘሎ ምረት ከ እንታይ እዩ? ዲጋ ዓዲ ሃሎ ኣሎ እኳ እዩ ዝበሃል ነይሩ መንግስትና። ክላ እዚ መንግስቲ እዚ ዓዲ ሃሎ ጀካ ዲጋ፣ ዲጋ ጥራሕ ገይርዋ። ኣግማል ደስ ኢሉ፣ እንታይ ኣግማል መስተይ ዲኾንና ዝብሉ እኮ ሰባት ኣለዉ። መመኽኔታ ፖለቲካ ዝጥቀሙሉ እኮ እዩ። ካብ ዓዲ ሃሎ ግን ንባድመ ኣይኮነን ከይዱ መንግስትና። ካብ ዓዲ ሃሎ ሓፊሉ ንኣዲስ ኣበባ ከይዱ ባየር። መን ኣፍቂድሉ? ወያነ? ወይ እቲ እምባገነን ሓይሊ ዝበሃል ናይ ወያነ? ልሻዕውያን ንምድምሳስ ተዳሊና እኒኤና ኣብ ስሩ፣ ባረንቱ ቁርስና፣ ኣስመራ ድራርና ምሳሕና እኮ እዩ። እዚ እኮ እዩ እቲ መስርሕ ናይ ወያነ። ምስ ሓያላት ተማኺሮም ዘይገበርዎ ነገር ኣሎ ድዩ? እቲ ቀንዲ መስርሕ ናትና ልሻዕውያ መንግስቲ ኤርትራ ምቕያር እዩ። እንተዘይተኻእለ ግደፍ ትብሎ፣ እንተ ኣብዩ ግን ንዕኡ ንምቕያር እዩ ተባሂሉ እኮ እዩ። ዘይቅየሩ ዶ? መን እዩ ተቐይሩ ግን? ብኸመይ እዩ ግን ተቐይሩ? ከምዚ ኸማይ ከምዚ ኸማኹም እንዳለፍለፍካ፣ ከምዚ ኸማይ ከምዚ ኸማኹም ኣንነት እንዳገበርና ኣይኮነን። መስርሕ ጉዕዞ ህዝባዊ ግንባር እዩ። መስርሕ ህዝባዊ ግንባር ይገብር ኣለኹ፣ እነግር ኣለኹ ደይኮነ፣ ነቲ እምባገነን ሓይሊ ሃይለ ስላሴ፣ ነቲ እምባገነን ሓይሊ ደርጊ መንግስቱ ሃይለማርያም፣ ነዚ እምባገነን እየ ዝብል ማሕበር ጭፍራ ወያነ ባዕሎም ዘዕበይዎ ከልቢ ደሓር ተመሊሱ ዝነኸሶም ነቦታትና ማለት እዩ። ኣብ ስልጣን እኮ ደይቦም፣ ኢትዮጵያዊ ዝብል መንነት እኮ ኣቦታትና እዮም ንትግራይ ሂቦም። ዋላ እቶም ሲቪል ኣቦታትና ናይ ሓሚም ስጋዕ ሕጂ ነብሲ ወከፍ ኣቦና 30 40 ትግራይ ዕብዮም እዮም። ዋላ ንዖም እየ ነድሓምዮም ብኣካል እየ ዝብለኩም ዘለኹ። እዚ ትግራይ ዝበሃል ፍጥረት ኣብዚ ኣብ ጥቓና ተፈጢሩ ዘሎ ጉልሒንጣ መንግስቲ ህዝባዊ ግንባር ኢትዮጵያዊ ዝብል መንነት ከምዚ ኣቦና ውጭ ዝብሎ ኣብ ኣዲስ ኣበባ ኣይፈልጥዎን እዮም ተጋሩ። ወይ ኣዲስ ኣበባ ናይ ኢትዮጵያ መሬት ድዩ ኣይፈልጥዎ፣ ኣበይ ዝርከብ ኣዲስ ኣበባ ኣይፈልጥዎን፣ ኣይፈልጥዎን እዮም። ንትምክሕቲ ይኮነን። ባዕሎም ስኑድ ኣሎ፣ ዋላ ናይ በዓል ውጭ ኣለኩም እንድሕር ደሊኹም ምስማዕ ፍተው፣ ምንባብ ፍተው። ህዝባዊ ወያነ ሓርነት ትግራይ እዩ ዝብል ነይሩ ናይ ትግራይ። ሓራ ንትግራይ ጥራይ። ከምዛ ሕጂ ትብልዋ ዘለኹም ክልል 39 ዓንቀጽ ማለት እዩ። እዚኣ ጥራይ እያ ነይራ። ደርጊ ኸ ኣብ ኣዲስ ኣበባ ኣሎ፣ ኣብ ጎንደር ኣሎ። ትግራይ በየን እያ ክትራኸብ? እንታይ ፈልጥዎ ወዲኦም መሳኺን መራሕቲ ትግራይ? እቲ ኣነ ምሁር ዝብል እኮ ናይ ትግራይ ኮላ ሓንቲ እኮ የለን። መን ይኸ ነቲ ሰውራ ዋላ ናይ ትግራይ ኣብቲ ውሽጢ ኣትዮም እንተሪኦሞ ኩሎም ኤርትራውያን። ተወለዲ ናይ ኤርትራ። በቦኡን በዲኡን ትግራዋይ እየ ኣነ ኢሉ እሞ ነዚ ሰውራ እዚ መስሪተዮ ኣነ ጅግና እየ ዝብል ትግራዋይ ማይ ክቦ ክእል እየ ኣነ። ሓደ ኣብነት እውን ሓየሎም ኣርኣያ፣ ሓዱሽ ኣርኣያ እዩ ዝበሃል። ሓዱሽ ኣርኣያ በቦኡን በዲኡን ኤሪትራዊ። በቦኡን በዲኡን ኤሪትራዊ። ሓየሎም ዝበሃል ግን እቲ ስርሒት ህዝባዊ ግንባር ዘይኮነ ተፈጥሮ ናይ ኤርትራዊ ሓንጎል ሒዙ ነዞም ኣብ ድሕሪ ገዝኦም ክሸኑ ዘይክእሉ ተጋሩ እንታይ ታሪኽ ምስ ሰርሐ ሓየሎም ኢሎም መዓርግ ሂቦም። መዓርግ ሓየሎም ኣርኣያ ባዕሎም ከዓ ቀቲሎም። ጥልመትን ክሕደትን ምስኦም ስለ ዝኾነ። ነዚኦም ኩሉ ነዚ ዝገብር መሪሕ ውድብ ህዝባዊ ግንባር ደሓር ተጠሊሙ ኣብ ልዕሊኡ ኲናት ተኣዊጁ ንህዝቡ ሕብሪ ዓይንኻ ደስ ኣይበለን ኢሉ ተሰጒጉ። እወ፣ ናይዚኣ ግን ከቆሕምዋ እዮም ትብል ቃል ትዝክሩ ዲኹም? ሰሚዕኹማ ትፈልጡ ዲኹም ኣብዚ ዩቱብ? ናይዞም ኩለን ቆልዓ ሰበይቲ ኣዴታትና፣ ገሊአን ተጸሊለን፣ ገሊአን ሓሚመን፣ ገሊአን ዓቢደን፣ ወ ናይዚኣ ግን ክቆሕምዋ ኣለዎም። ንዓስ ብዘየገድስ ጉዕዞ መስርሕ ህዝባዊ ግንባር ግን ርኢና ዶ ሓቂ? ርኢና ዶ ይረኣና? ሓንቲ ንእሽተይ እየ ድብለኩም ዘለኹ፣ እዚኣ ተግባር ንእሽተይ። ኣነ ድረኣኽዋ እያ እዚኣ። ድኽም ዝበለ ከምዚ ከማይ ተኾይኑ ከመይ ክገብር እዩ? እንታይ ከመይ ክገብሮ እዩ? እንታይ እዩ ዝበሃል ዘሎ? ቀደም ሞይታ እታ ሰበይቲ፣ ቀደም ገለ። ኣቦኻ እንተቐቲልልካ ሰብ እኮ ሕነ እንድሕር ኣቦኻ ሞይቱ እኮ ድሕሪ ኣቦኻ ኢኻ ሕነ ትፈዲ። ኣቦኻ ከይቀተለልካ እኮ ቀታሊ ኣቦኻ ኣይትቐትልን ኢኻ። እዞም ኩሎም ኣቦታትና ተጸሊሎም ገንዘቦም ተዘሚቶም ሞይቶም ኣለዎ። ሕነ ናቶም ድፈዲ ስነ ሓሳብ ግን ኣሎ። ኣብ ልዕሊ እዚ ህዝቢ እዚ ሕማቕን ክፉእን ዝኣወጀ መንግስትን ህዝብን ወናቱ ካሕሳ ግን ንሕነ ትፈዲ ኢኻ። ሕነ ዝፈዲ ግን መሪሕ ውድብ ህዝባዊ ግንባር ሃዋርያ ክብሎ ሕጂ እውን ከይደፈርኩ ደይኮንኩስ ድፍር ኢለ ሃዋርያ እዩ። ኣብ ፍርናሽ ደቂሶም ኣይኮኑን ግን ሜስን ቁልዋን ስጋን እናበልዑ ግን ኣይኮኑን ነዚ ምፅኦሞ። ምረትን ቅንጅሕትን ካብ ዓለም ፎእ ኢሎም ተፈንፊኖም ዋላ ንምጋሽ ተኸልከሉ እኮ እዮም ኣቦታትና። እጉዳት እኮ እዮም ዝበዝሑ። እጉዳት እዮም እኮ። ንኸይገሹስ እጉዳት። እንታይ ከ ገይሮም? ኣይንግዛእን ስለ ዝበሉ፣ ኣይንንብርከኽን ስለ ዝበሉ፣ ሰብ ጻዕዳ ይኹን ብጫ ብዘይ ፍቓድ ናትና ኣብ ልዕሌና ሕጊ ከጽድቕ ኣይንደልን ስለ ዝበሉ፣ ናይ ገዛእ ርእሶም ጎይተት ክኾኑ እምበር ምእንቲ ትካቦ ምጽወታ ኢሎም እውን ኣብ ትሕቲ ድኾነ ይኹን ጻዕዳ ይኹን ብጫ ክሰግዱ ስለ ዘይደለዩ፣ ሓንጎሎም ይኣምኑ፣ ፍልስፍናኦም ይኣምኑ፣ ንቕሓቶም ይኣምኑ፣ ዳንጎኦም ሓይሊ ህዝቦም ከኣ ይኣምኑ። እዚ እዩ እቲ መሪሕ ውድብ ህዝባዊ ግንባር። እዚ እዩ ደጽልኦም ንዕኦም። እዚ እዩ ካብ ዓለም ደስጉጎም። ካብ ዓለም ደነጽሎም እዚ እዩ። ኣብ ዓለም ግን እንታይ እዩ? ኣብ ዕላምኡ ዝጸንዐ ኩሉ ግዜ ዓወት የመዝግብ እዩ። መሰረታዊ ዓወት ኣብ ዕላማኻ ምጽናዕ እዩ። ኣብ ዕላምኡ ጸኒዑ ናጽነት ኣምጺኡ፣ ኣብ ዕላምኡ ጸኒዑ ኸኣ ሃገር ኣውሒሱ፣ ኣብ ዕላምኡ ጸኒዑ ኸኣ ሰላም ኣምጺኡ። ሕጂ ነዚ ሰላም እዚ ዓለም ከይፈተወት ፈሪማትሉ። ኣሜሪካ ትበሃል እንድያ ትማል ተፈሪሙ። ውሑስ ኮይና፣ ኣለኹም ኣብ ጎንኹም፣ ዝደለኹሞ ክገብረልኩም፣ ኤርትራ ናብ ኣብነታዊት ሃገር ተባሂላ። ትማሊ ትማሊ ግን ካልኣይቲ ሰሜን ኮርያ ተባሂላ ተጸዊዓ። ገና 6 ወርሒ ገበረን ትማሊ ክትጽዋዕ ከላ። ሕጂ ኸ ናይ ርግቢ ሰላም ቀርኒ ኣፍሪቃ ተባሂላ። ካበይ ዳ ኣምጺኡ ሰላም? ትማሊ ሸይጣን ነበረ፣ ሎም መልኣኽ ክቕየር? ሸይጣን ሸይጣን እዩ። መልኣኽ ከመይ ገይሩ ይቕየር? ንሳቶም እዮም ተቐይሮም። ክቕየሩ እንተኾይኖም ከ በዚ መስርሕ ጉዕዞ ህዝባዊ ግንባር እዮም ተቐይሮም። እንታይ ይብሉ ኣቦታትና? ምእንቲ ትካቦን ምጽወታን ኣይንሰግድን ኢና ክብሉ ከለዉ ድዮም ኣብራኾምን ሓንጎሎምን ሓመቶምን ኣፍሲሶም ግን ንዓለም እውን ኣንበርኪኾማ። ነቲ እሶም ዝገብርዎ እወ ኢሎም ፈሪሞምሉ። ናጽነትና እውን እንኳን 91 ምስ መጸ ረፈረንደም ንምንታይ መንግስቲ ኤርትራ ድሕሪ 2 ዓመት ኣዊጁ? ምኽንያቱ ኣብ ፈደረሽን ስለ ዝተቖርነት ናጽነት ብህዝቢ ክፍረም ኣለዎ። እወ ንናጽነት እምቢ ንባርነት 99.8 ህዝቢ ኤርትራ ኣድሚጹ። ዓለም ግን ከምኡ ኣይተጸበየትን። ከምዞም ሕጂ ሓተላ ዘለዉ መመኽነይታ ፖለቲካ ተጠቒሞም ፍርቂ ግምዕ ኢላ ኣይንደልን ናጽነት ምስ ኢትዮጵያ ሓሸና ከምኡ እዮም ተጸብዮም። ንህዝቢ ኤርትራ ኣይፈለጥዎን ዘይኮኑሲ ከምኡ እዮም ሓሲቦሞ ነይሮም። ከምኡ ግን ኣይኮነን። ምሩጻት ሕሩያት ደቁ ክኸፍል ከሎ ህዝቢ ኤርትራ ጎይታ ናይ ዓዱን ሃገሩን ክኸውን ስለ ዝደሊ እዩ። ኣመሓዳሪ ህዝቡን ሃገሩን ክኸውን ስለ ዝደሊ እዩ ሞባእ ንደቁ ከፊሉ። ኣደ 10 10 ክትከፍል ከላ ምስ ኢትዮጵያ ክትጽንበር ኣንድነት ኢላ ኣይኮነትን። ኣደ ሓደ ሓደ ክትከፍል ከላ ኣብ ትሕቲ ኢትዮጵያ ክትንብርከኽ ኢላ ኣይኮነትን። ካብዚ መግዛእቲ ኣርዑት እዚ ወፂኣ ናይ ገዛእ ርእሳ ጎይታ ክትከውን፣ እቲ ዝተረፈ ወለዶ ኸዓ እምባሕ ክብለላ ሃገረ ኤርትራ እያ ደቃ ገንሸል ሞባእ ከፊላ። እዚ ዝገበረ ህዝቢ እምቢ ንባርነት እወ ንናጽነት 99.8 ድሚጹ ንናጽነት። ዓለም እንታይ እያ? ኢዳ ሂባ ቁርጥም ኣቢላ። ረፈረንደም ተኣዊጁ። 93 ከኣ ኣዛ ባንዴራ ኣብዚ ልዕለይ ዘላ እዚኣ እዚኦም ዳውን ዳውን ዲኣምኑላ እዞም ኣጋዓዝያን ዲኣምኑላ እዛ ባንዴራ እዚኣ ኣብ 93 እያ ውድብ ሕቡራት ሃገራት ኣንበልቢላ ብቅልጽም ህዝብን መንግስትን ሃገር ኤርትራ። ፈትዮም ኣይኮኑን ኣንበልቢሎማ። ናጽነትና ብውድብ ሕቡራት ሃገራት ኣይኮነን ይወሃቦም ተባሂሉ ከም ናይ በዓል ሶማል ከም ናይ በዓል ሊብያ ኣይኮነን። እኳ ዳ ዳግማይ ኣብ ኢትዮጵያ ክትቁረን እያ ተፈሪዳ ኣብ 1945። ስለዛ ባንዴራ እዚኣ ክስቀል ከለኻ ብቅልፅምና ብጨጓራ ዳንጋ ኣቦታትናን ኣሕዋትናን ዝተኸፍለት ሃገር እያ። እዚ እውን መስርሕ ናይ መን እዩ? መስርሕ ጉዕዞ ህዝባዊ ግንባር እዩ ዝውን። ፅንዓት ህዝባዊ ግንባር እዩ ዝውን። ጅግንነት ህዝባዊ ግንባር እዩ። ህዝቢ በይኑ ይገብር። መንግስቲ ሓይሊ ኣብ ናይ ሃገር። ስነ ሓሳብ ናይ መንግስቲ ሓያል ኣብ ዓለም። ብስነ ሓሳብ ህዝባዊ ግንባር ካይ ዝጉዕዞ ናይ ህዝባዊ ግንባር ካይ ኣብ ዝብፅሕና። ከም ሃገር ቆይምና ልእላውነትና ድሽርምም የለ ድቁርምም፣ ክቁርምም ክሽርምም ድመፀኻ ኣብራኹ ሕምሸሽ። ትኸፍለሉ ኢኻ ግን ንሓለዋ። ከፊልና ኻ ብሉፃት። ብመን? ምኻ በዞም ዘይጠቕሙ ሃመማ። በዞም ዓዲኦም ኣቦኦም ደይፈልጡ፣ በዞም ሃመማ እዚኦም ከዓ ጨጓራ ዳንጋ ብሉፃት ከፊልና። ክምክሕ ኢለ ኣይኮንኩን፣ ግን ደመክሕ ህዝቢ ስለ ተኸፊልዋ ነዚ ሃገር ስለ ዝፈልጥ እያ። ክንደይ ምሁራንን ጀጋንን ተኸፊልዋ እዚ ሃገር እዚኣ። እሞ ምስ ዘይጠቕሙ ቋንቋ ዘይዛረቡ እዱጋ ሻንቅላ ወዲ ሻንቅላ። በዚኦም ሓውኻ ክስዋእ፣ በዚኦም ኣዴኻ ክትስዋእ ትፈቱ ዲኻ? ክልተ ሞት እዩ። ክልተ ሞት እዩ። ሃገር ዝመርሕ ኣራእስ መንእሰያት ከፊልና ኢና። ህዝባዊ ግንባር ግን እዚ እውን ብደበስ ሰላም ክመፅእ ኣለዎ። እዛ ሃገር እዚኣ፣ እዚ ህዝቢ እዚ እፎይ ኢሉ ዝነብረላ ሰላማዊት ሃገር ክምስርት ኣለዎ ኢሉ ግን ስጋዕ ሕጂ ትማሊ ኸ ኣብ ኣዲስ ኣበባ ኮፍ ኢሉ። ገይም ኢዝ ኦቨር እኳ ከመይ ደኣ እዚኣ ኣብኡ ትኸዱ እኒኦም ተጋሩ። ሱርማ ድየለ፣ ወፂኣ እንድያ። ገይም ኦቨር ኢልና እንድያ። እሞ እንታይ ንግብረኩም? ካብ ኣዲስ ኣበባ ዝልእኩም ኣብ ትግራይ መፂኹም ሕጂ እንታይ ንገብር ኣለዎም ህዝቢ ትግራይ? ትማሊ፣ ትማሊ ካብ ባድመ ይንወፅእ፣ ካብ ኢሮብ ኣይንወፅእ ኢሉ ሰላማዊ ሰልፊ ገብር። እቲ ገይም ኦቨር ስለ ዘይረተረዶ እዩ። ስርዓት ትግራይ ሞይቱ ኣብ ጋቢያ ኣትዩ ተጓሒፉ። ሞይቱ። ተስካር ተበሊዑ ኣብ ዑር ከማን ኣብሊዐኩም ድሕር ዝክሩ ኾንኩም። ኣየ ተመስግኑን ኢኹም መደብና እምበር ኣነ ኣብ ዑር ኣብሊዐኩም እየ። መፅባዓ ነይርኒ ኣብ ዑር ሓሪደ ኣብሊዐኩም እየ ኣብዚ ገዛና። ተስካር ናይ ወያነስ በሊዕና ተወዲኡ። እዚ ኸ ናይ መን እዩ? ጉዕዞ ህዝባዊ ግንባር እዩ። ስነ ሓሳብ ህዝባዊ ግንባር እዩ። ሓንቲ መዓልቲ ደቂሶም ሰለም ኢሎም ኣይፈልጡን እዮም ህዝባዊ ግንባር። ንድሕነትን ንህዝብን ሃገርን እዩ ግን ንውሕስነት መጻኢ ወለዶ ሃገር እዩ። ሕጂ ኸ ብዛዕባ ልእላዊ መሬትና ዶብ ምሕንጻጽ ብዙሕ ሰብ ጻር ጻር ይብል። መን ኢኻ ወዲ መን ኢኻ ቅድም ፍለጥ። መን ኢኺ ጓል መን ኢኺ ቅድም ፍለጢ። ሰብ ይኣቱ ኣሎ ይወፅእ ኣሎ። ወይ ኢሚግሬሽን ናትና ኣብ ዓለም ትደሓየለይ ፍተው ፅልኡ ዋላ ፃዕዱ ደኣምሉ እዩ። ኢሚግሬሽን ናትና ትደሓየለይ ኣምስት ኢንተርናሽናል ኣምፅኣቶ ነይራ እንድሕር ዝክሩ ኾንኩም ቅድሚ 3 ዓመት 4 ዓመት እዘን ፈቐዳ ዓዲ ዓዲ ከይዳ ሓዊ ተኣጉድ ነበረት። ኣምስት ኢንተርናሽናል ኣብ ዓለም ትዝረቐቐን ደሓየለን ኢሚግሬሽን ኤርትራ ኢላቶ። ባዕሎም እዮም እቶም ገበርቲ እከ። እቲ ደሓየለን ትድኸፍአን ኢሎም። እዞም UN ዝበሃሉ ፈሊጦሞ መን ምዃኑ ህዝቢ። እዚ ዓቃብ ሰላም ዝበሃል ኣብ ዓለም ሙሉእ ሓንሳእ ምስ ኣተወ ወፂ ይፈልጥ ሪኢኹሞ ትፈልጡ? መሊሱ እዩ ድሕድስ ዓመት ዓመት። ግበር ኣይትግበር ግን ኣብ ውሽጢ 74 ሰዓት ክወፅእ ኣለዎ ኢሉ መንግስቲ ህዝባዊ ግንባር ኣዊጁ ንUN። ኣብ ዓለም ንመጀመርያ ግዜ ኤርትራዊት ሃገር እያ እዚኣ። ንመጀመርያ ግዜ 74 ሰዓት ኣዊጁ ንUN ዘውፅእ መንግስቲ ኣለና። ከውፅእ ከሎ ግን ኩሉ ብጭብጥታት ሒዙ እዚ ትገብሩ፣ እዚ ትሰርሑ፣ እዚ ትገብሩ፣ እዚ ትሰርሑ፣ እዚ ትገብሩ፣ እዚ ትሰርሑ ውፁ። በየን በዛ ድመፃኹማ ባሕሪ ኢሉ ብኢትዮጵያ እዮም ክኸዱ ሓሲቦም። ገዛ ኣፍ ደገ ኣቲኻ ብፊኒስትራ ምውፃእ የለን እዩ። ደው ደበለ ብቲ ግዜ እቲ ብኤርትራ ነይረ ኣነ። ሰለስተ መካይን ንኢትዮጵያ ኣትየን ብሑመራ። ሰለስተ። ደው ኣቢልዎ። ብፊኒስትራ ምውፃእ የለን ኢልዎ። ብባሕሪ መፂኹም ብባሕሪ ተመለሱ ኢልዎ። ከምዚ ዝገብር መንግስቲ እዩ ዘለና። እዚ ሓለዋ ናይቲ ሃገር፣ እዚ ናይቲ ሃገር ድሕነት ዝበሃል። ነዚኦም ከምዚ ዝገብሩ ኣቦታት መራሕቲ ግን ሞራላዊ ደገፍ እዩ ዝግብኦም። ሓቦን ኒሕን ኢኻ ክትዕጥቆም ዝግባኣካ እምበር ኣብ ልዕሊኦም መራሒ ክትከውን፣ ኣብ ልዕሊኦም ኣምባሳደር ክትከውን፣ ኣብ ልዕሊኦም ፕሬዚደንት ክትከውን መን ኢኻ? ኣብ ደገ ዘለኻ ብፍላይ ካባይ ጀሚርካ ክንጋገ ንኽእል ኢና ዋላ ኣብ ዘረባ ግን ክንምለስ እዩ ዘለና። ኣብ ስምዒት ክንኣቱ ኢና ክንወፅእ ግን ዘለና ካብኡ ዕድመ እዩ። ስምዒት ክትወና ክእል እዩ። ክንወፅእ ግን ኣለና ካብ ስምዒት። ባክ ቱ ኖርማል ክትምለስ ኣለካ ርግእ ኢልካ። ርግእ ኢልካ ዝሓሰብካዮን ኣጥቂቕካ ዝመተርካዮን እቲ ይሓንቕ እቲ ይሓምቕ እዩ። ስለዚ ታሪክ ህዝባዊ ግንባር ወይ መስርሕ ጉዕዞ ህዝባዊ ግንባር ዘይተገብረ ነገር የለን ኣብዚ ጉዕዞ እዚ። ስጋብ ሕጂ ኸ ይግበር ኣሎ። ኣብይ ኣሕመድ፣ ኣብይ ኣሕመድ ናይ ሰላም፣ ናይ ሰላም። ንኣብይ ኣሕመድ ከማን በየን እዩ ተረኺቡ? መን እዩ ኣብይ ኣሕመድ ከማን? መስርሕ ጉዕዞ ህዝባዊ ግንባር ይምፅዎ። ኣብ ኢትዮጵያ ዝወቐለ ኣይኮነን ወይ ስርዓት ትግራይ ኣይኮነትን ኣምፅኣተን ኣብዚ። ሰብ ይበሎ ኣይበሎ፣ እቲ ውሽጣዊ ነቶም ዝምልከቶም ኣካል ይኹን፣ ግን መስርሕ ህዝባዊ ግንባር እዩ። ደብረ ሸይጣን በሎ፣ ደብረ ገለ በሎ፣ እዛ ኩላ ትሪኣ ዘለኹም እምባገነን ሓይሊ ናይ ትግራይ ኣበይ ተሓቢኣ ኣላ? ኣብ ትግራይ። ድፋዕ ሒዛ ኣላ ኣብ ትግራይ፣ ፈቐዳ ሆቴላ። ቀደም ዝኣከብዎ ገንዘብ ኣሎ፣ በልዑ ኣለዉ፣ ስጋዕ ድሞቱ። በዓል ኣባ ስብሓት ነጋ ኣለዉ፣ በዓል ገለው ኣለዉ። ትማሊ ገለ እዞም ኦነግ ተባሂሎም ንሕልፈት ተፈሪዶም ንሞት ኣብ ኤርትራ ዝነበሩ ሪኦሞ? ብእምባገነን ሓይሊ ናይ ትግራይ ተሰጒጎም ዝነበሩ ተጋደልቲ ህዝባዊ ግንባር ኮይኖም እዮም ግን መፂኦሞም። ብጣቕዒትን ብኣውቶቡስን ኣሓ እንዳሓረዱ እዮም ተቐቢሎም ፈንዮሞም ትማሊ። ዋይ ደኣ፣ game is over። ድሕሪ ሞት ጥዕና ቅበፅ ይብሉ ኣቦታትና። ድሕሪ ካብ ስልጣንካ ምውራድ እንታይ ክገብሩ ደልዮም ኣሎ? የለን። እቲ ብሰራዊት ዘሎ ምክልኻልካ ቤንጌር ዳሓሊፎም። እወ ብዕምባባ እንዳነፀገ ብታንክታት ዓጂቡ እዩ ሕሊፎም። እወ game is over ዝውን ድሕሪ ሞት ጥዕና ቅበፅ። መስርሕ መን እዩ? መስርሕ ጉዕዞ ህዝባዊ ግንባር እዩ። ዝኸማን ህዝባዊ ግንባር ንኤርትራ ጥራይ ኣይኮነን ዝመርሕ። ስነ ሓሳብ ህዝባዊ ግንባር ንቀርኒ ኣፍሪቃ መርሕ። ስነ ሓሳብ ህዝባዊ ግንባር ንዓለም ቅድማ ብ100 ዓመት። ሰብ ብዘይ ሰላም ኣይነብርን ይብል። ነዚ ሰላም እዚ ጉርብትና እዚ ጸሊኻ ደይኮንካ ከተምፅኦ ብዘይ ጉርብትና ምንባር ከም ዘይከኣል ፈልጥ መንግስቲ። ህዝብን መንግስትን ኩሉ ግዜ ኤርትራ ጉርብትና ይኣምን፣ ብፍቅርን ሰላምን ክነብር ይደሊ። ሕጂ ኸ እታ ደልናያስ ኮይና ህዝብን ህዝብን ተራኺቡ፣ ህዝብን ህዝብን ተራኺቡ ብዛዕባ ዶብ ዝዛረብ ሪኦሞ? ሰሚዕና ንፈልጥ? ህዝብን ህዝብን ተራኺቡ ስነ ስርዓት ናይ ወያነ ህዝብን ህዝብን ንራኸቡ እሞ ብህዝቢ ኸ ይፈታሕ። ህዝብን ህዝብን ክፈትሕ ብዛዕባ ዶብ ሪኢኹም ወይ ሰሚዕኹም? ተፈላለዩ ዝነበረ ህዝቢ ዳ ወራኸብ። ሰሜን ኮርያን ደቡብ ኮርያን ኮ ህዝብን ተራኺቦም እዮም። ዶባተን ግን ውሑስ እዩ ዘሎ ስጋ ሕጂ። ግን እቶም ህዝቢ የራኽቡ እዮም። ውዱእ ሰላም ኣይኮነን፣ ናትና ኸ ውዱእ ሰላም እዩ። ህዝብን ህዝብን ተራኺቡ እወ፣ ብዛዕባ ዶብ ግን ኣይዛረብን ህዝቢ። ዓቕሚ ኸ የብሉን። ወያነ ዝደልዩ ዘሎ ግን ውድብ ብህዝቢ ይፈረድ። ናይ ውድብ ሕቡራት ሃገራት ኣብ ኣልጀርስ ዝተፈረመ ኣይንቕበሎን ወያነ እዩ። ንስኻ ደኣ መን ከቆፂርካ፣ መን ከሰብ ቆፂርካ፣ እንታይ ስልጣን ከለካ? ዝምልከቶ ኣካል ኣሎ። መንግስቲ ኢትዮጵያ ምስ መንግስቲ ኢትዮጵያ ከዓ መንግስትና ከይዳ ኣሎ። እዚ እውን መስርሕ ህዝባዊ ግንባር እዩ። ነዚ ዝፈልጥ ኣሎ፣ ነዚ ዝነግር ኣሎ። ውሑዳት ከም ኣጻብዖም ዝፈልጥዎ። ከማይ ከምዚ ከማኹም ኢሞሽናል ኣይፈልጥዎን እዮም። ንምንታይ ኢና ግን ርግእ ኢልና ዘይንሓስብ? ንምንታይ ኢልና ግን ዘይነስተውዕል? ደቂ መን ኢና? ሰብ ታሪክ እንዲና ዳ? ሰብ ደቂ ጀጋኑ እንዲና ዳ? ታሪክ እኮ ስቕ ኢልካ ክስራሕ ከሎ ሆሆ እንዳልካ ኣይኮነን ስራሕ። ዓቕልን ትዕግስትን ምረትን ቅንጅሕትን መስዋእትን ክፈሎ እኮ እዩ። ሰብ እዮም እኮ ከማና መራሕትና። ነንሕድሕዲኦም ሽጉጥ ክዋጣጠሩ ኢኹም ትፈልጡ? ኣብዚ ግን ኣሎ፣ ኣብዚ ሶሻል ሚድያ። ኣነ፣ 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 ኣነ። እዚ ቀንዲ ግን መን እዩ ከምኡ ዝገብር እንተኢልኩምኒ? ህዝቢ እዩ። ህዝብና ገና ኣይነቕሐን ኣሎ። ኣይትቀየሙኒ። ኣነ ከማን ከማኹም እየ፣ ኣካል ህዝቢ እየ። ኣየናይ እቲ ጌጋ፣ ኣየናይ እቲ ቁኑዕ ኣይፈልጥን እየ። ኣብ ሓደ ሓደ ግዜ እንድሕር ክተቕልቡ ደሊኹም ኮሜንት ተጻሒፉ ኣሎ። ንኣብነት እየ ድብለኩም፣ ኮሜንት ተጻሒፉ ኣሎ። ሕጂ መልሲ ክትበሉ ዝግባኣካስ ደይከውን ኣሜን ኢላ ትጽሕፍ እንድሕር ኣላ ኣደ ወይ ኣቦ፣ ህዝብና ምስኪን። ኣሜን። ጅግና ትብሎ ንሓደ። ርእይቶ ክተፍስሰሉ ሓሳብ ይግባእካ እኳ እዩ። ጅግና ትብሎ። እንታይ እያ ትብል ዘላ? እንድዒ ጥራይ ኤርትራዊ ኮይኑ። ለውሃት እዩ እዚ ሕጂ። የዋህነት እዩ እምበር ንቕሓት የለን። ፍቕሪ እዩ እምበር የለን እንታይ ከም ዝብል ዘሎ። ናይ ዘይተተምሃርካ ክህሉ ይኽእል እዩ፣ ግን ኩሉ ሰብ ከዓ ገለገለ እናፈለጠ ነቲ ሓደ ሳይድ ሒዝካ ምኻድ ከዓ እዚ እውን ደይ ንቕሓት እዩ። ዓለም በፂሓቶ ዘላ ረቂቕ እዩ። ዓለም ሲ ከምዛ ጫፊር እያ እዚኣ፣ ከምዛ ዓለም ትሪእዋ ኣለኹም፣ ኣነ ንስኹም ዘለና ከምዛ ጫፊር እያ ትበፂሓ ዘላ። ኣብዚ ዘለናዮ ዘመን ግን ብዛዕባ ኣውራጃ ዝሓስብ ሰብ ትረክብ፣ ብዛዕባ ዓዲ ዝሓስብ ሰብ ትረክብ፣ ኣደ ትኹን ኣቦ፣ ሓው ኹን ሓብቲ። ኣበየናይ ዓለም ኢና ዘለና? ኣሜሪካዊ ናይጄርያ ከይዱ ምርዖ ኣሎ። ሓንቲ ጸለሎ ትመስል ኣድጊ ትመስል ኣምፂኡ ምርዖ ኣሎ። ሃይማኖታ የገድሶ፣ ዓሌታ የገድሶ፣ ኣውራጃ የገድሶ፣ ኣሜሪካዊ እየ ድብለኩም ዘለኹ። ንሕና ከበይ ኣለና? ንዓና ክጥቀሙልና መሳርሒ ገና ተሓንጎልና ንሳቶም ይጥቀሙሉ ኣለዉ። ንሕና ግን ሞይትና ማለት እዩ። ህይወት ዘለዎ ሬሳ እኮ ኢና ኣብዚ ዘለና ዘመን ሕጂ። ኣነ ብዛዕባ ኣውራጃን ብዛዕባ ዓድን ክሓስብ ኣብ ኤርትራ ዓጽሚ፣ ካብ ኤርትራዊ ዓጽሚ ዝጸሪ የለን ኣብ ዓለም። ካብ ታሪኽ ኤርትራ ዝበልጽ ታሪኽ የለን ኣብዚ ዓለም። ካብ ባህሊ ናይ ኤርትራ ዝበልጽ ባህሊ የለን። ካብ ሃይማኖት ኤርትራ ዝፋቐር ኣብ ዓለም ፍቕሪ የለን። ኣነ ወዲ ኩሉ እየ እንድሕር ኮይነሲ ኣብ ውሽጢ ኤርትራ ኣትየ ዓድባ፣ ጓል ዓድባ፣ ወለዶባ ጓል ኣይሓተትኩን ኣወል። ንጓል ከማን ቤተሰብ ከይትኸውን ኢኻ ኣቦታትና ዝሓቱ ዝበዝሑ። ቤተሰብ ከይትኸውን ኢኻ። ወዲ መን ኢኻ? ጓል መን ኢኻ? ኣቦታትና ብወለዶ ስለ ዝኸዱ፣ ኣይ፣ ኖ፣ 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 ኣሕዋት ኢና፣ ነስኹም ኣይንዋሰብን ኢና ዝብሉኻ ኣለዉ፣ ዝበዝሑ። ሓቀይ እንዴ? ኣብዚ ዘለናዮ ዘመን ግን እዚ ኩሉ ሻዕ ካበይ ይመጽእ? እዚ ሶሻል ሜድያ ሓይሊ ኣለዎ። ሓይሊ ዘይብሉ ከይመስለኩም። ስቲል ሕጂ ኸ እቶም ተረፍ መረፍ ናይ ኣግኣዝያን ነዞም መንእሰያትና ሃገራውያን ዝበሃሉ ነቕነቕ ኣብልዎ። ሃገራዊ ተባሂሉ 20 ዓመት ዝገዓረ ትሪኦ፣ ሓሳቡ ምጻእ ኣቢልካ ህልም ደየለ። ኣይኮነን ዶ ብሬን ሒዙ ነዛ ሃገር እዚኣ ክከላኸለላ፣ ኣብ ሶሻል ሜድያ እውን ብስነ ሓሳብ ክማጎተላ ዘይክእል መንእሰይ ግን ንርኢ ኣለና። ጅግና፣ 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 ጅግና። ንዓይ ጅግና ዝብለኒ ሰብ ኣይፈቱን። ኣነ ጅግና ኣይኮንኩን። ጅግና እንተዘይልካዮም ደሓሙ ሰባት ግን ኣለዉና። እዚኦም እንታይ እዮም? ናይ በይኖም ዓለሙ። ናይ በይኑ ዓለሙ መን እዩ? ጽሉል። ጽሉል ከ እንታይ ይገብር? እንዳሰሓቐ ኸይድ። እንታይ ርኢና ይስሕቕ ዘሎ ንብል። ኣብ ሓንጎሉ ግን ኣለዎ ናይ በይኑ። ኣብኡ ፊልም ኣለዎ፣ ኣብኡ ተጋዳላይ ኣለዎ፣ ኣብኡ ቤተክርስትያን ኣለዎ። ኣብ ሓንጎሉ ጽሉል እዩ፣ ናይ በይኑ ዓለም ኣለዎ። ዘረባ ሰብ ዘይሰምዑ ሰባት ምሽ ኣለዎ፣ ናይ በይኖም ዓለም እዮም። ፈትዮም ኣይኮኑን። ብዘይ ደገፍ፣ ብዘይ ወሃብ ደገፍ፣ ብዘይ ጅግና፣ ብዘይ ዋዕሮ፣ ብዘይ ጅግና፣ ብዘይ ኣንበሳ ደይነብሩ ሰባት ኣለዉ እኮ እዮም። እዚኦም እንታይ እዮም? እዚኦም ከዓ ሕጂ እንታይ እዮም ትብሉ? ሕጂ እቶም ህዝቢ ነዚኦም እንታይ ገብሮም? የጸልልዎም። ጉድለቱ ክንዲ ትነግርዎ ጅግና ጥራይ ይብልዎ። እንታይ እዩ? ጅግና፣ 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 ጅግና ትብሎ። ኣበይ ዝበጽሐ መስሎ? ነታ ሃገር ዘመሓድራ፣ ነታ ሃገር ተመሓድራ፣ ነታ ሃገር ዋና፣ ብደይ ብኣ ደይ ትነብር፣ ብዘይ ብኣ ደይ ነብር ሰብ መስሎ። ግን ኣብቲ ሓቂ መጺኻ ንነብስኻ ክትመርሕ ዘይትኽእል ማለት። መስርሕ ህዝባዊ ግንባር ዘይፈልጥ ሰብ ከ እዩ። ህዝባዊ ግንባር እንታይ ይገብር ዘይትፈልጥ እንድሕር ኮንካ፣ ብዛዕባ ዶብ ዲቕ ዝበለ ሕቶ ኣለካ። መን ኣቱ ኣሎ? መን ወጹ ኣሎ? ባንዴራ ኢትዮጵያ ተተኺላ ኣብ ኤርትራ። ማኪና ኣላ፣ ስእሊ ዝሓዘት መጺኣ ኣላ። ከምዚ ገይራ ናይ ኣግኣዝያን ባንዴራ ኣላ። ሰማእታትና ነዚ ብላሽ ሓሊፎም። ኣታ መን ኢኻ ከምኡ ኢልካ ትሓትት ዘለኻ? ኣቲ መን ኢኺ ከምኡ ኢልኪ ትሓትት ዘለኺ? ዋላ እንኳን ንህይወትና ክንመርሕ ዘይንኽእል ኢና እቶም ከምኡ ኢልና ንዛረብ። ሓፋሽ እንቃሕ ወደብ የለን፣ ንቕሓት የለን፣ ውዳበ። ኣብዚ ዘለኽዎ ዘመን ኣነ ኮፍ ኢለ ከለኹ፣ እዚ ናተይ ቃል ተጠቒምካ ድሌትካ ጌርካ ትዛረብ። ብጓል ገይረ ክዛረበኩም እኽእል እየ፣ ኣነ ከም ድሌተይ። ኣነ ብኣካለይስ ብጓል ገይረ። ኣበይ ናይ ዘመን ኢና ዘለና? ስእሊ ናተይ ቁርጽ ኣቢለ ክሳደይ ኮፍ ኣቢለ ባንዴራ ኢትዮጵያ ተኸዲነ ክሰኣል እኽእል እየ። ኣበይ ናይ ዘመን ከም ዘለና ንፈልጥ ዲና? ከመይ ኢለ ደቂሰ ኣለኹ፣ ከመይ ኢለ ኮፍ ኢለ ኣለኹ፣ ኮፍ ኢልካ ትሪኦ። ንምስግና ወዲ ሓየት እንተደልዩኒ እንተደልዮ፣ ከመይ ኢሉ ኮፍ ኢሉ ኣሎ ገዝኡ ክሪኦ ይኽእል እየ። ዝደለናዮ ዘመን ናይ ቴክኖሎጂ። ነዛ ክሳደይ ቁርጽ ኣቢለ ናይ ወዲ ሓየት እገብረላ ኣነ። ወዲ ሓየት ክዛረብ ኣምስዩ ተባሂሉ፣ ናይ ወዲ ሓየት ድምጺ ገይረ ግን ኣነ ላይፍ ከመሓላልፍ እኽእል እየ። እንታይ እዩ እዚ ሕጂ? ዘመን ረቂቕ ኣሎ። ንሕና ኸ ድሕሪት ኣለና። ኣበይ ኣለና? ካብ ቀዳማይ ዓለም ኣለና። ኣተሓሳስባና ግን ገና ሳልሳይ ዓለም ኣሎ። ነቲ ኣጆኻ ዝበሃል መራላዊ ደገፍ ዝወሃቦ ካልእ እዩ። ንዝተጋገየ ሰብ ምእራም ከኣ እሱ እቲ ቀዳማይ ንሃገርን ህዝብን ዝሓስብ ሰብ እዩ። ጌጋ ናተይ ክኣሪ ዝውዕል ሰብ ንዓይ ፈታውየይ እዩ። ጌጋ ናተይ ክኣሪ ዝውዕል። ምኽንያቱ ሄኖክ ከምዚ ተጋጊኻ ኣለኻ፣ ሄኖክ ከምዚ ክትገብር ኣለካ፣ ሄኖክ ትማሊ ዝተዛረብካዮ ከምዚ ጉድለት ነይርዎ ዝብለኒ ሰብ ንዓይ መምህረይ እዩ። ንዓይ ከኣ ሳሙና እዩ፣ እሱ እዩ ዝሓጽበኒ። እሱ እዩ ከኣ ንዓይ ሓንጎለይ መሊሱ ዝመልኦ። ንጌጋታተይ ጉሒፉ ከኣ ስራዕ ኣጠቕሚሸ። ሓቀይ እኮ እዩ። ኩሉ ሰብ እንድሕር ርኢኻ ንጌጋታቱ ዝኣምን ሰብ ሰብ ይኸውን። ኣይጋገን እየ ዝብል ሸይጣን ጥራይ። ሸይጣን ጥራይ ኣይጋገን እየ ዝብል። ምኽንያቱ እናተጋገየ ዝሰርሖ ነቲ ጌጋስ ንዑ ቅኑዕ እዩ። ስለዚ እንታይ ደኣ ንጌጋ ቅኑዕ ናቱ ኢሉ ዝሓስቦ ሸይጣን ጥራይ። ኣነ ኣነ ዝብል። ስለዚ ንጌጋታተይ ዝኣሪ ደኣ እምበር ንዘይገበርክዎ ንዓይ መራ absolutely right, absolutely right, absolutely right, absolutely right እንታይ ገይረ? ደየለ። እንድሕር ሓንጎል ደየለ ሕጂ ብታሕጓስ ንቕሕ። ወዲ ክስቶ ወይ ክስቶ፣ ጓል ክስቶ፣ ወዲ ክስቶ፣ እዚ እቲ ድኸፍአ ንድሕሪት ዝመልሰና ዘሎ፣ ነቲ ክውንነት ናይ ህዝባዊ ግንባር ገዲፍና ኣብ ካልእ ዓለም ከም ዘለና ከኣ ይሕብረካ ማለት እዩ። ኣቦታትና ግን ዘይገበርዎ ነገር የለን፣ ዘይተነግረሎም ግን ኣሎ። ጉዳይ ዶብ ሃዋርያ ሒዝዎ፣ መዓስ ከም ዝገብሮ፣ ዕለት ክንደይ ከም ዝገብሮ፣ ሰዓት ክንደይ ከም ዝገብሮ ቀደም ተወዲኡ። ምሽ ከምዚ ከማይ ከምዚ ከማኹም ኣብ ጽቡቕ ዓራት ደቂሶም፣ ገና ኣብ ሓመድ ደቂሶም ከለዉ። ንመን ክጥዕሞ? ነቲ ከምዚ ከማይ ኣብ ከማኸማ ፍርናሽ ዘሎ ዘይኮነ፣ ነቲ ምረትን ቅንጅሕትን ዝሕልፍ ዘሎ ኣንሶላ ከማን መንጸፍ ረኺቡ ዘይፈልጥ ዘሎ ሓይልታት ምክልኻል ኤርትራ። ጅሆ ተታሒዙ ዘሎ ምእንቲ ሃገርን ህዝብን። ሰላም ቅድም ንዕያ ትግባእ። ሰላም ቅድም ንዕያ ትግባእ። ሰማይ ዝሃገርኩም ኣነ ከም ወያናይ ዝጸልኦ ከም ትግራዋይ ዝጸልኦ የለን። እሞ ብሃገር ኣነ ከመሓድር ሃገር። ትግራዋይ ክኣቱ የለን ክብል፣ ወከምኡ ትብሉ ኣለኹም ጠጠው ኢልኩም። ሰላም እንድሕር ኮይኑ ክኣቱ እዩ ትግራዋይ። ከመይ ገይሩ ይኣቱ? ርእይቶ ናትና ክንህብ ንኽእል ኢና። ኢሚግሬሽን ናትና ክተርር ኣሎ። ሓሳብ ቅዱስ እዩ ሕጂ። ኢሚግሬሽንና ዲቕ ዝበለ ትግራዋይ ዋላ ተመርሚሩ ክኣቱ ኣለዎ ዝብል ስነ ሓሳብ ኣለና። ስቕ ኢልካ ኣይኮነን ንዓዲ ትግራይ ከምዚ ናይ ቀደም ኣብ ካንሸሎና ኣብ ገበላና ዝድቅሱ ኖ። ሓደ ሓሳብ እዩ ሕጂ ተገይርዎ። መንግስቲ ግን ንመንግስቲ ተቋይመ ኣነ በትረ ይልዕልኒ። እቲ መንግስቲ ኸ እንታይ ከም ዝሕሸኒ ቅድሚ ናተይ ስለ ዝፈልጥ እየ ዝብሎ። ስለ ዝኣምኖ ሕጂ ኣነ ይቃወምኒ። ምክንያቱ ቀስ ብቀስ ከመዓራርዮ ከም ዝኽእል ንዑ ዝምልከት ኣካል እውን ሒዝዎ ስለ ዘሎ ነቶም ዝምልከቶም ኣካላት ንገድፎ። እንታይ ደበኣስ ኣለና፣ እንታይ ድሕርቕ ኣለና ንሕና? ስለዚ እቲ ዘመን ረቂቕ እዩ። ባንዴራ ተሳኢሉ፣ ጨርቂ ኣትያ። ኣነ ኢለኩም ዋላ ናይ ኣግኣዝያን ኣደይ ተነፂፋቶ ትፅናሕ። ኤርትራዊ ግን ኣግኣዝያን ኣፅኒታ፣ ኤርትራዊ ፅኒታ ናይ ማሕበር ለማኖ ትግራይ። እሞ ድየለው ተጋሩ? ኣበይ ኣለዉ ተጋሩ? ካብኦም ኣድሕንኩም። ጨካናት ኮንኩም ከምዚ ከማይ ለዋሃት ደይኮንኩም ኮንኩም እምበር ኣይምበልኩምሎም ንወያነ፣ ኣይምበልኩምሎም ንተጋሩ። ካብኦም ኣድሕንኩም። ግን ኣነ ለዋህ እየ፣ ብጣዕሚ እየ ድድንግፀሎም። ኣነ ብጣዕሚ እየ ድድንግፀሎም። ከም ናይ ዳይናሶር ፅድት ከብሎም ምደለኹ ድንጉፅ ስለ ዝኾንኩ፣ ርህሩህ ስለ ዝኾንኩ። ንስኻትኩም ግን ጨካናት ኢኹም። ስለዚ ትግራዋይን ወያናይን የለን ኣብዚ ሕጂ ዘለናዮ ዘመን። ናይ ዶብ ሰዓቱ ሓልዩ ክመጽእ እዩ። እቲ ናይ ኢሚግሬሽን ጉዳይ ሰዓቱ ሓልዩ ክመጽእ እዩ። ኣሊኹም ረኣዩ፣ ኣይትተሃወኹ ጥራይ። ዓቕልን ትዕግስትን ናይ ሓደ ሃብታም ስነ ሓሳብ ዝውንን ሰብ እዩ። እዚ ዕጥቂ፣ ዕጥቂ ናይ ሓደ መስተውዓሊ ዓቕልን ትዕግስትን ዘለዎ ሰብ፣ እዚ ኩሉ ግዜ እንታይ እዩ? ዕጥቂ እዩ ዝኸውን ናቱ። ኢትሽፈግ ሻፍግ ዕውር ወልድ ይብሉ ኣቦታትና ክምስሉ ከለዉ። ኣይትተሃወኽ፣ ህዉኽሲ ዕውር ወልድ እዩ። ምኽንያቱ ቁላዕ፣ ተሃዋኽሲ ንቁላዕ እኳ ነይጠቐሞ ዝበሃል ምስላ ማለት እዩ። ኩልና ርግእ እንተኢልና ዝደለናዮ ክንበጽሕ ንኽእል ኢና። ጠራዕራዕ እንተኢልና ከምዚ ናይ ስምስም ከም ናይ እንጣጢዕ ግን ኩሉ ዝርውርው ኢሉ ኣብታ መንከሽከሽ ሓንቲ እኳ ኣይትረክብ። እዚ ዝገብሩ ኣቦታት ከለዉና፣ እዚ ዝሰርሑ ታሪኽ ዝሰርሑ ኣቦታት ከለዉና፣ ኣዴታት ከለዋና ግን ንሕና ሓለፍቲ ክንከውን። ትግራዋይ ኣትዩባ ኣብ ኣስመራ ተሳኢላ እባ። ኣብ ገለ ሰላም ማለት ህዝቢ ንህዝቢ ሰላም ተተባሂሉ ምጽንማር ኣሎ፣ ምርኻብ ኣሎ። ንምንታይ ይራኸቡ እንድሕር ኢልካ ከዓ ሰላም እንታይ ደኣ እሞ? ብትንፋስ እኮ ኣይኮንካን ክትራኸብ ክትነብር። ኡፍ ኢልካ ኣይኮንካን ሰላም ትብል። ብኣካል ኢኻ ክትራኸብ ዘለካ። ጌት ኣሎ። ገና ዘይተኸፍተ ከማን ኣሎ ሕጂ። መስመር ባድመ ኣሎ። ዝተወፅዐ ህዝቢ፣ ዝተዘምተ ህዝቢ፣ ክሳብ ሕጂ ጤል ዘጥበብዎም ኣብ ባድመ ኮፍ ኢሎም ዘለዉ ተጋሩ ኸ ኣለዉ። ዘይተኸፍተ ብኸ ኣለና እዚ። መንግስትና መዓስ ከፍቶ ኸ ሒዝዎ ኣሎ። ኣዝዩ ዝተዳህኸ ህዝብና ግን በዓል ጤል ጤል የብሉ፣ በዓል ላም ላም የብሉ፣ በዓል ሕርሻ ሕርሻ ዘይብሉ ፋሕ ፋሕ ዝበለ ሕብረተሰብ ኣለና። ባድመን ከባቢኣን ዝነብር ኪዱ ስጋዕ ቶምሳ ዝነብር ህዝብና ዝነበረ። እዚ ብምሉእ ህዝቢ እዚ ብህዝቢ ትግራይ ዝተዘምተን ዝተረግፀን ኣካል ካብቲ ስብሓት ኤፍሬም ዝበሃል ናይዚኦም ዓስቢ ክጎስምዋ ኣለዉ ዝብሉሃል ኣካል ናቶም ኣለዉ ዝተሰጎጉ ኣብኡ ስድራ ቤታትና። ኣይተኸፍተን እዚ መገዲ እዚ እውን። መዓስ እታ ሰዓትን ዕለትን መንግስቲ ሒዝዋ ኣሎ። ስለምንታይ ኣቐዲሙ ዘይኸፈታ? ናቱ ስትራተጂ ኣሎ። መስመር ኦምሓጀር ሑመራ ኣሎ፣ ሓደ ዓቢ ቢንቶ። ንሳ እውን ኣይተኸፍተትን። ንሳ እውን ሰዓታን ግዜኣን ኣለዋ። እቲ ዝኸበደ ካብዚ ኩሉ ግን መስመር ባድመ እቲ ዝኸበደ ናተይ እዚ ኦፒንየን ናተይ ዝኸበደ እንታይ ተፈጺሙ ኣብቲ ከባቢ ስለ ዝፈልጥ እየ ግን ኣነ እንታይ ወሪድዎ ኣብቲ ከባቢ ዘሎ ህዝቢ ስለ ዝፈልጥ እየ ግን ኣነ ኣብ ኩሉ ህዝቢ ኤርትራ ወሪድዎ እንዲ ፍልይ ዝኾነ ከዓ ወሪዱ ኣብቲ ከባቢ እቲ ካብዚ ናይ በዓል ባድመ ሒዝካ ስጋብ ኦም ሓጀር ዘሎ ጤል ዘጥበብዎም ኣቦታት ኣለዉ። ጠቕላላ በዓል 600 ላም፣ 600 ላም ናቱ ስኢኑስ ህይወቱ ዝሰኣነ ኤርትራዊ ኣሎ። ከመይ እዩ ምስዚ ሕብረተሰብ እዚ ኢንተግሬት ክገብር? ንስኹም ነቲ ለባም መንግስትና ይምልከት። መዓስን ዕለትን ሰዓትን ግን ሒዝዎ ኣሎ። ስለዚ እዚ ከምዚ ኣትያ፣ እዚ ከምዚ መፅያ፣ ተሸሚቱ፣ ዚንጎ ተሸይጡ፣ ገለ ተሸይጡ፣ ካብ ኢትዮጵያ ንብረት ክነምፅእ ኢና፣ ንኢትዮጵያ ክንኣቱ ኢና፣ ምስ ኢትዮጵያ ዝምድና ክንገብር ኢና፣ ምስ ኢትዮጵያ ከዓ ኩሉ ግዜ ብሕጊ ከዓ ክንከይድ ኢና። ከመይ? ከምታ ናይ ሱዳን። ናይ ካልእ ኣይፈልጥን እየ። ኣነ ንሱዳን ሓንቲ ጌት ኣላትና፣ ትፈልጡ፣ ሕጋዊ ጌት። 13 14 ትበሃል። ሕጋዊ ጌት እዚኣ ብኢሚግሬሽን ናትና ከም ሳፋያ ተጸሚቕካ ኢኻ ትሓልፍ በኣ። ከም ሳፋያ። ካልእ ኸ ብኹሉ ሰብ ኣቱ፣ ዘይሕጋዊ። ተተረኺቡ ሱዳን ብሕጊ ሕተት። ይእሰር፣ ይቕጥቀጥ፣ ይህረም፣ ይጭወ፣ ይሕረድ። ዘይሕጋዊ ኣትዩ። በዛ 13 14 ተኣተወ ግን ሕጋዊ መንግስቲ ሱዳንን መንግስቲ ኤርትራን ዓቢ ጌት ዘለዎ ክልቲኦም ፊት ንፊት ዝሰርሕሉ ኣሎ። ምስ ሱዳን ባእሲ የብልና፣ ግን ብሕጊ ኢና ንራኸብ። ብሕጋዊ ንብረት መጽእ፣ ብሕጋዊ ከዓ ሰብ ይኸይድ። ከምኡ ከዓ እዩ ምስ ኢትዮጵያ። ኢትዮጵያ ከምቲ ናይ ቀደም የለን ሕጂ። መዓስ ግዚኡን ሰዓትን ኣኺሉ ባዕሉ ክመጸና ኣይንተሃወኽ። መስርሕ ህዝባዊ ግንባር ጉዕዞ ንፍለጥ ቅድም። መንግስቲ ትግራይ ምቕያር ዘይሓፈረስ ብዛዕባ ኢሚግሬሽን ንዛረብ? ክተርር ኣለዎ። ኣነ ሓደ ቀዳማይ ካብኦም እየ። እንኳን ዋላ ብጥዕና ተመርሚሩ ክኣቱ ኣለዎ። ኣነ ትግራዋይ ናተይ ጭርሖ እዩ፣ ግን ምስቲ ናይ መንግስቲ ገይረ ኣየዛምዶን እየ። ናተይ ስምዒት እዩ። እምበር ኣነ ሓደ ካብኦም እየ። ኢሞሽናል እየ። ትግራዋይ ክኣቱ ከሎ ተመርሚሩ ክኣቱ ኣለዎ እየ ድብል። ከምዚ ንስዑዲ ክትከይድ ከለኻ ከምኡ እየ ድብል ኣነ። ግን ናይ ውልቀይ እዩ እዚ ሕጂ። ስምዒት ናተይ ደኣ እምበር፣ ድሌት ናተይ ደኣ እምበር፣ ነቲ ናይቲ መንግስቲ ተቃዊመ ኣይኮንኩን። ንመንግስተይ ይኣምኖ እየ። ንመንግስተይ የፍቅሮ እየ። ግን ናተይ ድሌት ከኣ እየ ዝዛረብ ዘለኹ። ተተመሊስለይ ጽቡቕ፣ ኣይተመለሰለይን ከኣ ኣነ ምስቲ ናይ መንግስተይ እየ ዝኸይድ። ስለ ዝኣምኖ እቲ መንግስተይ። ደይ ኣነ ሓራቕ ኮይነ፣ ደይ ኣነ ዓቃል ደይኮንኩ ኮይነ እምበር ኣብቲ ግንባር እኮ ምሃለኹ ስጋዕ ሕጂ። ኣብ ሚዒጥር ምሃለኹ ስጋዕ ሕጂ ኮፍ ኢለ። ሓቀይ እንደ? ኣብኡ እዮም ዘለዉ ኣሃዱና፣ እንዳ ፍሉያት ሓይልታት ኣብኡ እዩ ዘሎ። ኣብኡ ምሃለኹ። ዓቕሊ የለን ግን። ስለዚ ሕጂ ኸ ዓቕሊ ክገብር ኣለኒ። ብዛዕባ ናይ ስእሊ ግን ኩሉ ዋላ ፌክ ተዘይኮነ 90% ፌክ ስእሊ ይዝርጋሕ ኣሎ። ብዛዕባ ባንዴራ ናይ ወያነ ኣንበልቢላ ኣንበልበላትን ግን ጨርቂ እዩ። ኣይትጨነቑ፣ ኣይትጨነቑ። ኣብ ሓደ ኮሜንት ስሪኤ ነይረ ከማን ርእይቶ ሂበ። ስእሊ ናይ መለስ ኣትዩ። ስእልስ ኣብ ማኪና ብህይወት የለን። ናይ መለስ ከምኡ ኢለ ኣነ መሊሰሉ ነይረ ንሓደ ብጻይና ማለት እዩ። ብህይወት የለን ሰብዚ ብስእሉ ኣትዩ። ግን ኣትዩ ኣነ ከማን ዋላ ነታ ስእልስ ኣይመፍቀድኩላን ኢለ ጨሪቐሉ ማለት ኣብ ኮሜንት ቅድሚ ሳለስተ ድዩ ሰሙን ይኸውን። ለዋህ ኮንኩም ወፂኹም እምበር ዋላ ነታ ስእሊ ኣይመተኹም። ግን ስእሊ ኣትዩ ኢልና ብዛዕባ ስእሊ ካብ ንዘራረብ፣ ባንዴራ ኢልና ብዛዕባ ባንዴራ ንዘራረብ፣ ንሕና መንግስቲ ካባና ብዙሕ ነገር ዝደልዮ ኣሎ። ምሁራት፣ ቅድሚ ሕጂ እውን ተዛሪብናሉ ኢና። ምሁራት ደሊ፣ ሰብ ሞያ ደሊ፣ ንወደብ፣ ሰብ ገንዘብ ደሊ፣ ንወደብ፣ ሰብ ጉልበት ደሊ፣ ንወደብ። ወደብና ተጋሩ ኣትዎ ኣሎ፣ ተጋሩ ከይኣትዎ ንሕና ንወደብ። ቅድሚ ሰሙን ወርሒ ተዛረብኩሉ እዩ። ንወደብ ንሕና ከይኣትዎ እንድሕር ዘሎ። ሰብ ዘይብሉ ገዛ፣ ገዛ ሰብ ካረ፣ እንታይ ደኣ ትገብሩ ዘለኹም? ኣብ ኡጋንዳ የለዉ እንዲዮም ሃብታማት ናትና? ኣብ ጁባ የለዉ እንዲዮም ሃብታማት ናትና? ይመለሱ ዓዶም። ቀዳማይ ዕድል ናይታ ሃገር ወዲ ሃገር እዩ። ዋላ ምኒዋለ ክትቁጸር ኣብ ዘለናይ ዓዲ፣ ኣብ ዘለናይ ዓዲ። ቅድም ነቲ ዓዲ ዘለኻዮ እዩ። ስዊዛዊ ተኾንካ ኣብ ስዊዝ ቅድም ንስዊዛዊ ዝምልከት። ቅድም ንስዊዛዊ ዝምልከት። ራእየ እዚ ሕጂ ኣብ ሲነማ ሮማ ድዩ ኣብ ሮማ እንታይ ኢሉ ሰዲዱ ኣሎ? ናይ ኣግኣዝያን ስእሊ ሰዲዱልኩም ኣሎ። ፌክ እዩ እዚ። ፌክ። ከምዚ እንዳገበሩ እዮም ሰብ ድዕብዱ ዘለዉ። ስለዚ ስእሊ ኣትዩ ናይ ጋዝያን ዶ ገለ መታት ዶ? ጋዝያን ኢለኩም እየ እኮ። ጋዝያን ኣብ ጋብኛ ኣትዩ ካብ ዝመውትሲ ምስ ስርዓት ትግራይ ኣትዩ ሞይቱ። እቲ ድምውሎ ዝነበረ ሞይቱሲ ኣጋዝያን እንታይ ዓቕሚ ኣለዎ ሕጂ? ኣነ ጋዝያን ኢለ ማይ ክቦ ክእል እየ። ኣነ ሕጂ ብዛዕባ ስነ ሓሳብ ኣጋዝያን ዋላ ንጠበቕ ኹን ዋላ ምንኣስ ጠበቕ እቲ ኣናፊለስ መስኪቶ ምጻእ። ብትምክሕቲ እኮ እዚ መደብ ናትና እኮ ነናቱ ትእዛዝ ኣሎ፣ ነናቱ ኣካይዳ ኣሎ። ቀዳማይ ንኣጋዝያን ክሕቅቕ እዩ። ቅድሚ ሕጂ እውን ተዛሪብና። ንኣውራጃውያን ክሕቅቕ እዩ። ሓንቲ ኸኣ ዝገብርዎ ነገር የብለን። ኣጋዝያን ይኹኑ ዋላ ናይ ኣናፊለስ መስኪቶ ይኹኑ፣ እቲ ኣቦኦም ናቶም ንህቢ ሽም እንድሕር ሞይቱ ፋሕ እዮም ዝብሉ። ኣጋዝያን ከኣ ኣቦኦም ሞይቱ እዩ። ኣቦኦም መን እዩ? ማሕበር ለማኖ ትግራይ። ዓንቀጽ 39 እኮ እዩ ኣጋዝያን። ዓንቀጽ 39 ንህዝቢ ኤርትራ ኣጽኒትካ ንህዝቢ ትግራይ ኣብ ኣስመራ ምፍራይ። ዓርበ ረቡዕ ጨቋዊት ናይ ትግራይ ክዓብይሉ። እዚ ሃብታም ወደብና ጨጓር ዳንጋ ዝተኸፍለሉ ቅንጅሕትን ምረትን ናይ ሳሕል ዝተኸፍለሉ ዳንጋ ኸኣ ወያነ ክዓብይሉ። ኣይተ መለስ ምስ ጋንትኡ፣ ኣይተ ፀሃየ ምስ ጋንትኡ፣ ገብረ ጻድቃን ምስ ጋንትኡስ ኣብ ዓሰም ገዛ ሰሪሖም ከም ዝኽብሉ ወይ ከዓ ባፅዕ። እዚ ሕልሚ ናይ ትግራይ እዩ። ሕልሚ ትግራይ ኩሉ ሻዕ ጥረምረ እዩ። እዚ ኸዓ ናይ ኣግኣዝያን ፍልስፍና እዩ። ትግራይ ትግርኝ ይብሉኻ። ምናልባት ሕቶ ከማን እንተሓተትኩም ኣለኹም ብግሊ ኣብዚኣ ክምልሸልኩም። ኣግኣዝያን መን እዮም ቀንዲ? ንሕና ኢና፣ ንሕና ግእዝ ኢና። ቋንቋ ግእዝ ንሕና ኢና መሰረታዊ ናትና ናይ ዓድና። ብሄረ ትግረ ግእዝ እዩ ፋሲሕ ዝዛረብ። ፋሲሕ ግእዝ ዝዛረብ፣ እቶም ትግረ ትዛረቡ ንገርዎም። ብሄረ ትግረ ግእዝ እዩ ዝዛረብ። ናትና ኸ እዩ። ግእዝ ካበይ ፈሊሱ? ካብ ኤርትራ። ናበይ ከይዱ? ንኢትዮጵያ ከይዱ። ኢትዮጵያ ኣይዛረቡን እዮም ግእዝ። ኣብ ቤተ ክርስቲያን ጥራይ መፅሓፍ ይጥቀሙሉ። እቲ ግእዝ እንኳን ኣብ ብዙሕ ገይሮም ኣየድምፅዎን፣ ብኣምሓርኛ እዮም ዘድምፅዎ፣ ባዕሎም ይዛረብሉ ኣለዉ። ነቲ ግእዝ ከማን ፐርፌክት ኣይፈልጥዎን እዮም። ህዝብና ብግእዝ ይጥቀም ዶ? ኩሉ ህዝብና፣ ኣቦይ ኣቦኹም ግእዝ እያ ትጥቀም ኣብ ዓድና። ናይ ቤተ ክርስቲያን በዓላት ገለ መለ ብምንታይ ድዩ? ብግእዝ እንዲ። ማርያም መዓስ እዩ? ኩሉ ብግእዝ እዩ። ብፈረንጂ ከይመስለኩም። ብፈረንጂ ይቁፀርኒ በዓላት ናይ ቤተ ክርስቲያናት ብግእዝ እዩ። ንሕና ኢና ደቀባት። ስለምንታይ ዳ እሞ ተጋሩ ናቶም? ትግራይ ዳ እሞ ካብ ግእዝ ዝተወርሰ ቋንቋ ከማን የብሎም ትግራይ። ወላ ሓንቲ ዝመሳሰል ምስ ግእዝ የብሎም። ትግርኛ ካብ ግእዝ ይወፅዩ። ትግርኛስ ካብ ግእዝ ይወፅዩ። ረኺብና ዝብል ቋንቋ እዩ። ሕጂ ካልእ ቋንቋ ከዓ ረኺብና ማለት እዩ። ማለት ካብኡ ወፅዩ ማለት እዩ። ሃይማኖት እንኳን ንገዛ ርእሶም ኣፅብሃ ወኣብርሃ ዝበሃል ካብ ማርያም ደዓሪት ተማሂሮም ዝኸዱ ኣባ ሳላማ ዝምሃሮም እዮም ንኢትዮጵያ ከይዶም። ኣብኡ ቆሪቦም ሰጊዶም ቃል ናይ ሃይማኖት ሰቢኾም ኣብ ኢትዮጵያ ክሰብኩ ከይዶም። እዚኦም እዮም እቶም ናይ ቋንቋ ሃይማኖት ይኹን ዋላ ብታሪክ እንተሪኢኹሞ መጠራ ኣዱሊስ ቅድሚ ኣኽሱም ድዩ ተፈጢሩ? ኣኽሱም እኮ ትማሊ እያ። እዛ ብልዕቲ ናይ ወዲ ተባዕታይ ዝረኣኹማ ትማሊ እኮ እዩ ተመስሪቱ። በየን ገይሮም ድዮም ሓሊፎም? ወደባዊት ጥንታዊት ኣዱሊስ እኮ እያ። ኣዱሊስ ናይ ምዕባለ መሰረት። ኣብቲ ናይ መጨረሻ ብኣ ከጋብዘኩም እየ ደርፊ። ኣዱሊስ ናይ ምዕባለ መሰረት እዩ። ቀደም ካብኡ እያ እዛ ኩላ ፈሊሳ ኣፍሪቃ ሃይማኖት ክተስፋሕፍሕ ከላ ብኣዱሊስ ዝሰገረ እዩ። እዚኣ ኣኽሱም ዶ ገለላትና ብኣዱሊስ ዝሰገረ እዩ። ስለዚ ኣጋእዝያን ንሕና ኢና ቀዳሞት። ትግራይ ከዓ ንዓና ክመስሉ ኣይክእሉን እዮም በጋእዝያን። ቋንቋኦም ካብ ግእዝ ዝወረሰ ከማን የለን፣ ኩሉ ልግብጋብ እዩ። ክንፈልጦ ዘለና ግን ቃል ብቃሉ ኣጋእዝያን ማለት ኣንጻር ህዝቢ ኤርትራ ዝቆመ ሓደ ማሕበር ናይ ትግራይ ማለት እዩ። እዚ ከዓ እንታይ እዩ? ስውር ኣለዎ ኣብዚ ሚድያታት። ሕጂ ነጊረልኩም ብኣመይ ሰጥ ኢለ ኣጋእዝያን ዝኾኑ ማዕበል ሓደ ካብኦም እዩ። ዛረባ ኣይደልን ግን ማዕበል ሓደ ካብኦም እዩ። ኣጋእዝያን ዲቕ ዝበለ ሓበን ኪዳነ መን እያ? ማዕበል እዩ። ትግራይ መቐለ ኣስመራ መን እዩ? ማዕበል እዩ። ምስኦም ዲቕ ዝበለ እዩ። ኣብ ኣባይ ደይኮነ ዲጋ ክሰርሕ ሲ ኣብ ባሕሪ ኣብ መረብ ክሰርሕ ኣለኒ ኢሉ ድእውጅ ሓደ ካብኦም ኣጋእዝያን እዩ። ንምንታይ ናይቲ ትግራይ ትግርኝ ኢሉ ዝዛረቦ ዘሎ እዩ። ንትምክሕቲ ኢለ ኣይኮንኩን ብግብሪ ብጭብጢ ዝዛረበሉ እየ። ሰብ ክኣምን ኣለዎ፣ ንዓይ ክኣምነኒ ግን ኣይደልን እየ። ብመስርሕ ሰብ ግን ክኣምን ኣለዎ። ሓደ ካብኣቶም እዮም እዚኦም ስውር ዝኸዱ ንዓና። ኮሓልቲ መሲሎም መንቆር ትበሃሉ ኻ እዚኦም። ስለዚ ኣብዚ ኩሉ ሻዕ ክነስተብህለሉ ዘለና ዓብ ዓብ ክንሓስብ ኣለና። ነንእሽተይ ንግደፎ። ሃገር ካባናሲ ጀርዲን ኮይናስ ማንጎ ክንተኽለላ፣ ኣራንሺ ክንተኽለላ ትጽበየና ኣላ። ኣራንሺን ማንጎን ክንተኽለላስ ትጽበየና ኣላ። መን ማለት እዩ? ዶክተር፣ ኢንጂነር፣ ሓረስታይ፣ በዓል ትራክተር፣ ኣውቲስታ። እዛ ሃገር እዚኣ ናታ ጸጋታታ ካብ ደገ ንምንታይ ሰራሕተኛ ንጠልብ ንሕና? ክንውሕድ ኢና፣ ምኽንያቱ ዓቕሚ የብልናን ክንሃንጾ ነታ ሃገር። ሃገር ኤርትራ ካ ሕጂ ትውለድ ዘላ ሃገር እያ። ናይ ህንፃ ክጅመር እዩ ሕጂ፣ ናይ ፅርግያ ሕጂ ክጅመር እዩ፣ ናይ ኩሉ ናይቲ ሃገር ምዕባለ ሕጂ እዩ ዝጅመር ዘሎ። መንግስትና ጅሆ ከይተተሓዘ ከማን ነዚ ኩሉ ኣብ ዲጋ ኣፅኒሕዎ፣ ማይ ተደሊና ኣብ ገዛና ብኻሻትሮስ ንሰቲ ጌርና። ማይ ስልካ ቱቦ ምፃእ ኣቢልካ እንታይ ደ ኣብ ገዛኻ ይድሉ። ሳላ ምን? ሳላ መሪሕ ህዝባዊ ግንባር። እዚ ሓደ ካብቲ ህዝባዊ ግንባር ዝበሃል ብልሂ ዝበሃል ንኣምነሉ ታሪኹ ክሳብ ሕጂ ዘይተፃሓፈ፣ ክሳብ ሕጂ ዘይተነግረ፣ ዘይተገብረ ግን ነገር የለን። ህዝባዊ ግንባር ዘይገበሮ ነገር ስለ ዘየለ። ኣብቲ ፅንኩር ኩነታት እንኳን ስጋዕ ሕጂ እንታይ ክሰርሕ ፀኒሑ ንፈልጥ ኣለና። ዓለም እንታይ ኣትገብር? ተታሒዞም ኣለዉ፣ ኣጊድናዮም ኣለና፣ ጅሆ ሒዝናዮም ኣለና፣ ዝሑል ኩናት፣ ሁማን ትራፊክን ምፍልሰት ደቂ ሰባት ሒዝና። ኤርትራ ኦሮማይ ጠፊኣ፣ ሓንኪሳ፣ ሓንቲ እግራ የላን። ኣለና፣ ክንህሉ ኢና። ሳላ መን? ሳላ መን? ሳላ መስርሕ ጉዕዞ ህዝባዊ ግንባር፣ ሳላ ብልሒ ህዝባዊ ግንባር። ደይ ከምዚ ኸማይ ከምዚ ኸማኹም ስንኩፍ ኣተሓሳስባ ደይብሎም መራሕትና ሃዋርያ ናይ 100 ዓመት ሓሲቦም ትኸዱ። ሃገራዊ ኣገልግሎት ሃገር ኤርትራ ከይትድፈር ብኩሉ ክንኮነልክ ኣለዋ እዩ ትርጉሙ። ብኩሉ ከዓ ኮይንና ኣሎ። እዚ ኩሉ ዝተሰዊኡ ዘሎ ሃገራዊ ኣገልግሎት እኮ እዩ። እንተዘይህሉ ኸ ነይሩ ሽዑ ክንዕጥቕ። እዚ ኩሉ ሕጂ ምልሻ ዕቑር ሰራዊት ዝበሃል ዘሎ መን ድዩ ዓሊሙ? ህዝባዊ ግንባር እኮ እዩ። መሪሕ ህዝባዊ ግንባር፣ ዋላ በዓል ኣዴ በዓል ኣዴኹም ዕሉማት እዮም። ንምንታይ እዚ መስርሕ ህዝባዊ ግንባር እዩ ዝኸማን ናቱ ኣለዎ። ሕጂ ዝተጀመረ መስሎ፣ ገና ኣብ ሜዳ ከሎ ከም ተጀመረ ግን ቃል ክቡር ፕሬዚደንት ኢሳያስ ኣፈወርቂ ኣለኩም። ነዚ ምልሻ ዝበሃል ቀደም እዩ ተጀሚሩ ኣለዎ፣ ቀደም። ሕጂ ሓድሽ ከይመስሎ ነዚ ሰብ ሕጂ፣ ቀደም እዩ ግን ኣብ ሳሕል ተነዲፉ እዚ ንድፊ እዚ። እዚኦም እዮም እቶም ኣቦታትና፣ እዚኦም እዮም እቶም መራሕትና። ስለዚ ሃጠው ቆጠው ከይተዛረብና ቅድም ታሪኽ ኣቦታትና ንፍለጥ፣ ቅድም መራሕትና ንፍለጥ፣ ንመዝምዞ ታሪኽ ኣቦታትና። ብልሂ እዮም። እዚኦም ክኾኑ ኣቦታትና ዕድለኛታት ኢና ሕና። ምእንቲ ትካቦ ምጽወታ ደይሰግዱ፣ ምእንቲ ክበልዑ ክሰትዩ ሃገር ደይሸጡ፣ ዓለም ብሓይሊ ከተድንኖም ዘይፈርሑ ዘይጃጅዉ እዚኦም እዮም። ኣብ ሓደ ኣጋጣሚስ እንታይ ኢሉ የማነ ገብረኣብ እንድሕር ሰሚዕኹም? ሓደ ሓደ ግዜ እቲ ማዕበል ክበዝሕ ከሎ እምበር ንሕና ንጋገ የለናን ኢልካ ትጠራጠረሉ ሰዓት ኣለና ኢሉ። እርከ ትረቦ ጽቕጠት ካብ ደገ ስለ ዝበዝሖም ኮዮም። ትረቦ ኣብ ልዕሊኦም ሕማቕ ነገር ስለ ዝበዝሖም ኮዮም። ብጥዑያቶም ከለውስ ንጠራጠር ኢሉ። ነዚ ተጻዊሮም ዝሓልፉ እዮም እኮ ኣቦታትና። ነዚ ሰጊሮም ኮዮም ምዕባለ ደምጹ ኣቦታትና። ስማርት ዝኾኑ ኣቦታት ኣለውና፣ ኣዴታት ኣለዋና። ስለዚ መንግስቲ ኢትዮጵያ ክበሃል ከሎ ኸዓ መንግስቲ ኤርትራ ዝመስረቶ፣ መንግስቲ ኤርትራ ዘቆሞ መንግስቲ እምበር፣ መንግስቲ ትግራይ ኣሊኻ መንግስቲ ኢትዮጵያ ምቋም እውን ቀሊል ከይመስለኩም። 20 ዓመት ወሲዱ፣ 20 ዓመት ከዓ ክንደይ ራእሲ ተኸፊልዎ እዩ። ተዓዊቶምሉ ኣቦታትና፣ ሰሪሖምሉ ኣቦታትና። ሕጂ ኸዓ ነዛ ዶብ ናትና ሲ ንምሕንጻጽ ሲ ኣይተሃዊኽና፣ ገሌና ፖስት ንጽሕፎ፣ ኣነ እኮ ካብ ፖለቲካ ናጻ እየ፣ ኣነ እኮ ካብ ሕጂ ክወጽእ እየ፣ ካብ ሕጂ ኣነ ኢደይ ክህብ እየ፣ ሕጂ ደጋፋይ ተቃዋማይ ዝበሃል የለን፣ ሰላም ኮይኑ ዲሞክራሲ ከምኡ ዝበሃል የለን፣ እዚ ናይ ስራሕ ቆልዓ እዩ። ካብ ቀደም ፖለቲከኛ ኣይኮንኩም፣ ካብ ቀደም ስነ ጥበባውያን ኣይኮንኩም፣ ካብ ወላ ሓደ የለን እኮ ኣብዚ ሶሻል ሚድያ። ሓንቲ ክንፈልጣ ዘለና ንሕና ታሪኽ ኣቦታትናን ኣዴታትናን ከይድፈር ብሶሻል ሚድያ፣ ባህልናን ታሪኽናን ከይብለል ብሶሻል ሚድያ። ኣብ ዲያስፖራ ዘለና ነቲ ብሶሻል ሚድያ ዝመጸና ንምምካት ተዘይኮይኑ፣ ነቲ ታሪኽ ኣቦታትና ከምዚ መጽሓፍ ቅዱስ ዝብሎሲ፣ እቲ ኣብ ብሉይ ኪዳን ዘሎ ንዑ ኣይኮነን ክጉሕፍ መጺኡ፣ ንዑ ከትርር እዩ መጺኡ እቲ ሓድሽ ኪዳን። ተረዲኹም ኣለኹም እንዲኹም? ንሕና ኸዓ ንታሪኽ ህዝባዊ ግንባር ክንብልል ዘይኮናስ ንዕኡ ክነደልድሎ እዩ ዘለና። ብምንታይ? ብሶሻል ሚድያ፣ ብስነ ሓሳብ እናተመሃሃርናን እናተሓጋገዝናን። ካብኡ ሓለፈ ተረፈ ኣብ ልዕሊ ህዝባዊ ግንባር ታሪኽ ሰሪሐ ድብል ኣብዚ ሶሻል ሚድያ የለን። ኣነ ህዝባዊ ግንባር ከምዚ ገይረላ እየ፣ ኣነ በርኪተላ እየ፣ የለን። የለን። ነታ ዘላትኒ ግዜ ዓቕመይ ከበርክተላ እየ ተኢለ ግን ዓቕመይ በርኪተ ንዓይ ድዕግበኒ ገይረ ኸይድ። ንእሽተይ፣ ንእሽተይ ነጥቢ። ህይወት ዝኸፍል ዘሎ ኣብቲ ድፋዕ ዘሎ ተትሪእዎም እቶም ኣሕዋትናስ እንታይ ምበልኩም? እንታይ ምበልኩም? ጾሞም እንተሓድሩ ምንቲ ሃገርን ህዝብን እኮ እዮም። እዛ ኣነ ንስኹም ዘለኹም ህይወት ምመጽዎ። ሰብ ዕላማ እዮም ግን ረቀቕቲ እዮም። ህዉኻት ኣይኮኑን፣ ርጉኣት እዮም። ሕድሪ ሰማእታት ኣኽቢሮም፣ እታ ዝደለይዋ ሰላም ክትመጽእ ኸዓ ኣተግቢሮም። ቀዳመይቲ ሰላም ንዕኦም ትኹን። እንቋዕ ኸዓ ፈጠረሎም፣ እንቋዕ ኸዓ ናብ ዝብቅዖም። ነቶም ጸኒዖም ዘጽንዑ ህዝቢ ኸዓ እንቋዕ እዞም ደቆም ኮኑ፣ እዞም ውላድ ኣናብስ፣ ሓየታት፣ ሰራሕቲ ታሪኽ ኣቦታትናን ደቅናን ወይ ኣሕዋትናን ድብሉ ስድራ ቤትና ኸዓ እንቋዕ ናብ ዝብቅዖም። ስለዚ መስርሕ ሰላም ኢትዮ ኤሪትሪያ ማለት እዩ ወይ ኤርትራ ዋናታቱ መን እዮም? ሰብ ሰራሕቲ ታሪኽ ህዝባዊ ግንባር። ሰራሕቱ መን እዮም? ህዝባዊ ግንባር። ቀየስቲ ናቶም መን እዮም? ህዝባዊ ግንባር። መዓስን ብኸመይን? ህዝባዊ ግንባር ይምልከት። ንሳቶም ዝሰርሕዎ ንዓና ዘጠራጥረና? ኣየጠራጥረናን፣ ሕብነና። ንሕና ኸ እንታይ ንግበር? ነቲ መስርሕ ሰላም ንዓናቕፎ? ኖ። እንታይ ዳ? ነቲ ዘሎ ሰላምሲ ነቶም ውጹዓት ኣቦታትናን ስድራናን እንቋዕ ፈጠረልኩም ንብሎም። ንሕና ኸኣ ኣብቲ ጀርዲን ንሶም ዘዳለውልና ማንጎን ጀርዲንን ብኣራንሽን ከይድና ንትከል። ካብኡ ሓለፈ ተረፈ ብኣፍካ ጣቋ ከምዚ ስብሓት ኤፍሬም ዝበሎ መጋበርያ ናይ ፖለቲካ ኣይትኹን። ኣብቲ ርሱን ኩነታት ኣይከኣልናን ወጺና። ኣብቲ ዝሓየለ ጽንኩር ኩነታት ዝበጽሑ ሓይልታት ምክልኻል ኤርትራና፣ መራሕትና፣ ስድራ ቤትና ኣብ ኤሪትራ ዘለዉ። ንዖም እንታይ? ሞራላዊ ደገፍ። ንዖም እንታይ? ንዓና ክጥዕመና ዘጽረይዋ ሃገር ከይድና ክንሕልዋ ኸኣ ንሕና። ብምንታይ? ብኹሉ መዳይ። ህንጻ፣ ጽቡቕ ህንጻታት ክንሃንጽ፣ ኣብ ወደባትና ከይድና ዘድልየና ነገር ክንሰርሕ፣ ሆቴላት ዲና ንሰርሕ፣ ናይ ንግዲ ዲና ንገብር፣ ወላ ናይ ሕርሻ ዲና ክንገብር ጋሽ ባርካ ከይድና ኸኣ ንቀበሎ። ካብኡ ሓለፈ ተረፈ ብፁዕ ፖለቲከኛ ኣለኻ እንተልካ ማይክ ክበካ ክእል እየ። ኣነ ፍልስፍና ኣለኒ እየ ዝብለካ እንተልየ ማይክ ክበካ ክእል እየ። ኩሉ ግን ኣብዚ ዘሎ ቀዳሞት ቀዳሞት ጠንቂ ኮይኖምና ዘለዉ ኳሓልቲ መሲሎም መንቆርቲ እዮም። እዚኦም እንታይ እዮም? ንዓና ተመሲሎም ኣብ ሶሻል ሜድያ ክሰርሑ ዝፀንሑ፣ ሕጂ እውን ገና ኣለዉ ኣብ ውሽጥና። ንዓና ተመሲሉ፣ ሃገራዊ ተመሲሉ ናይ ኣጋኣዝያን ፍልስፍና ዘለዎም፣ ናይ ትግራይ መለኣኣኺ ዘለዎም እዚ ኸ እዮም። ሕጂ እቲ ህዝብና እንታይ ከምቲ ዓንተ ይድበልኩም ዝበዝሕ ብገርሁ እዩ ደድሕሪኦም ዝኸይድ ዝበዝሕ። ንኣብነት ሎማዓንቲ ክምርዖ እየ ደልየ እንተትብለኩም ሲ እንቋዕ ሓጎሰካ ኢኹም ትብሉ እምበር ኣሜን ኣይበሃልን እዩ። ከምኡ ትብሉ ግን ኣለዉ ኮሜንት ብዚ ኣሜን። እዚ ወላ ሓንቲ ገርህታት እዮም። ኣሜን ንምንታይ ዝጥቀም ኣይፍለጥን እዩ። እዚ ዘለና ሕብረተሰብ ከዓ ደድሕሪ ኣጋኣዝያን ክኸዱ ባህሪ እዩ፣ ደድሕሪ ተጋሩ ክኸዱ ባህሪ እዩ። መንከ ለውሃት እዩ እምበር ካልእ ብክፍኣት ግብሪ ኣይኮነን። እቶም ኮነ ኢሎም ኳሓልቲ መሲሎም መንቆሪ ኢድ ዘለዎም ግን ውሕዳት ከመጣብዓት እዮም። በዛ መደብና ዓቕምና ከዓ ንዕኦም ከምዛ ሽንፍላ ከየፅረኹ ብፍላይ ብውልቀይ ኣነ ድቃስ የብለይ። ንመን ሒዘ ንዓኹም? ነዚኦም ሽንፍላ እየ ዝብለኩም። ነዞም ሽንፍላ እዚኦም ብውልቅኹን ብጉሩብ ብእኩብ ጫማኦም ስሮም ይዕጠቑ። በዛ ሶሻል ሜድያ ጌርና ኸ ከምቲ ዝቐደመ ክንዕንዎም ምዃንና ኣይጠራጠርን እየ። ስጋብ ኣብቲ ስፍራ ጀጋኑ ንኸይድ እምበር ኣብኡ መን እዩ ሃገራዊ መን እዩ ዘይሃገራዊ? ዕድመ ንሃዋርያ ህዝባዊ ግንባር፣ ዕድመ ንፍልስፍና ህዝባዊ ግንባር፣ ዕድመ ነቶም ጸሊም ዓይንና ዝኾነ ኣቦታትናን መራሕትናን ባዕሎም ኣለዎ። እቲ ዓቢ ዓቢ ንዖም ንግደፎ። ሕጂ ንሕና ኸዓ ዓቢ ንሕሰብ ንእሽተይ ኣይንሕሰብ። ብዛዕባ ባንዴራን ጨርቅን ገለመለን ንግደፎ። ሕጂ እንታይ እየ ክብለኩም ደልየ? እዚኣ ኣርእስቲ ዓቕመይ ስለ ዘይኮነት ክትገልፅዋ ግባኣኩም ነይሩ ባዕልኹም። ግን መስርሕ ጉዕዞ ህዝባዊ ግንባር ዘይተነግረ እምበር ዘይተገብረ የለን። ካብ ምጅማር ብረታዊ ቃልሲ ዘይኮነ ካብቲ ንመጀመርያ ክምስረት ከሎ ማሕበር ፍቅሪ ሃገር ተባሂሉ ካብቲ ናይ ቀደም 1941 ጀሚሩ ክሳብ ዛ ዕለተ ሎሚ ከዓ መስርሕ ህዝባዊ ግንባር ይበሃል። ኣይተነግረን ግን ዘይተገብረ ግን ነገር የለን። ነዚኦም ልኢኽካ ድቅስ ሕደር። እንተሓመቕና ሞራላዊ ደገፍ ንሃብ ንግበር። እንተሓመቕና ማለት እዩ። እንተዘይኮነ ከዓ ንኣፍካ ሻርኔላ ምግባር ንኢድካ ልክየቶ ጌርካ ምእሳር ግን እዚኣ ከማን ሓገዝ እያ። ተኺልና ንሓግዝ ብፅቡቅ፣ ተዘይኪልና ግን ኣነ ፖለቲከኛ ኣነ ከምዚ ኣነ ከምዚ ኢልካ ግን ኣይንፅሓፍ። ናይ ገለገለ ገስረጥ ክትሪኦ ከለካ ትፅሕፍዎ ፅሕፈት ኖ ከምኡ ኣይኮነን። ካልኣይ እቶም ትፃረፉ ውልቃዊ ኣብ ገገዛኹም ፕራይቨት ተፃረፉ። ኣብ ገገዛኹም ጓል ዚኣ ወዲ ዚኣ ጓል ዚኣ ወዲ ዚኣ ጓል ዚኣ ወዲ ዚኣ እዚ ናይ ሃገር ኣይኮነን። በምንም ተኣምር ክትርኢ ከለኻ ኣብቲ መንብብ እያ ኣነ ክትርኢ ከለኻ ደስካሕክሕ እዩ። ክትርኢ ከለኻ ደስካሕክሕ እዩ። ጓል ዚኣ ወዲ ዚኣ ወድን ጓልን ይመላለሱ ንምንታይ? ድኽመት እዩ፣ ዕብዳን እዩ። ኣብዚ እውን ለወባ ኣለኒ እሞ ኣብ ገገዛኹም ተፀረፉ፣ ተሰተራ ተሰተሩ። እዚኣ ከዓ ከም ኤርትራዊ ለወባ እየ። ተሰተሩ ተሰተራ ሕማቕ እዩ። ሰብ ዝርኢ ኮሜንት ክትሪኦ ከለኻ ደስካሕክሕ ፀርፊ ጓል ዚኣ ወዲ ዚኣ ጓል ዚኣ ወዲ ዚኣ ብዙሕ ነገር ሪኣ ኣነ። ጌጋ ግን ከምኡ ኣይንግበር። ሃገራውነትና ኣብ ውሽጢ ገዛና ንዓቅቦ። ክንዋሳእ ደሊና ምስ ህዝብና ብቅዱስ ነገር። ስለዚ ከምዚ እንተገበርና ተመራፂ ኸውን። ፅን ኢልኩም ዝሰማዕኹምን ኣዝየ የመስግነኩም። ኣርእስቲ ናይ ሎሚ ምሸት ኣብ መስርሕ ጉዕዞ ህዝባዊ ግንባር ዘይተነግረ እምበር ዘይተገብረ የለን እሞ ኣቦታትና ዘይገበርዎ ታሪክ የለን፣ ዘይሰርሕዎ ታሪክ የለን፣ ዘየምፅእዎ ናፅነት እውን የለን፣ ዘይዓቀብዎ ናፅነት የለን፣ ሕጂ እውን ዘየምፅእዎ ሰላም የለን እሞ ኣብ ሰላም እንቋዕ ከም ዝገፅን ንገፅን ኣረኣየና ንበሎም ነቦታትና ከይድና ሕድሮም ንቀበል። ምሁራትና ዋላ ታራና ከምቲ ቅድሚ ሕጂ ድብሎ እዚኣ ለዋይ ናይ ሎሚ ምሸት ኣይንሕመቕ፣ ግን ካብ ኩሉ ግን ዓቃላት ንኹን። ብዘይጠቅም ትርኪ ምርኪ ኣይንዛረብ፣ ብዘይጠቅም ሕንቅል ሕንቅሊተይ ኣይንሃውትት። ክብርን ሞገስን ነቶም ንስለይን ንስለይኹም መዋእ ዝተኸፍሉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። የቐኒለይ። ኣብ ካልእ መደብና ብካልእ የራኽበና። ሓንቲ ሙዚቃ ገይረ ክፋነወኩም እየ። የቐኒለይ። ግዜ ኣንዋሕ ኣቢለልኩም ኣይተሓዙለይ፣ እናተረዳኣኒ ማለት እዩ። ኦኬ። ሃገርካ ጠምት ተዓዘባ፣ ሃብታም ዝተፈጥሮ ዓዲ ወሓይዝ ሩባ፣ እምበዓል ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ግረሞ ሃገርካ ጠምት ተዓዘባ፣ ሃብታም ዝተፈጥሮ ዓዲ ወሓይዝ ሩባ፣ እምበዓል ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ተዓቡር ሰዓዲ ጀራዲን ዊና፣ ብሕሪሳ ዝነብር ሓረስታይ ህዝብና፣ ትእርያቱ ምቁር ለምለም እዩ መሬትና። ከንቲት ማእከለ ኣየር ምእንቲ ክትነብራ፣ ገዲም ኢላ በርዒድ መከላ ዝተቆርጦላ፣ ውቅብቲ ከረና ባርካ ትሰግረላ፣ መቃብር ጎንፈሎም ጸላኢና ዝተዋሕጠላ። ኣመት ተዓዘባ፣ ሃብታም ተፈጥሮ ዓድዋ ይልዋ፣ በዓል ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ንጠምት ደቡብ ጎቦ ኣምባሴራ፣ ለምለም ዓሚቕ መሬት፣ ጎላጉል ናይ ዓራ፣ ጀራዲን ዓይኒ፣ ጎላጉል ሃዝሞ፣ ለምለም መሬት፣ ገዛውቲ ህድሞ። ጎላጉል ቴማ፣ ለበጭዋ ሰራይን፣ መለጉላይ ጻዕደይ፣ ዘንበላ ቆሓይን፣ ብተፈጥሮ ሃብታም፣ ዓዲ ይኹን መሮት፣ ሓረስታይ ሃገርና፣ ሓሪሱ ይዝረብ። ናይ ታሪኽ መጻሕፍቲ፣ ናይ ብዙሕ ዘመናት፣ ኣዱሊስ ምንዝራን፣ ናይ ምዕባለ መሰረት፣ ኣብ ባሕሪ ዝርከብ፣ ወደብ ባዳን ምስ ወደብ ንዓሰብ። ነፋሲት እምባትካላ፣ ጎጎል ምጽዋዕ፣ ጎላጉል ጋሕቴላይ፣ ደንጎሎ ምስ ዲንዳዕ፣ ምንጪ መራኸቢ፣ ቀላይ ቀይሕ ባሕሪ፣ መራኽብ ተጻዒንካ፣ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ፣ ሃብታም ተፈጥሮ ዓድዋ ይዝርባ፣ መዓልቲ ዓበይቲ ኾነ ዓበይቲ ሳባ፣ ትሽዓተ ብሄራት ቆራፂ ህዝባ። ብሓጋዝ ወሪድካ ዓገት ዘመስላ፣ ተሰኒዓ ንግድር ክሳብ ዶብ ስሞራ፣ ሰፊሕ ጎልጎል ባርካና፣ ጀማሪ ናይ ሰውራ፣ ብኣባርካ ዓረዳይብ፣ ሰጣሕ ሩባ ዘራ። ኣብ ዓበት ምስ ናቕፋ፣ ኣንቆልቁል ቃሩራ፣ ማርታ ተኽላይ ጉልቡብ፣ ማሕሚዶ ነዝኸራ፣ ቀብሪ ወእቲ ኣርጌነ፣ ገረግር ኣስመራ፣ ዓራት ምስ ሓሊፍ፣ ናይ ጀጋኑ ስፍራ። ሃገርካ ጠምት ተዓዘባ፣ ሃብታም ተፈጥሮ ዓድዋ ይዝርዋ፣ በዓልቲ ዓበይቲ ኻነ ዓበይቲ ሳባ፣ ኢድካ ሓደ ቢኬራ ኢሰባ ኢስባ። ዙረሞ ሃገርካ ኣሳምርካ ዓዘባ፣ ሓሳብ ንተፈጥሮ ዓድዋ ይዝርባ። በዓልቲ ዓበይቲ ኻነ ዓበይቲ ሳባ፣ ኢድካ ሓደ ቢኬራ ኢሰባ ኢስባ።